ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብ ጫካ ዘይብሉ ጎደሎ፣ ናንጸልካዮም ጸረካዮም ድሮ ኩሉ ቢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደው ናቕፋ ሕጂ ናበይ ኣሎ፣ ናደው ናቕፋ ሕጂ ናበይ ኣሎ። ይከኣሎ ጅግና ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ሃየ መንእሰይ ኣርክቦ ጅግና፣ ባዳ ናጽነት። ይከኣሎ ኩሉ ዝከኣሎ፣ ነብ ጫካ ዘይብሉ ጎደሎ፣ ኣንተልካዮም ተረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወፀ ካብታ መዝገብ፣ ንቅልጡፍ መጥቃዕቲ ንግብግብ፣ ንጭረት ፍጻመ ዘየላዝብ፣ ይከኣሎ ከደ ብዘበዘብ፣ ይከኣሎ ከደ ብዘበዘብ፣ ሓመድ ድቤ ናደው ንኸርክብ፣ ይከኣሎ፣ ሓመድ ድቤ ናደው ንኸርክብ፣ ይከኣሎ፣ ይከኣሎ። ዕርዲ ሓራስ ሓርማዝ ዕርዲ ልምባ፣ ዕርዲ ቴስታ ዘንቆልቁል ንሩባ፣ ፈልከት ናረ ረኺበን ጸበባ፣ እኩት በለን መሬት ምስ ተኸባ፣ ተኸብኪበን ናብ ቆዋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ክቡራት ሃይለ ገፍላው፣ ዲላ ብሰላማ፣ ዌልካም። ሓይሊ መግዛእቲ ይስቕ ኣሎ፣ ይፍኮብ ኣሎ። ሃየ መንእሰይ መርሓባ። ኣርክቦ ጅግና፣ ባና ናጽነት በሪሁ ሞሊዑ ፋና። ራይ ናምበር 1፣ መብራት ሃይለ ናምበር 2፣ መርከብ ኣስገዶም ስሬ፣ ረዘነ ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ እንካዶና እንታ። ሰመረ ተኽለማርያም። ኣብ ዓመትና ናብ ቃሕሰም ሰዓታ፣ ኣብ ዓመትና ናብ ቃሕሰም ሰዓታ። 6 ኣበባ ገፍላው፣ 7 ሬና ስብሃቱ፣ ሸዊት ተስፋይ ናምበር 8፣ ንኺድ ንኺድ ናምበር 9፣ መልኣከ፣ መልኣከ፣ ይከኣሎ መልኣከ፣ ኮም ምድረ ሰማይ፣ ሲማ በልካዮም ዳሕላይ ማህላይ። ንሒዝካዮም ሲኖም ቀበላይ፣ መሲዎም ዶ ዓሪብዎም ፀሓይ? መሲዎም ዶ ዓሪብዎም ፀሓይ? ከምዚ ሕጂ ደልዩ በፀሓይ ይከኣሎ። ከምዚ ሕጂ ደልዩ በፀሓይ ይከኣሎ። ይከኣሎ። ድምፂ እልልታ ይጎስዕ ኣሎ። ሓይሊ መግዛእቲ ይድስቕ ኣሎ፣ ይኽብኮብ ኣሎ። ሸዊተስ ዘሪት ሃየ ኣሰፋው። መንእሰይ ኣርክቦ ጅግና፣ ባና ናጽነት በሪሁ ሞሊዑ ፋና። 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 ሕራይ፣ ሰላም፣ ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላምኩም ትብሉ እንተጠራጢረ ይፈልጥ። ነቲ ምንታይ ሰላም ዝዘርእ ሰላም ክዓጽድ ባህሪ ስለ ዝኾነ ብተፈጥሮ። ሕራይ እምበር ኣብ ዓለም እቲ ዝኸበረ ሰላም እዩ። ሰላም ምዃኑ እንድሕር ንፈልጥ ኮይና ዝኸበረ ዋጋ ከፊልናሉ ኣለና ማለት እዩ። ነቲ ዝኸበረ ዋጋ ዝኸፈልናሉ ኸዓ ብዝኸበረ ኸዓ ክንሕልዎን ክንዕቅቦን ከኣ ተፈጥራዊ ባህሪ እዩ። እምበኣር ናይ ሎሚ ምሸት ሰላምና ዝዝረግ እንድሕር ዝመስል ኮይኑስ እንታይ እቲ ጠንቂ ድብል ኣርእስቲ እያ። መቸም ከምዛ ትፈልጥዎ ካብ ሰላም ክንወፅእ ኣይንደልን ኢና። ናይ ሎሚ ምሸት ኣርእስትና እንታይ እያ ትብል? ኦኬ፣ ናይ ሎሚ ምሸት ኣርእስትና ኣብ ነንሕድሕድና ባእሲ ዝረአ ዘሎ፣ ኣብ ነንሕድሕድና ባእሲ ዝረአ ዘሎ እንታይ እዩ እቲ ምስጢር? መቸም ባእሲ ዝጠልእ ሰብ እንተዘይኮይኑ ዝፈቱ ሰብ ተሎ ምናልባት 666 ክኸውን ኣሎ። እንተዘይኮይኑ ባእሲ ኣይድለን እዩ። እሞ ከዓ ብፍላይ ብሓደ ጓጉድ ጸባ ሰቲና ዝዓበና፣ ኣብ ሓደ መንጸፍ መሸማዕ ዝደቀስና፣ ብፍላይ ንሕናሲ መነባብሮናስ ካብቲ ድኸርፍሐ ናብቲ ድኸርፍሐ ገለ ገለ ደኣ ኣለኹም ጮማ ገለ ገለ ትበልዑ ነበርኩም ደቂ ማማ እምበር ኣብ ኤርትራሲ እቲ ሽግርሲ እንታይ እዩ? ንገዛ ርእሱ ከም ቅቡል ጌርካ ኢኻ ትወስዶ። ካብ ሽግር ናብ ሽግር፣ ካብ ሽግር ናብ ሽግር። መቸም ባዕዲ እንድሕር ኣሎ ኩሉ ግዜ ሰላም የለን። ከይፈተኻ ካብቲ ከበሳዊ ዝኾነ ናብቲ ቆላዊ ትኸይድ፣ ካብቲ ቆላዊ ተጸናሓካ መሽካ ትቕጽለሉ፣ ኣብ ጎልጎል ዝነበረ ናብ ጎቦ ትድይብ። ስለዚ ሕጂ እንታይ እዚ ንዓና ግን ሓይሊ እዩ ነይሩ። ምናልባት ሕጂ ግን እንታይ የድሊ ናይ ሎሚ ምሸት ኣርእስትና? ስለምንታይ እዩ ኣብ ነንሕድሕድና ባእሲ ዝረአ ዘሎ? እንታይ ይኸ እቲ ምስጢር? ስለዚ እቲ ምስጢር ንዓኹም ክትገልጽዎ ገድፎ። እንተ ብኣይ ወገን ግን ሓንቲ ሙዚቃ ከጋብዘኩም እየ። ሸር ኤንድ ኢንቫይት በሉ፣ ደንጉይ ኢለ ስለ ዝኣተኹ ኸኣ። ስለዚ ሓደ ሓደ ግዜ መቸም ከም ትፈልጥዎ፣ እታ ሓንቲ ክትምልኣልካ፣ እታ ሓንቲ ገለ መለ፣ ናይ ሓደ ሓደ ግዜ ከም ናይ ገፍላዋ ስራሕ ኣሎ እንድዩ። ስለዚ ሕጂ መቸም መደብ ዓርቢ እዩ ሎሚ። መደብ ዓርቢ ስለ ዝኾነ ፈጨው እዩ። ስለዚ መደብ ዓርቢ ስለ ዝኾነ ኸኣ ደሓን ኣለና ኩላህና። ንገሊኦም ከኣ ስጋዕ ሰዓት 1 መማሰይ ንኾኖም፣ ድንጉይ ኢልካ ምእታው ዓርቢ ኣይጽላእን እዩ። ስለዚ ዓርቢ ኸኣ ረቢሽኩምና ድብል የለን። ኣብ ገገዛና ተደሊና፣ ኣብሎ ተደሊና ማሰ ክንብል ከኣ መሰልና እዩ። ስለዚ እምበኣር ናይ ሎሚ ምሸት ኣብዛ ርእሲ እዚኣ ኢና ክነምሲ። ከምቲ ልሙድ ከኣ ክሳብ ሃይ ትብሉኒ፣ እንታይ እዩ? ክሳብ ሃይ ትብሉኒሲ ሓንቲ ሙዚቃ። ቱታ! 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 ቀደም ብጉራዴ ብዋልታ፣ ሎሚ ብሳንጃ ብጠበንጃ። ፍትሒ ስኢንና ሓርነት ዝጸማእና፣ ሓርበኛ ዲኖ ዝለበስና፣ ፈረ ናይ ቃልሲ ዝደፋእና፣ ዓቢና ንእሽተና ብሓበራ፣ ኩልና ህዝቢ ኤርትራ ከም ሓደ ስድራ። ቱታ! ቅልጽምና ዝዓጽፍ ክሳድና ዘድንስ መን እዩ? መን እዩ? ኣየወ ክትሓስቦ ገደል ገዛእቲ፣ ደለይትና ኣማቶም ቅናት ዓመጽቲ፣ ክንደልካ ክትጽብጸብ ግፍዖም ረባሓንቲ፣ ዝቀበርናዮም ኣይርእከብን ሰላም ራህዋ ዘለኣለም። ምድረ ሰማይ ይላገብ ይጽመድ ከም ኣፍ ዑንቂ፣ ብኸብአ እስከ ታሕተዊት ተኣለም መንቂ፣ በሊና ዶ ከይንርበ ከም ጨርቂ፣ ብሓሶት ዶ ከይትቕበር ሓቂ፣ ግዲ የብልኩምን ዓወት ናትና እዩ ሓላፋይ ጭንቂ። ንሰላም ረጊጾም ህውከት ካብ መረጹ፣ ኢዶም ከይእክቡ ንጸይቂ ካብ ቆረጹ፣ ይርከብዋ ምርር ንሓውና ይለቕመጹ፣ ልዋም ንኽረኣዮም ትንፋስ ኣይንሃቦም፣ ክብረት ኣይፈትዉን እዮም ምቕጥቃጥ ይፈውሶም። ንዓና ዝበልዎ ናባቶም ተጠውዩ፣ ኣካ ተደሰቑ ኢዶም ተፈደዩ፣ ዓለም ረየቶም ተጨኒዖም ከውዩ፣ ሓፍ ተጠቕወሉ በዓል ዓምበርበራ ሕቆኦም ደሴራ። ኣታ ኣታ ሓዝቢ ቁሩብ ልቢ ኣለዎ። እዚ ኩሉ ክውቀር ርእሲ ርእሶም ከም እኽሊ ክዕጸድ ሰራዊቶም ምሉቕ ኢሎም ከዘይከዱ ኢዶም ሂቦም ስዩ ምባል ድሕትርዎም ወይ መምለስ ገዛ እዮም እኳ ዝየሓንኩ ልዕሊ ወዲ ሰብ ክኾኑ ዝህንጠዩ ዕቡያት ንዓለም ክረግጹ ሕዮኽ ዝብሉ ብዕሉጋት ነቲ ኣየድልዮምን ኣይግብኦምን ምሕረት ባርዕ ኣይሃምኮም ይቀጽዑ ብሞት። ህልሚ ክጭብጡ ሓለፍለፍ በሃልቲ ስዕረት ዘይምኖ ንብላሽ ፈተንቲ ሳንቲማ ኣይረኸቡን እንትርፎ መግረፍቲ። ድራር ሓዊ ኮይኑ ዝእክሉ ጃህራ ብኽእለት ኤርትራ። ኣይዞና ኣይዞና እሞ ህዝበይ ኣይዞና፣ ሻማ ሻማ ንበላ ተዓማምና፣ ኣኺላ የቑዕና ሎም መዓልቲ ዓፂና። ዓጋት የብልናን ሓንቲ ታቦት ስምና፣ ቀደም ምስ ጨከና ሕፁን መዓልቲ። ወሲድና ኣይንመልስን ኩርማጅና፣ ምሂርና እውን ኣይንተርፍን ከይደለልና፣ ክርዳድ ሓደ እኽሊ ኣንፊልና ፀሪግና፣ ሃየ ንቀላጠፍ ንሕፈስ መረብና፣ ድል ከም ንረክብ ዕርጥር ይብልና ስጋብ ቡና። እታ ለጋ ዕላምና ጸባና ተስታይና ዕንጋለ ህይወትና ማዕከና ሽሻይና የለን ጥጥያ ንዓይና ኣድመኒ ሰውራምበር ምድሪ ኤረትራና ኣይበቃና። ኢልካ ለጋ ዓላምና ጸባኣና ተስፋይና ዕንጋለ ህይወትና ማዕከና ሽሻይና ዘንጽረላ የለን ጥጥያ ንዓይና ኣድመኒ ሰውራምበር ምድሪ ኤረትራና ኣይበቃና። ሕራይ ሃይ ኢልኩም እንተኾንኩም ኣብ ኢንባክስ ክምለስ እየ። ድሕሪኡ ኸዓ ሓደ ሓደ ክንብል ኢና። መቸም ኣብ ኢንባክስ እኳ ብዙሕ ኣይትፈትዋን እንዲኹም። ኣነ ምጀመርኩ መቸም ከምዛ ፍሬኖ ዘይብላ መኪናን ልጓም ዘይብላ ፈረስን ኢኹም ትኾኑ። ሕራይ እምበዓር ምናልባት እዛ ኣርእስትና ተሪኦ ወይ ባእታ ንበሎ። ስደት ከምቲ ንፈልጦ ኩሉ ግዜ ስደት ስዲ። ስደት ስዲ ኸዓ እንታይ እዩ ትገብረካ? ነቲ ኩሉ ተውህቦ ዝነበረካ ደምሲሱ ካልእ ባህርያት እዩ ደልብሰካ። ምኽንያቱ ስደት ስዲ ክንብሎ ከለና ነቲ ኣብ ኤሪትራ ፍሒሩ፣ ጽዒሩ፣ ገቢሩ ዝበልዕ ዝነበረ ስደት ሓድሽ ኣይኮነን። ነቲ ስራሕ ዘይፈቱ፣ ነቲ ሓሳዊ፣ ነቲ ለዋሲ ብሒቕ ዝነበረ ስደት ምቁር እዩ። ምኽንያቱ ስደት ማዕረ ከም ስና ኣድጊ ትገብረካ፣ ንምሁርካ፣ ንደንቆሮኻ፣ ንሓረ ትገብረካ። ስደት ሓያል እዩ። ምናልባት ሸር በልዎ፣ ግን ኣብዛ ሸር ስኹል ሻዕ ነቐፌታ ኣለኒ። ስጋብ ሃይ ትብሉኒ ኸዓ ከም ዕላል የድዕለኩም ዘለኹ፣ እቲ ርእስቲ ተጀመረን። ካልኣይ ነቐፌታ ኣለኒ ኣነስ ኣብዚ መደብና። ሰምዑኒ ኣለኹም ዲኹም? ነቐፌታ ኣለኒ። እንታይ እቲ ነቐፌታ ከመስለኩም? ኣብ ኮሜንት ርእይቶኹም ዘይምጽሓፍ። ሓደ ክልተ ኣለኹም ዕብይ ዝበልኩም ከም በዓል ባባ ርእሶም ጽቡቕ ኮሜንት ትጽሕፉ፣ እቲ ሰብ ሕጂ ድሓር የንብቦ። ኮሜንት ምጽሓፍ ኣዝዩ ኣገዳሲ እዩ፣ ርእይቶኻ ምጽሓፍ ኣብኡ ማለት እዩ። ካብቲ ርእስቲ ንኹላህና ኣይበጽሓናን እዩ፣ ግን ኣብኣ ነቐፌታ ኣላትኒ። ካልኣይ ከኣ ኣብ ሓፈሻዊ እንተ ብኣፍልጦ እንተ ብዘይኣፍልጦ፣ እንተ ምስትውዓል ዘይምስትውዓል፣ ንኣብነት ብዚ ኣጋጢሙ ዝቐነየ ናይ ለንቀነ ሓውና ኣስጎዶም፣ ናይ ሓዘን ምልክት ሲ እንታይ እዩ? ናይ ሓዘን ምልክት ላይክ ኣይግበርን እዩ። እቲ ላይክ እንታይ እዩ ትርጉሙ? ቅድም ክንፈልጦ ኣለና። ላይክ ኣብ ምንታይ እዩ? ላይክ እንታይ እዩ ትርጉሙ? ናይ ሓዘን እንታይ ይግባእ? ሕጂ ክንመሃረሉ ኢና። ሶሻል ሚድያ ስቕ ኢልና ጥራይ ኣይኮናን ክንስዕስዓሉ፣ ስቕ ኢልና ጥራይ ኣይኮናን ክንስሕቀሉ፣ ቁም ነገር ከማን ክንመሃረሉ ይግባኣና እዩ። ንእግሪ መገድና ምናልባት ሕጂ ኣነ ናይ ሓዘን ሞት እንድሕር ሓደ ፖስት ገይረ እንታይ ክኸውን ዘለዎ? እቲ ምልክታት ኣለዎ። እቲ ናይ ሓዘን ምልክት ኢኻ ትገብር፣ ወይ ትም ኢልካ ትርኢ፣ ወይ ትጽሕፍ። መንግስተ ሰማይ ኣዋርሶ ገለመለ ገለመለ ክንብል ኣለና። መብዛሕትኡ ከዓ እንታይ ንገብር? ሪፕ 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 ሓጻር ግዲ ኮይናትልና ብትግርኛ ከዓ ንጽሓፍ። መንግስተ ሰማይ ኣዋርሶ፣ እግዚኣብሔር ኣምላክ ቀበሎ። እዚ ከዓ ናትና ትግርኛ እዩ፣ ብትግርኛ ከዓ ብቋንቋና ክንኮርዕ ኣለና። እቲ ሪፕ ወቲ ሪፕ ንግደፎ፣ ሓጺር ክኾነልና ክደሊ ግን ናትና ባህሊ ከዓ ኣለና። ብባህልና እንዲና እሶም ዶ ሞይቶም ፖስት ገብሩ እዮም፣ እንታይ ግድሾም? ተኸንፈ ኸንፍ ኣይግድሾምን እዩ። እንዳ ዲስኮ ሓድሪ ሰብ መይትዎም ሶም። ንሕና ግን ባህሊ ስለ ዘለና ኣብቲ ንሕና ክንጥቀመሉ ዝኽባል፣ ብፍላይ እዚ ላይክ ኣነስ ይርእዮ እየ ሓደ ሓደ ግዜ ድሕሪ መድረኽ። ኣብ ሙት ላይክ ኣይግበርን እዩ። ላይክ ናይ ሓጎስ ድዩ ናይ ሓዘን ንፍለጦ ቅድም። ምናልባት ሓደ ክልተ ኣዴታት ክትብልዋ ክትኽእሉ ይኹን ኣቦታት ክትብሉ ትኽእሉ ኢኹም፣ ትርጉሙ ዘይምፍላጥ ወይ እውን ክትጥውቕ ከለኻ ኢድ ናይ ምግጃፍ ገለ ኩሉ ክእል እዩ። ግን ኮሬክሽን ክትገብሮ ክትእርሞ ክትክእል ኣለካ። ቀልጢፍካስ ክትእርሞ ክትክእል ኣለካ። ስለዚ ኣብቲ ናይ ሓዘን ናይ ሓዘን ክንገብር ኣለና፣ ኣብቲ ናይ ሓጎስ ከዓ ናይ ሓጎስ። እቲ ላይክ ግን ኣድላይነት የብሉ። ኣብ ከምዚ ዓይነት ኣብ ናይ ሓዘን ላይክ ኣይግበርን እዩ፣ ነውሪ እዩ። ስለዚ እቲ ክንጽሕፍ ከለና ከዓ በቲ ደኹርዕ ባህልና ከዓ ንሕና ባዕልና ስለ ንሪኦ መንግስተ ሰማይ ዋርሶ የማናይ ኢዱ ቀበሎ ኢልና ከዓ ከምቲ ልሙድ ማለት እዩ። ንዝሞቱ መንግስተ ሰማይ ዋርሶም፣ ንዝተረፉ ከዓ ጽንዓት ሃቦም፣ ነቦና እዮብ ዝደበሰ ደብሶ ኢኻ ትብል። እንተ በቲ ኮይኑ እንተ በቲ ኮይኑ ናይ ሎሚ ምሸት ኣርእስትና ናብቲ ኣርእስትና ክኣቱ እየ፣ ክምለስ እየ። ብጸይቲ ዘውዲ ሃይላትንላ ናባኹም ከብላ እየ። ራይ። ኣሎ። መርሓባ በዓል ሓንቲ በትሪ። መርሓባ መርሓባ በዓል ሓደ በትሪ። ከመይ ቀኒኺ? ከመይ ምሲኺ? መስገን፣ መስገን፣ ደሓን ዶ፣ ደሓን ዶ ቀኒኻ? ከመይ ቀኒኻ? ዋላ፣ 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 ከም ትርእየ መመሊሲ እዩ ዝጥምቅ፣ ዝጥዕም እዩ ደሎ። ኣይተኸኣልካን። ዋላ ፍጹም፣ ወደ የለ ኢለክ እንዲ ሓንሳብ ኮታ መንኮርኮር ተታሒዛ እኮ እያ። አ? መንኮርኮር እንድሕር ሒዝካያ የለን፣ ፈለኽ የለን። ግርምዎ። ጸዓዱ ይድይቡ ንጠፈር፣ ንሕና ኸኣ ኣብ መሬት እጃምና ንግበር እያ ናተይ ጭርሖ። ወንሳዕካ ቀንዲ። ዋስታ። ሕራይ ብጸይቲ ዘውዲ ንኺድ ቀጽሊ፣ ድሕር ኣርእስትና ተኸታቲልክያ። ስለምንታይ ኢና ንበኣስ ዘለና እያ ትብል ዘላ። ስለምንታይ እዩ ኣብ ነንሕድሕድና ባእሲ ዝረአ ዘሎ? እንታይ እዩ ኸ እቲ ምስጢር መባእሲ? እወ። እዚኣ ንዓይ ብጣዕሚ ጽብቕቲ ገዳሲ ኮይና ትስምዓኒ። ምኽንያቱ ነንሕድሕድካ ምብኣስ ቅድሚ ሕጂ ዝነበረን ዘሎን እዩ። ግን እቲ ዝጽላእ ዘሎ ሕጂ ብጉጅለ ተመቓቒልካ ምብኣስ። ዋላ ኣብዚ ፌስቡክ ኣነ ግርም እዩ ዝብለኒ። ዘይተንከፍካዮም ዝተናኸፉ ሰባት። እሶም እኮ ዋላ ሓንቲ እቶም ዘይተናኸፍካዮም ዝትንክፉኻ ሰባት ጽግዕተኛታት እዮም እየ ድብል ኣነ ብወገነይ። ምኽንያቱ ሓደ ሰብ እቲ ተዋሂብዎ ዘሎ ኣካላት ማለት ሓንጎሉ ኹን ዋላ ነብሱ ኹን ገለሲ ንዕኡ ንኽጥቀመሉ ኢሉ እዩ እግዚኣብሔር ኣምላኽ ሂብዎ ዘሎ መስለኒ። እቲ ሓንጎሉ ክሓስበሉ፣ ሓንጎሉ ክጥቀመሉ ስለ ዝሃቦ፣ ኣብ ክንዲ ካልኦት ሰባት ኮይኑ ንዓኻ ከጥቅዓካ ዝመጽእ ወይ ብናይ ካልኦት ሓንጎል ሰባት ተገዚኡ ክመጸካ ከጥቅዓካ ዝመጽእ ሰብ ኣነ ኩሉ ግዜ ዝብሎ እዚ ሰብ እዚ ንሱ ኣይኮነን። መን ደኣ? እቲ ካልእ ሰብ እዩ። ሰብ ኣይኮነን ማለት እዩ። ንሱስ ኣይኮነን። ካልእ ሰብ እዩ ተቐይሩ ዘሎ ማለት እዩ። ምኽንያቱ ብናይ ካልኦት ሰባት ገይሩ ይመጸካ ስለ ዘሎ ከጥቅዓካ ማለት እዩ። ነንሕድሕድካ ባእሲ ዝፈጥር ዘሎ እቲ ብመጀመሪኡ ኣነ ኮይኑ ዝስምዓኒ እቲ ወያነ ዘምጽኦ ክንርስዖ የብልናን። ምኽንያቱ ወያነ ንሓድነትና ንምዝራግ ዘይገበሮ፣ ዘይፋሕተሮ፣ ዘይጻሕተሮ ነገር የለን። እቲ ብመጀመርያ ዝወሰዶ እንተ ደኣ ኮይኑ ንህዝቢ ኤርትራ ብኣውራጃ ገማሚዕካ፣ መቓቒልካ፣ ናይ ስነ ሓሳብ ኣውራጃነትን ካልእን ኣስፊንካ ነቲ ህዝቢ ምብትታን። ምኽንያቱ እታ ቀንዲ ንዓና ውሕስነትናን ዓንድናን ዝኾነት ከም ህዝቢ፣ ከም ሃገር ሓድነትና ስለ ዝኾነት፣ ነታ ሓድነትና ንምፍራስ ዘይተገብረ ጻዕርታት የለን። ንሱ ዝቕጽል ኮይኑ ይስምዓኒ። ካልእ ከኣ ባዕልና እውን ኣነ ነጋድዶ ኮይኑ ዝስምዓኒ ነገራት እንታይ ኣሎ? ኣጋጣሚ ኮይኑ ንሕና ኤርትራውያን ምስ ናይ ነዊሕ እዋን ናይ መግዛእቲ፣ ኣብ ትሕቲ መግዛእቲ ዝነበርናሉ እዋናት ምስ ብዙሓት ሃገራት ተዋሲብና ኢና። ሕጂ ምውሳብና ንገዛእ ርእሱ ምስ ኢትዮጵያ ይኹን ዋላ ምስ ተጋሩ ይኹን ዋላ ግደፎ ንሱ ዋላ ኣብዚ ደገ ወፂእካ ኣብ ደገ እንድሕር መፂእካ ሲ ሓንቲ ኤርትራዊት ምስ ስዊድናዊ ተመርዕያ ወይ ሓደ ኤርትራዊ ምስ ሓንቲ ስዊድናዊት ተመርዕዩ እቶም ዝወልድዎም ቆልዑ ኩሉ ግዜ እንታይ እዮም ማለት እዩ? ካብ ክልቲኡ ሃገራት ዝውለዱ ቆልዑ ይኹኑ ማለት እዩ። ግን ብፍላይ ኣብ መንጎናን ኣብ መንጎ ኢትዮጵያን ዘለዉ ዝተወልዱ ቆልዑ ትኹኑ ዋላ ብዝተፈላለየ በቦኹን በደ ይኹን መንግስቲ ኤርትራ መንነት ክህብ ከሎሲ ዝኾነ ይኹን ዜጋ ካብ 40 ዓመት ንላዕሊ ኣብ ኤርትራ ዝተቓለሰ ኤርትራዊ መንነት ክወስድ መሰል ሂቡ እዩ። ብኡ መሰረት ከዓ መብዛሕትኦም ካብ ትግራይ ዝመፁ ይኹኑ ዋላ ካብኡ ዝተወልዱ ይኹኑ ናይ ኤርትራዊ መንነት ወሲዶም እዮም። እዚ ንሕና ክንመሃረሉ ዝግብኣና፣ እዚ ክንቅይሮ ንሕና ስለ ዘይንኽእል፣ ክቕየር እውን ስለ ዘይክእል ኤርትራውያን ከም ምዃኖም ጥራይ ክንቅበሎም እዩ ዘለና። ምኽንያቱ እዚ ኣብ ስዊዘርላንድ ዘሎ ሓደ ናይ መን ሽሙ እኳ ዝኽብሎ ይክእል እየ። ንሱ እቲ ብዙሕ ጽቡቕ ስራሓት ስለ ዝገበረልና ንኤርትራ እቲ ናይ ክብሪ ኤርትራዊ መንነት እውን ወሲዱ እዩ። ሕጂ ንሕና እቲ ምስ ብዙሕ ዳርጋ ኣብ ሙሉእ ዓለም ንነብር ፋሕ ኢልና ዘለና ኤርትራውያን ሲ ዳርጋ ምስ ኣብ ዘዘለናየ ንቕመጠን ሃገራት ዘለዉ ዓሌት ወይ ዝነበርቲ ደቂ እታ ሃገር ሲ ተዋሲብና ኢና እንተበልና ሲ ክርስቶስ ኣይኮነን። ሕጂ ካብ ሓንሳእ ዝተወልዱ ቆልዑ እንድሕር ኮይኖም፣ ዋላ ኣዲኦም ጥልያን ኮይና እንድሕር ኣቦኦም ኤርትራዊ ኮይኑ እንታይ ንገብሮ ማለት እዩ? ከም ኤርትራዊ ንቕበሎ። ካብ ትግራይ ዝተወልደ እንተኮይኑ ግን ወይ ካብ ኢትዮጵያዊ ዝተወልደ እንድሕር ኮይኑ ግን ፍጹም ቀዳሞት ጸላእትና ንሶም ከም ምዃኖም ስለ ንፈልጥ፣ ሓረድትናን ቀተልትናን ከም ምዃኖም ስለ ንፈልጥ፣ ነቲ ውላዶም እውን ከም ጸላኢ ጌርና ንወስዶ ማለት እዩ። ሕጂ ነዚ ተሓሳስባ እዚ ክትቅይሮ ኦፍኮርስ ብቐሊሉ ዝቀየር ኣይኮነን። ምክንያቱ መንግስቲ፣ ስርዓታት ናይ ኢትዮጵያን ህዝቢ ኢትዮጵያን ኣብ ልዕሌና ዘውረድዎ ገበን ከቢድ ስለ ዝኾነ እሱ ክወፀልና ስለ ዘይከኣለ ኢና ንሕና ዋላ ነቶም ደቆም ይኹን ዋላ ነቶም ነዊሕ ዓመታት ኣብ ሃገርና ዝተቐመጡ ኤርትራዊ መንነት ዘለዎም እውን ክንሓቆፎም ዘይኮና ከነርሕቆም ክንንፅሎምን ጥራይ ኢና ንፍትን። ኣብዚ ግን ሓደ ከነስተውዕለሉ ዝግባኣና ኣብ ግዜ ብረታዊ ቃልሲ እውን ከይተረፈ፣ ህዝባዊ ግንባር ካብቶም 10,000 ናፃ ዝለቐቖም ውግኣት ብድልየት ንሕና ክንድዚ ዝኣክል ዓመታት ፅቡቅ ገይሩ ስለ ዝሓዘና እዚ ግንባር ንዓድና ኣይንኸይድን ኢና፣ ወዮ እኳ ደኣ ምሳኹም ተሰሊፍና ኣንፃር ስርዓት ደርጊ ክንዋጋእ ኢና ኢሎም ብዙሓት ምሳና ኣብ ጎንና ኮይኖም ዝተሰለፉ ተጋደልቲ ናይ ህዝባዊ ግንባር ኮይኖም ኢትዮጵያውያን ክንሶም ዝተሰውኡ ኣለዉ፣ ዋላ ዝተመርዓዉ ኣለዉ፣ ዝወለዱ ኣለዉ ማለት እዩ ካብ ኤርትራውያን። ሕጂ እዚኦም ኤርትራዊ መንነት ወሲዶም፣ ኤርትራዊ ዜግነት ወሲዶም ከም ኤርትራውያን እዮም ዝፍለጡ። ሕጂ ንሕና ኣብ ናይ ከምዚ ዓይነት ናይ ምትሕቁቃፍ ፀገም ኣብ ምትፍናን ኢና በፂሕና። ነቲ ዝነበረና ናይ መግዛእቲ ታሕምታት መሊስና ስለ ዘበልናሉ ሕጂ እንታይ ንኸውን ኣለና ማለት እዩ? ንስኻ 50 ሚእታዊት ኤርትራዊ ኢኻ፣ ንስኻ 50 ሚእታዊት ገለ። እዚ ንገዛእ ርእሱ ሓደ ነቶም ብ50 50 ዝውለዱ ንብሎም ዘለና እዚ እንታይ ክገብሮም ጀሚሩ ማለት እዩ? ከምዚ ናይ ነብስኻ ምትሓት ደረጃ ምሉኣት ንኸይኮኑ ንኸይረኣዩ ኢልና ንሕና ንፈጥሮ ፀገማት እውን ዘሎ ኮይኑ ኣነ ይስምዓኒ። እዚ ክእረም ዘለዎ ዜጋ እዩ። መንግስቲ ኤርትራ ዝሃቦ ወግዓዊ መንነት ኤርትራውነት ንሕና ብፌስቡክ ይኹን ዋላ ብጉጅለ ተመቒልና ይኹን ዋላ ዝተፈላለየ ፀርፍታት እንዳገበርና ይኹን ከነርሕቆም ስለ ዘይንኽእል ኤርትራውያን እውን ደቂ ሃገር እውን ስለ ዝኾኑ ከምዚ ናህና ንሕና ሕጂስ ኣብተን ነፍሲ ወከፍ ንቕበለለን ዘለና ንነብረለን ዘለና ሃገራት ሲ ሙሉእ ዜግነት እውን ክትወስድ ትኽእል ኢኻ። ካብቲ ዝገርመኩም ኣነስ ሓንቲ ክዕሎ ሓደ ተጋዳላይ ህዝባዊ ግንባር፣ ገዲም ተጋዳላይ ህዝባዊ ግንባር ናይ 74 ዝተጋደለ፣ ሓፋሽ ውድባት ኮይኑ ዝተጋደለ ሓደ ምኩር ምዕቡል ሰብ ኣብ ስደት መፂኡስ ነቲ ኤርትራዊ መንነት ኣይድልየንን እዩ ኢሉ ኤርትራዊ መንነቱ ደርቢዩስ ናይ ካልኦት ሃገራት መንነት ዝወስዱ፣ ኣነ ሆላንዳዊ የብለካ ሓደ፣ ኣነ እንግሊዛዊ የብለካ ሓደ፣ ኣነ ደቡብ ኣፍሪቃዊ የብለካ ሓደ። እቶም ተጋደልቲ እየ ዝብለኩም ነቲ መንነቶም ዝደርበዩ ከማን ኣለዉ። ሕጂ እዚኦም ኣይንደልዮን ኢና ኢሎም ገዲፎሞ ከይዶም እዮም ኮነ እቲ ኤርትራውነት። እቶም ካልኦት ግን ኤርትራውያን ክኾኑ ዝደልዩ ብሰንኪ መወለዶም ማለት እዩ ምሳና ዝተዋሰቡ ነቲ ኤርትራውነቶም ንሕና ሪስፔክት ክንገብሮ ወይ ክንቅበሎ ኣለና ይብል ኣነ። እዚ ካብቲ ሓደ ነንሕድሕድና ዘባእሰና ዘሎ ኮይኑ ይስምዓኒ። ካልእ ከዓ እዚ ወያነ ሓንጎል ፍቑሰት ሓንጎል እስኻ ከተዛምድ ክትክእል ኣለካ፣ ኣርሒቕካ ክትጥምት ክትክእል ኣለካ። ምዕቡል ኣተሓሳስባ፣ ኣወንታዊ ኣተሓሳስባ ክህልወካ ክኽእል ኣለዎ። ከም ሰብ ኣበይናይ ክፍለ ዘመን እየ ኣነ ዝነብር ዘለኹ? ኣብ መበል 21 ክፍለ ዘመን ዓለም ናበይ ገጻ ትኸይድ ኣላ? ኣነ ኸ ከም ውልቀ ሰብ ናበይ ገጸ ይኸይድ ኣለኹ? ኣብቲ ናይ ዘመን መሳፍንቲ ደ ክምለስ ኣነ ብኣውራጃ፣ ብዓሌት፣ ብሃይማኖት፣ ብካድራ፣ ብዓዲ፣ ብኮሚታት ደ ክዛረብ? ምስ ወዲ ዓድኻ ዝምድና ኣይትግበር ኣይኮነን፣ ምስ ወዲ ዓድኻ ኣይትላለ ኣይትራኸብ ማለት ኣይኮነን። ግን ናብ ሃገር ዘኽይድ ምምቕቓልን ምክፍፋልን ዘስዕብ እንተኾይኑ ወዲ ዓድኻን ወዲ ደንቤኻን ይትረፍካ፣ ክተርፈካ ጥራይ እዩ ዘለዎ። ምክንያቱ ንሓድነትካ ክበታትን ስለ ዝኾነ ካልእ እውን ስለ ዝኾነ እዚ ሕማም ናይ ኣውራጃነት፣ ሕማም ናይ ዓሌትነት፣ ሕማም ናይ ወገንነት ንሕና ኣነ ዝገርመኒ ሲ እዚ ክንውለድ ከለና ሒዝናዮ ዘይተወለድና ሕጂ ኣብዚ እዋናት እዚ ኣብዚ ደገ መፂና ክንሰምዖ ከለና ከጋግኡ ዝፍትኑ ሒኽ ዝብሉ ዘለዉ፣ ካብዘን ንነብረለን ዘለና ሃገራት ንመሃር እየ ድብል ኣነ ኩሉ ግዜ። ካብዘን ንነብረለን ዘለና ሃገራት እስከ ንመሃር። እንታይ ኮይና ኢና ንድንቁር ዘለና? ኣብ ሓደ ምዕቡል ስልጡን ሃገር እንዳተቐመጥካ ከለኻሲ፣ ሓደ ምዕቡል ስልጡን ኣተሓሳስባ ክትሕዝ ዘኽእለካ ዘሎሲ፣ እንታይ እዩ እቲ ጸገምካ? መንእሰይ ኤርትራ፣ እንታይ እዩ እቲ ሽግርካ? ኣነ ንሱ ጥራይ እዩ ዝገርመኒ። እስከ ካብአን ንመሃር። ንሶም ሃገራውያን እዮም። ጀርመናዊ እንተኾይኑ ጀርመናዊ የብል፣ ስዊድናዊ እንተኾይኑ ስዊድናዊ የብል፣ ሆላንዳዊ እንተኾይኑ ሆላንዳዊ የብል። እስከ ከምኦም ቀዳምነት ቅድም ሃገራውያን ንኹን፣ እቲ ሃገራዊ ኣተሓሳስባ እስከ ነማዕብል። ደቂ ሓንቲ ሃገር ኢና ንበል፣ ሓንቲ መንነት ኢና ዘለና እስከ ንበል። እስከ ካብኦም ንመሃር። ንሕና ኣብ ምዕቡላት ዓለማት ኢና ንቕመጥ ዘለና። ኣብ ኣዝየን ብዝተዓጻጸፈ ዝማዕበላ ሃገራት ኢና ንሕና ንነብር ዘለና። ካብአን እስከ ንመሃር። ንሕና ንገዛእ ርእስና ኣብ ገድሊ ከለና ይኹን ዋላ ድሕሪ ገድሊ ዝነበርናዮ እዋናት ሓደ ኣብ ምዕቡል ኣተሓሳስባ ሒዝና ኢና መጺና። ንድሕሪት ከም ሽንቲ ገመል ዝመልሰና ዘሎ እንታይ እዩ? ነብስና ስለ ዝፈተና ዲና? ብኸምኡ ብምግባርና ረብሓ ስለ ዘለና ድዩ? እዞም ሰብ ረብሓ ጥራይ እዮም ብኸምኡ ዓይነት መንገዲ ነዚ ህዝቢ ክጎዛዝይዎ፣ ክመቓቕልዎ፣ ኣብ ሓድነቶም ኣትዮም ክበታትንዎ ሒኽ ዝብሉ ሰብ ረብሓ ጥራይ እዮም። ረብሓ ዘለዎ ሰብ ጥራይ እዩ ኣንጻር ሓድነት ናይ ህዝቢ ናይ ሓንቲ ሃገር ዝኸይድ። ሓንቲ ክንፈልጣ ዘለና ከዓ ዝኾነ ይኹን ወዲ ዜጋ ኣብ ውሽጢ ሃገሩ ብሃገራውነቱ ዘይሕበንን ዘይኮርዕን ንሃገሩ ኣሕሊፉ ዝህብን ዝኾነ ይኹን ዜጋ ብሃገሩ ይሕተት እዩ። ካብዚ እውን ከምልጡ ስለ ዘይክእሉ እዞም ኣሽካዕላል ኣብ ርእሲ ሓድነት ናይ ህዝቢ ኤርትራ ዝፃወቱ ዘለዉ ዕድል እውን የብሎምን። እንተኾነ ኣብቲ ኤርትራ ኣትዮም ኮሚታት ክገብሩ ከጓሳጉሱ፣ ምክንያቱ ህዝቢ ኤርትራ እውን ኣይብሎምኒ። ግን እቲ ሕማም ኣብዚ እውን ክፍወስ ዝግብኦ፣ ኣነ እቲ ዘባእሰና ዘሎ እዝን ወዲ ከምዝን ኮይኑ ይስምዓኒ። ካልእ ክጠቕሳ ዝደሊ ቅንኢ ዝበሃል ኣሎ። ስውር ቅንኢ። እዚ ቅንኢ እዚ ቅዱስ ቅንኢ እንተኾይኑ ብጣዕሚ ጽቡቕ እዩ እየ ድብሎ ኣነ። ሓደ ከማኻ ዝኣመሰለ ሰብ ኣብዚ ስደት ተሰዲዱ ተማሂሩ ኣብ ዝለዓለ ደረጃ በጺሑ ክትሪኦ ከለኻ፣ ንስኻ ነቲ ደረጃ ከም ክትበጽሕ ከመይ ገይሮም ዝበቕዑ ከይብልካ ክትጽዕር ኣብ ክንዲ ምፍታን ትቐንእ ማለት እዩ። ነቲ ሰብ ሽዑ ሽሙን ደይሽሙን ክትቦ ወይ ከተጸልሞ ትፍትን። ቅንኢ ከዓ ጠንቂ ናይ ባእሲ እዩ። ሕጂ እዚ ሕስድና፣ እዚ ንሕናስ ቀደምሲ ንዝደኸመ ሰብ ትሕግዝ፣ ኣጆኻ ትብል፣ ተተባብዕ፣ ሞራል ትህብ፣ ደገፍ ትህብ፣ ንሱ እዩ እቲ ባህልና። ንሱ እዩ እኮ እቲ ባህልና። ነንሕድሕድካ ምድግጋፍን ነንሕድሕድካ ምትሕልላይን ቅዱስ ቅንኢ ምምዕባል ከዓ ብጣዕሚ ኣነ ጽቡቕ እየ ዝብሎ። ሕጂ እዝን ወዲ ከምዝን እዩ ኣብ መንጎ ነንሕድሕድና ባእሲ ዝፍጥረልና ዘሎ እሞ ኣነ ዝብል እስከ እቲ ኣተሓሳስባና ነመሓይሾ። እስከ ካብተን ንቕመጠለን ዘለና ሃገራት ገለ ቁሩብ ንምሃር። ምኽንያቱ ካብኦም ብዙሕ ክንከስብ ስለ ንኽእል። እሶም ሓድነቶም ዓቂቦም፣ ሓድነቶም ጠርኒፎም፣ ሃገራዊ ድሕነቶም፣ ሃገራዊ ውሕስነቶም ናይ ቀዳምነት ቀዳምነት እዮም ዝሰርዕዎ። ካብኦም ንምሃር፣ ግዳይ ናቶም ኣይንኹን እብል። እዚኣ ወደሓንካ ዕድል ዝሃብካኒ በዓል ሓደ በትሪ ሄኖክ ሓወይ፣ ኣነ እውን ቀጽሎ፣ ኣዝየ፣ ጽቡቕ ኣለኻ። ኣዝየ የመስግነኪ ብጸይቲ ዘውዲ በዓል ሓንቲ በትሪ። ብስመይን ብስም ኩሎም ተኸታተልቲ መደብና መደብ ደቂ ሓደ ልቢ ልዑል ምስጋናን ክብርን ይብጻሕኺ። የቐንየለይ። Thank you። የቐንየለይ ንዓኻ ዕድል ዝሃብካኒ፣ ክብረት ሃበለይ። Thank you። ሰላም ከዓ ንኩልኩም ደቂ ኤረይ። መርሓባ። ኣናብስ ምስ ዋዕሮታት ኣጆኹም ኣለና ከም ትማሊ። ኦኬ፣ thank you። መርሓባ። የቐንየለይ። መርሓባ። ሕራይ። ተስፋሃንስ ጸጋይ፣ ተስፋሃንስ ጸጋይ። ሃሎ፣ ተስፋሃንስ። ከመይ ውዒልካ? ከመይ ምሾም፣ ደሓን ዶ ምሾም? ጽቡቕ፣ ጽቡቕ፣ ጽቡቕ። ሰላም ድዩ? ግርም፣ እግዚኣብሔር ይመስገን፣ ደሓን እዩ። ሰላም በለልና ንኩሉ ደቂ ሓደ ልቢ፣ ንኩሎም ህዝብታት። ሕራይ፣ ህዝብና። ሰላምታኻ ጣዕም ይብሉ ኣለዉ። ኦ፣ ጽቡቕ። ነጻ ርእይቶ እያ ሎም መዓልቲ ይመስለኒ። ኖ፣ ኖ፣ ነጻ ርእይቶ ደይኮነት፣ ኣርእስቲ ኣለና እምበር። እስከ በል። ኣርእስትና እንታይ እያ ትብል ዘላ መሲልካ? ስለምንታይ እዩ ኣብ ነንሕድሕድና ባእሲ ዝረአ ዘሎ? እንታይ እዩ ኸ እቲ ምስጢር ወይ እቲ ጠንቂ ማለት እዩ? ወይ እቲ ምስጢር መባእሲና? ኦ፣ ጽቡቕ። ኦ፣ ርእየያ ጸኒሐ። ጽቡቕ። ምናልባት ንብጸይቲ ሓብትና እኳ ክከታተላ ጸኒሐ እንድየ። ሕጂ ካብ ክትዛረብ እኳ ክሰምዕ እንድዩ ጽቡቕ ነይሩ። ግን ክንዛረብ ኢና፣ ክንዛረብ ተኮይንና ከዓ ካብ ጌጋ ድሕነና። ምክንያቱ ክትምህር እንድሕር ወፂኻ መጀመርያ እቲ ክትምህሮ ዝሓሰብካ እንታይ ምኳኑ ሓሲብካ ትወፅእ እሞ ገሊኡ ይተርፈካ፣ ገሊኡ ትጋጎዮ ኢኻ። ሕጂ እንታይ እዩ ጠንቂ ንዓና ደባእሰና ዘሎ ዝብል ሕቶ ፅቡቕ ሕቶ ኢኻ ኣልዒልካ። ቁሩብ ከይግፍሓልካ እንድሕር ዕድል ኣሎ ኮይኑ ቁሩብ ተይ ንእሽተይ ዕድል ኣሎ። ወልካም፣ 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 ወልካም። በሎ ዳሕዳሓዮ ኣጆኻ። ጽቡቕ። እንታይ ይባእሰና ኣሎ እንድሕር ተባሂሉ ድኻም ናይ ኩላትና እዩ። ናይ መንን ናይ መንን። ሕጂ ብዛዕባ እዞም ኣብ ደገ ዘለና ሰባት እየ ኣነ ዝዛረብ ዘለኹ። ምናልባት ርዱእ ክኾነልና ማለት። ምክንያቱ ኣብ ውሽጢ ኤርትራ ዘሎ ህዝብን መንግስትን በይኑ ሓደ ኣካል እዩ። ካብ ላዕሊ ናብ ታሕቲ፣ ካብ ታሕቲ ናብ ላዕሊ ዝኸይድ ዝውዕል ሓበሬታን ምሕደራን መዓስ ሰዓት ክንደይ እንታይ እዩ ዝብል ዝፈልጥ ስለ ዝኾነ፣ እዚ ንዕኡ ብዘይ ምትንካፍ ብዛዕባ እዞም ኣብዞም ዲያስፖራ ዘለና ሰባት እየ ኣነ ርእይቶ ክህብ ደልየ ዘለኹ። ኦኬ፣ ወልካም። ሕጂ ንሕና ኤርትራውያን ሲ ካባና ዝዓቢ ጸጋ ዘለዎ ህዝቢ የለን። ናይ ጸጋ ንሕና ብመግዛእቲ ከም ሓዊ ተጠቢስና ከም ወርቂ ተፈቲና ዝወፃና ህዝቢ ስለ ዝኾንና፣ ተሰዲድና ምስ መፃና ኣብዚ እንታይ ኢና ክንኮኖ ዝግብኣና? ስለምንታይ ኢና ንበኣስ ዘለና? እዩ እቲ ዘረባ ዘሎ። ሕጂ ኣብዚ ክልተ ፖይንት ኢኻ ተልዕል። ምክንያቱ ትዛረብ እንድሕር ሃሊኻ ከተረድእ ተኮይንካ ሚዛናዊ ዝኾነ ነጥቢ ከተልዕል ኣለካ። ኣነ ኣበይ ሚድያ ኮይነ ዝዛረብ ኣለኹ ወይ ንመን ባህ ክብሎ ኣለዎ ዲኾንካሲ፣ እዚ ሚድያ እዚ ሚድያ ናይ ህዝቢ ኤርትራ፣ ትርግታ ልቢ ናይ ህዝቢ ኤርትራ ዝምልስ ሚድያ እዩ እዚ ሄኖክ ሒዝዎ ዘሎ ኢለ እየ ዝኣምን ኣነ ብናተይ ውልቃዊ እምነተይ ማለት እዩ። ካልኣት ሰባት ከዓ እዚ ሒዝዎ ዘሎ ሚድያ ሓደ ፀግዒ ዝሓዘ እዩ ዝብሉ ሰባት ክህልዉ ይኽእሉ እዮም። ሕጂ ኣነ ኣብ መንጎቶም ቅኑዕ እዩ ንብልን ኣብቶም ኣይቅኑዕን ዝብሉ ሰባት ዘሎ ኣብ መንጎ ክልቴና ዘሎ ዘጋጭወና ነገር እንታይ እዩ፣ እንታይ ኢና ኮይና ንበኣስ ዘለና ዝብል ሕቶ ንምምላስ፣ እዚ ድኻም ናትና ናይቶም ንድግፍን ናይቶም ንቃወምን ፀገም ናይ ክልቴና ፀገም ኣይ ኣነ ክሪኦ ከለኹ እንታይ ፀገም ደረጃ ንቕሓትና ኣየበረኽናን። ሓደ እቲ ዝለዓለ ንቑሕ ሰብ ነቶም ዘይነቕሑ ከንቅሖም እንተኮይኑ ባይታ የለን። እንታይ እቲ ባይታ የለ? እዛ ፌስቡክ ትበሃል፣ እዛ ላይፍ ትበሃል ኩሉ ሰብ ጥውቕ ኣቢሉ ይራኸበላ፣ ድሌቱ ዝዛረበላ። ሕጂ በየናይ ደረጃ ኸዓ እቲ ክምህር ዝኽእል ክምህር፣ እቲ ዝመሃር ክመሃር ዝኽእለሉ ደረጃ ሓደ እዚ የለን። ቀዳማይ። ካልኣይ ንሕና ኤርትራውያን ኣብ ዓድና ብሓንሳብ ንነብር ነበርና። ትግረ፣ ትግርኛ፣ ብሌን፣ ሳሆ፣ ዓፋር፣ ኩልኻ ትሽዓተ ብሄር ኣብ ሓደ ማኣዲ ትበልዕ፣ ብሓንሳብ ትመሃር፣ ብሓንሳብ ትፃወት ዝነበርካ ሰባት ኣብዚ መፂኻ እንታይ ኮንካ በበይንኻ ቋንቋ ኣምፂኻ፣ እንታይ ኮንካ በበይንኻ ትዛረብ ከተኢልካ ኩላትና ኢና ደኺምና። እንታይ ድኻም? ኣነ ንዕኦም ናባይ ከምፆም ኢለ ብትሕትና ክፅዕር ኣይከኣልኩን። እሶም ከዓኒ እቲ ፍልልይ ኣለና ዝብሎ ንዕኦም ዘይተረድኦም ነገር ስለ ዘይተረድኦም እዮም እኮ ተረዲኦም ዘይኮኑስ ዘይተረድኦም ንዓይ ከረድኡን ዓቕሚ ስለ ዘይረኸቡ እዮም። ግጭት እቲ ኮንፍሊክት ሕጂ ኣብ መንጎ እዚ ክልተ ነገር እዩ ዘሎ። እቶም ንሕና ኤርትራ ፅቡቕ ኣላ፣ መንግስቲ ፅቡቕ ኣሎ፣ ሃገርና ኣብ ፅቡቕ መስመር እያ ዘላ፣ መንግስትና ሓደ ጥዑይ ዝኾነ ኣካይዳ ከይድ ኣሎ፣ ብጀካ እቲ ማሕንቆታት ብድሆታት ካልእ ፀገም የብልናን ንብል ዘለና ሰባት ነቶም ነዚ ከሲሶሞ ዘለዉ ወይ እውን ከምዚ ዘውዮሞ ዘለዉ ሰባት ከነምፆም እንተኮይንና ንሕና ንዕኦም ኣብኦም ከይድና ከነምፆም ኣይከኣልናን ኣለና፣ ኣይከኣልናን ኣለና። እሳቶም ከዓ ንዓና እቲ ፍልልይ ዋ ኤርትራ ናይ ኩላትና ሓንቲ እያ፣ ግን እዝን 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 ከምዚ ከምዚ ስለ ዘሎ ብከምዝን ብከምዝን ኢና እምበር ንሕና ኣሕዋት ኢና ክብሉ እውን ኣይከኣሉን። ሕጂ ናይ በይኖም ናይቶም ኣንፃር ዝዛረቡ ዘለዉ ሰባት ጥራሕ ኣይኮነን ፀገም፣ እንታይ ደኣ ናይ ኩላትና ፀገም እዩ። ኣቦታትና ሲ ኣብ ቤት ፍርዲ ይኸዱ ተኻሲሶም፣ ተኻሲሶም እዮም ከይዶም ኣብ ቤት ፍርዲ ምስ ከዱ፣ ኣብ ቤት ፍርዲ ምስ ወረዱ ኣብ እንዳ ሻሂ ብሓንሳእ እዮም ሻሂ ይሰትዩ። እንታይ ጭውነት ዘርእየካ? እቲ ተኻሲስካሉ ዘለኻ ጉዳይ ካልእ፣ እቲ ሕውነት ከዓ ካልእ ምዃኑ እዮም ዝነግሩኻ ዘለዉ። ብናይ ዓድና ጥራይ ንከይድ። እዚ ሕጂ እቲ ደባእሰና ዘሎ ጠንቂ እንታይ መሲልካ? ንሕና ኩላትና ንቕሓት ስለ ዘይብልና ኢና። ኣነ ሓወይ ክሃርመኒ መፂኡ ሃዲመ ኸይድ። መን ፈራሕ ብለና እዩ? ሃዲመ ከይደ ተስፋንስ ሃዳሚ ከዓ ኣብ ለሚ ሰብ ወሃዳሚ ኣብ ገዛይ መፂኡ እንተ ደኣ ካንሸሎ ክሓፍሑ ገዛ ኣትዩ ሰበይተይ ተደፊርለይ፣ ወደይ ተሃሪምለይ ግን ኣነ ፈራሕ ድየ ተባዕ ድየ ሽዑ ርእየና። ኣብ ጎልጎል ግን መን እዩ ሰብኣይ ዝኸውን ኣብዚ? ሰበይትኻ ድያ? ኣዴኻ ድያ? ግራትካ ድያ? ዑናኻ ድዩ? ኣብ ምንታይ? ናይ ኩልኻ ደረጃ ንቕሓት ታሕቲ ምህላው እዩ እቲ ዘይረዳድእ ነገር ዝመፅእ። ብዛዕባ እዚ ዘይረዳድኣና ነጥቢ ዘሎ እንታይ እዩ ዝብል ሕቶ። እቶም ካብቲ ንቡር ወፃኢ ኢሎም ትሩፋት ሰባት፣ ካብቲ ንቡር ኣተሓሳስባ ወፃኢ ዘለዉ ኣብኡ ከነእትዎም ብዛዕባኦም ክዛረብ ይኸውን ደልየ። ከም ሰባት፣ ከም ኤርትራውያን ግን እንታይ ኮይና ንበኣስ ኣለና? ኣብ ኩሉ ዓዲ ኣሎ። ንሕና ኣብ ቀዳማይ ዓለም መፂና ኣለና። ብዳንጋና ዲና መፂና፣ ብባሕሪ መፂና፣ ብእንታይ ኢኻ ትብሎ፣ ብቢዝነስ ዲኻ መፂኻ ብዘይገድስ፣ ብዝኾነ መምፃእ ስኻ ኣብዚኣ ምስ መፃኻ ግን እስኻ ኤርትራዊ ኢኻ። ልዕሌኻ መንነት ዝፈልጥ ናይ ኤርትራ የለን። እንታይ ኮንካ ትበኣስ? ናይ ብሓቂ ፖለቲካዊ ሽግር ኣለካ ኣብ ኤርትራ? ናይ ብሓቂ ኣብ ኤርትራ ዝተፈላለየካ ነገር ስለ ዘሎ ኢኻ ትተሃራረም ብጠራሙዝን ብኻራን ትቃተል ትዳሎ ትውዕል? መን ልኢኽካ? ኣነ ደጋፊ እየ እሞ መንግስቲ ኤርትራ ሰብ ቅተል ኢሉኒ ዝብል ሰብ ኣሎ ዝኸውን ደጋፊ ሓደ? መን ከምኡ ክብል ይኽእል ይኸውን? ወይ እውን ሓደ ተቃዋሚ ዝበሃል ንኤርትራ ዝሓስበላ ከይትቅተሎም ደገፍቲ ኢሉ ዝለኣኾ ሰብ ተልዩ ሓሚሙ ኣሎ ሰብ እዚ ንዕኡ። ብናተይ ኣረዳድኣ። ስለምንታይ እየ ከምኡ ዝብል? ኣንሕና ኤርትራውያን ውግእ ሕድሕድ እቲ ዝጸለመ ታሪኽ ኣብ ኤርትራ ሓው ንሓው ዝተቃተለሉ ታሪኽ ኣሕሊፍና ዝመጻና ህዝቢ ኢና። ምረት ሓው ንሓው ምቅታል ስለ ንፈልጥ። እዚ ክድገም ዘይብሉ ክንደግሞ ዘይንደሊ ኣብ ታሪኽ ዘጋጠመ ሓደጋ እዩ። ምዝጉብ ከኣ እዩ ታሪኽ እዚ። ኦኬ፣ ኣብዚ ከ እንታይ የራኽበካ እስከ? ኣብዚ ኣሲ እንታይ እያ ተራኽበካ? ንቑሑ ዲኻ ወ? ብንቕሓትካ ምጻእ፣ ተዛረብ፣ ተኻታዕ፣ ኣእምን። ኣነ ህዝባዊ ግንባር እየ ዝኣምን። ህዝባዊ ግንባር ከመይ ትኣምነሉ? ከምዚኣን፣ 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 ከምዚኣን። እስኻ ኣይኣመንካሉን፣ እንታይ ዘይተእምነካ ትዛረብ። ኮፍ ኢልና እንዳ ሻሂ ደይ ንዛረብ። እንታይ ደባእስ ዘሎ? ናይ ኩላትና ድኻም። ናይ መን? ናይዞም ኣብታ ደገ ዘለና። ካልእ ሰብ ኣብዚ ይኣቱን እዩ። ኣብ ኤርትራ ትሽዓተ ብሄር፣ ሽዱሽተ ዞባ፣ ኩሉ ኤርትራዊ ዜጋ ኣብ ዝደለዮ ኩርናዕ ናይ ኤርትራ ኮይኑ እንዳ ሻሂ ክኸፍት ይኽእል። ኣብ ዝደለዮ ኩርናዕ ናይ ኤርትራ ኮይኑ ድኳን ክኸፍት ይኽእል። እቲ ሕግታት ናይ ድኳን ኣማሊኡ ማለት እዩ። ዝኾነ ኤርትራዊ ኣብ ዝኾነ ቦታ ተቐሚጡ ዝኾነ ሰብ ዝሓቶ የለን። እዚ ህዝባዊ ግንባር ካብ መጀመርያ ሄይሉ ክጅምር ከሎ ሓደ ቀዋምን ቅዋማውን ዝኾነ ቻርተር ናይ ህዝባዊ ግንባር ሓርነት ኤርትራ ወይ ከዓ ህዝባዊ ግንባር ዴሞክራሲ ፍትሕን ህግደፍ ዘሎ እዩ። ኩሉ ኤርትራዊ ኣብ ኤርትራ ከም ስኒ ኣድጊ ማዕረ ኣርባዕተ ነጥቢ ኮለል የለን፣ ካልእ ዘረባ የለን። ኣብ ኤርትራ ዝጎድል መሰል ተልዩ ንኹልኻ ማዕረ ጎድለካ። ኣብ ኤርትራ ማዕረ መሰል ተልዩ ንኹልኻ ብፅሓካ እምበር ነቲ ሓደ ትህቦ ነቲ ሓደ ትኸልኦ መሰል ኣብ ኤርትራ የለን። ድሕር ዘሎ ኮይኑ ንኹልኻ የለን። እንተ ኣሎ ኮይኑ ከዓ ንኹልኻ ኣሎ። ማዕረ እዩ። ተስኢንካ ኩልኻ ጾምካ ትሓድር፣ ተረኺብካ ከዓ ኩልኻ ትድረር። ሼር ማዕረ እዩ። ብኸመይ ማዕረ? ህዝባዊ ግንባር ናቱ ኣይዲዮሎጂ ፕሪንሲፕል ኣብ መንጎ ድኻን ሃብታምን ዘሎ ጋግ ምጽባብ፣ ኣብ መንጎ ከተማን ገጠር ዘሎ ጋግ ምጽባብ፣ ማሕበራዊ ፍትሒ ምንጋስ ናይ መወዳእታ ዲፊኒሽን ናቱ ማለት እዩ። ስለዚ ኣብ ኤርትራ ዘሎ ኣብዚ ባይታ እዚ መፂኡ ዝዛረብ ሰብ እቲ እምነት እቲ መርገፂ ዘይፈልጥ ሰብ ኦኬ ይዛረብ። እቶም ንፈልጥ ከታ ኮይና ምስቶም ዘይፈልጡ ንበኣስ እዩ ዝብል ትሕዝቶ ዝመፅእ። ግን ሚዛናውነት ንምሕላው ዋላ ሰብ ክሃርመካ መፂኡ ክትሃድመሉ ክትክእል ኣለካ። ኩሉ መዓልቲ ክትሃድም፣ ወትሃድም ንመን? ንሓውኻ። ኣብ መወዳእታ ግን ክትረዳዳእ እዩ ዘለካ። ክትረዳዳእ እዩ ዘለካ። ኣነ ደጋፊ እየ፣ እወ። ንስኻ ተቃዋማይ ኢኻ፣ እንታይ ዝተቃወመካ ዘሎ? ኣነ ብኣውራጃ ከምዚ ከምዚ። እሞ ኣውራጃ ደኣ እሞ ናይ መግዛእቲ ስምብራት በሰላ እንድዩ። ኣውራጃ፣ ሸሞንተ ኣውራጃ ኣብ ኤርትራ እኮ መግዛእቲ ጥልያን ክጥዕሞ ኢሉ ዝቆሞ ኣቃውማ እዩ። ህዝቢ ኤርትራ ግን ብኣውራጃ ዝኽለል ህዝቢ ኣይኮነን። ንሕና እኮ ኣብ 27 ናይ ኢትዮጵያ ታሪክ እንተ ንሪኦ ኣለና ኮይና፣ እዚ ኣምፂኦሞ ዘለዉ ክልላዊ መንግስቲ ዝበሃል ነዚ ኢትዮጵያ እንታይ ሓዊ እትይሉ ርኢኹሞ ኣለኹም። ንሪኦ ኣለና ኩላትና። ኣብ ኤርትራ ግን ህዝባዊ ግንባር ውሕሉል ውድብ ስለ ዝኾነ፣ ውሕሉል ግንባር ስለ ዝኾነ፣ በቲ ዘለዎ ናቱ ናይ ገዛእ ርእሱ ቻርተር ናይቲ ግንባር ብዝኸዶ መንገዲ ኣብ ኤርትራ ኩሉ ኤርትራዊ ብማዕረ መሰል ከም ዘለዎ ዝኾነ ኤርትራዊ ዋላ ሓንቲ ከምዚ ኣብ ውጭ ኮይኑ ክዛረብ ኣይክእልን። ስለምንታይ? እቲ ሓቂ እሱ ስለ ዝኾነ፣ ትግረ ኹን፣ ናራ ኹን፣ ኩናማ ኹን ማዕረ መሰል ኣለካ። እቲ ዲየሎ የምፃልካ እታ ዘለኻ ማዕረ ትካፈላ። እታ ጸጋ እሳ እያ። ሕጂ እንታይ ኢና ንደሊ ዘለና ማለት እዩ? እቶም ኣውራጃ ኢሎም ዝዛረቡ ዘለዉ ሰባት ኣውራጃ መግዛእቲ ዘምፅኦ ሕማም። ሕጂ ኣነ ሕማም ናይ ኣውራጃ ተለኺፈ እየ እሞኒ በቲ ኣውራጃ እየ ክነብር ዝደሊ ተኢልካ፣ ወ ንዓበል ኣውራጃ ማለት እኮ ሕማም እዩ። ጥልያን ክጥዕሞ ኢሉ ዝገበሮ ኢልካ ከተረድእ ክትክእል ኣለካ። ኣነ ምስ ትግራይ ንሕሸር እንተ ኢልዎ፣ በል ብኸምዚኣን ብኸምዚኣን ኣይጥዕመናን እዩ ክንብል ኣለና ደኣ እምበር ክንበኣስ ኣይግባኣናን እዩ። እቲ ጸገም ጠንቂ ንዓና ከረዳድኣና ዘይክእል ዘሎ እቲ ዝነቕሓን እቲ ዘይነቕሓን ማዕረ ኣካይዳ ንኸይድ ስለ ዘለና እዩ። ማዕረ ንኸይድ ስለ ዘለና እዩ ኮይኑ ይስምዓና እዩ። ስለዚ ደረጃ ንቕሓትና ክብርኽ፣ ኣብቲ ንዛረቦ ግዜ፣ ሎሚ ብኣውራጃ ዝዛረበካ ሰብሲ ኮመንት ትጽሕፍ ኣብኡ እስኻ፣ ሄኖክሲ ኣብ ሚድያ ናይ ንቕሓት ዘለዎ ባቶ ኣለኻ። መጺኻስ ሓደ ብኣውራጃ ዝዛረብ ዘሎስ ኮመንት ጌርካስ እስኻ ድሒርካ ኣለኻ ኢልካ ትጽሕፈሉ። እንታይ ማለት እዩ? ከምኡ ኢልካ ትጽሕፈሉ። ከምዘየሎ እንዳረኣኻዮሲ ንዑ ኸኣ እንደገና እንታይ ትገብሮ ኣለኻ? ሰብ ክስዕቦ መታን ትጽሕፈሉ ኣለኻ፣ ኮመንት ትጽሕፈሉ ኣለኻ። ንእግረ መንገደይ እቶም ነቒሕና ንብል ሃገራውያን ኮይና ሚድያ ወይ ባዕልና ናይ ገዛ ርእስና ንቕሓት ሃሊናሲ ነቲ ሃገራዊ ባህሪ ንኸነምዕብል እንደሊ ዘለና ሰባት ብዙሓት ኣለዉ። ደገፍቲ እዮም ትብሎም ትሪኦም፣ ግን እንታይ ይገብሩ? ነቲ ናይቶም ካልኣት ሰባት ኣብኡ ኣናውስ ይገብርዎ፣ ሽር ይገብርዎ፣ ብዛዕባኡ ዝዛረቡ ሰብ ኣብኡ መላለስ። እንታይ ማለት እዩ? እቲ መልእኽቶም ዲኻ ትሕልፍ ዘለኻ ዋላ ትቃወሞም ኢኻ ዘለኻ? ኣነ ይርዳእንን እዩ። ምክንያቱ ኣነ ዓቕሚ ይብለይ ንፈልጥ እየ፣ ዓቕሚ ከም ዘይብለይ። ግን እንታይ ይፈልጥ? ከም ዘይፈልጥ ስለ ዝፈልጥ ኣነ ሃገራዊ ኤርትራዊ ምዃነይ በቲ ዘሎ ክብርታት ብኡ ኣሚነ ንዕኡ ከዕቢ ንዕኡ ከማዕብል ጥራሕ ከም ዝደልየ ዝፈልጥ ኣነ። እቶም ኣብ ሚድያ ወፂኦም ጉልባቦም ቀሊዖም ዝሰርሑ ዘለዉ ዓቕሚ ሃልዎም ኣይሃልዎም ሰባት ግን ናይ ኣንፃሮም ዲስላይክ ካብ ምግባር ሓሊፎም ሸር ገይሮም እዚ ከም ዝብል ኣሎ ምባሎም ንዕኡ እንጀርኡ ምኽፋት፣ ንዝቢ ብኣፉ ተወጋእካዮ ሳግፋዕካሉ ዝበሃል ምስላ ኣሎ። እዚ ማለት እኮ እዩ። ሓደ ዘይረብሕ ሰብሲ ኣምፂኻ ሸር ትገብሮ ትዛረበሉ ገለ መለታት ትገብር ኣለኻ። ገንዘብ እንካ ዶላር እንካ ኢሮ ኢኻ ትብሎ ዘለኻ። ግደፎ እቲ ካልእ ናይ ፖለቲካ ረብሓ። ሕጂ ኣብዞም ነገራት እዚኣቶም ነዚኦም ክንጥቀቀሎም ኣለና። እቲ ሃገራዊ ክብርታት ከዓ ካብ ሎም መዓልቲ ወላ ግደፎ ካብ ፅባሕ ትበርቅ ፀሓይ ሰብ ድሌቱ ይኹን እስከ ድሌቱ እሞ ይሰማዓዮ፣ ግን ሓሳቡ ንስማዓዮ እስከ ዋላ ይቃወም ምሳና። ንሕና ደገፍቲ ኢና ወላስ ንረዳእዮ፣ እሱ ተቃዋማይ ነስማዓዮ፣ እሱ ከዓ የስማዓና፣ ንረዳዳእ እስከ በይና ኣብዚ ዝእውደና ዘይብልና እምበር ኣብታ ሃገርናስ ሕግን ሕጋዊ መንገድን ኣካይዳን ኣሎ። ኣብኡ ፀገም ዝበሃል የለን። ኣብዚ ኮይና እንድሕር ዘይተረዳዳእና ግን እንታይ ኢና ክንገብር ንደለና? ፀገም ናይ ኩላትና ፀገም እዩ። ናተይ፣ ናትካ፣ ናይ ካልኦት እዩ። ምቕራብ ኣብዮም ነቲልካ ሓደ ዘረባ እዩ። ግን ብዙሕ ነገር ኣሎ ክትዛረቦ ዘይትደሊ። ደምስንስ ካብ ጡፍ ትብሎ ክትውሕጦ በዝሕ። ብዙሓት ሰባት ንሕና ሃገራውያን ኢና እንዳልኳ ከለዉ ብዛዕባ ሃገር ዘይኮኑ ብዛዕባ ሓንቲ ደንበ ክዛረቡ ይውዕሉ። ብዛዕባ ሓንቲ ንእሽቶ ቁሸት። ብዙሓት ኣለዉ ንሕና ኣብ ዝለዓለ ለበል ናይ ደረጃ ንቕሓት ኣለና ብሉካ ስቕ ኢልካ ጁጅ ማጁጅ ሰባት ኣለዉ። ስለዚ እንታይ ኢና ክንከውን ዘለና? እቲ ሚድያ ቅድሚ እቲ ሕጊ ናይ ኤርትራ መፂኡ ነቲ ሚድያ ፀቕጢ ምግባሩ ባዕልና እቲ ንዛረቦ ፈሊጥና ክንርድእ ክንረዳዳእ ብውልቅን ብእኩብን ክንክእል ኣለና። ኩላትና ኢና ደኺምና ዘለና። ድኻምና ነመዓራሪ። ዋ ቁሪ ናበይኻ? ናብ ክዱናት ዕሩቓት ከ ትሑዛት። እቶም ዝኣመንና እኮ ኣሚንና ኢና። እቶም ዘይኣመኑ ምምፃእ እዩ ዘድልየና ዘሎ፣ ነቶም ንኣምን ማለት እዩ። እቶም ዘይኣምኑ ከዓ ንዓና ኣብኦም ከምፅና እንድሕር ደልዮም ኮይኖም ብጥዑም ዘረባ ንሃገር ከምዚ ክንገብራ ኢና ብምባል ንኩሉ ብዘረድእ መንገዲ እሶም ክረድኡ ኣለዎም። ንሕና ከዓ በቲ ንዓና ዝጥዕመና ክንረዳእ ኣለና። ብሓሳብ ደኣ ክንዋጋእ፣ ብርእሲ ደኣ ክንዋጋእ ኣለና። በተሓሳስባ ደኣ እምበር ብበትርን ብካሶትን ብጥርሙዝን ክኸውን የብሉን። ተጠቀመ ባእሲ ትበሃል ዘላ ሕጂ ደጋፍን ተቃዋምን ንመን? ንኤርትራ። ኣቦይ ንደይንሲ ተባኢሶም ኢላ ኣላ ሓንቲ ለባም ጓል። ኣቦይ ትብል ንገዝመይ፣ ኣደይ ትብል ንጎይበይ። ንሓንቲ ኤርትራ እንድሕር ንዛረብ ሃሊና እንታይ ኮይና ንበኣስ? ብሓሳብ ዘይንበኣስ ንምንታይ ብኢድና ንበኣስ? እቶም ካድራት ንበሃል፣ እቶም ነቂሕና ንብል ሰባት እቲ ዘሎ ረብሓ ናይ ሃገር ዘሎ ኣካይዳ ክንረዳእ ኣለና። እቶም ኤርትራ ጎዲልዋ ዝብሉ ዘለዉ ከዓ ኮፍ ኢሎም ብቅንዕና እዚኣን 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 ትጎድለና ኣላ። ዘለፋ ግደፎ፣ ክስቶ ከምዝን ከምኡ ኣይኮነን፣ ከምዝን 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 ጎዲሉ። ዲስፕሊን ናይ ፖለቲካ ዝበሃል ኣሎ። ክትዛረብ ክትነቅፍ ከለካ እኮ ናይ ነቐፌታ ዲስፕሊን ኢኻ ሒዝካ ትኸይድ። ሄኖክ ንስኻ ንዓይ ከምዚ ከምዚ ዘልካ ንስኻ ከምዚ ስለ ዘለካ ከምኡ ኢለካ ብከምዚኣን ብከምዚኣን ነቕፈካ ኣለኹ ኢኻ ትብል። ስኢልካ ከውሒ ዝሰብር ማሳ ጌርካ ዝቕጥቅጥ ዘረባ እንዳተዛረብካ ኮንካ ነቐፌታ ትገብር ዘለካ። ስለዚ ንመንግስቲ ክነቅፍ ዝደሊ፣ ንግንባር ክነቅፍ ዝደሊ፣ ነተሓሳስባ ክነቅፍ ዝደሊ ሰብ ብልዙብ መንገዲ እወ ህዝባዊ ግንባር ናጽነት ኣምጺኡ እዩ፣ እወ ህዝባዊ ግንባር ንኣምነሉ ኢና፣ እንተኾነ እዝን እዝን ጎደሎታት ኣሎ ክብል ክኽእል ኣለዎ። ቀስ ኢሉ እቲ ህዝባዊ ግንባር ዝብል ሰብ ከዓ እወ ሃገር ህዝባዊ ግንባር ንዘለኣለም ሒዝዋ ክሳዕ ጸኒሑ ኣሎ። እንታይ ኢኻ ትብል ዘለኻ? እስከ ኣረድኣና ሓሳብካ ኢልካ ከዓ ናትካ ለዚብካ ትቐርብ። ቀስ ኢልካ ከዓ ትላዘብ። ኣቦታትና ኣብ ቤት ፍርዲ ውዒሎም ሻሂ ዝሰትይሉ መድረኽ ናይ ኣቦታትና ከለና ሲ ካብዚ ወፂናስ እንታይ ኢና ክንከውን ንደሊ ዘለና? ናይ ኣቦታትና ኣለና። ብናይ ዛ ዓዲ ንምፃእ፣ ብናይ ቀዳማይ ሕጂ ዘለና ቀዳማይ ዓለም፣ ብናይ 2021 ክፍለ ዘበን ከዓ ንኽድ። እዚኣ ዘለና ኤውሮጳ ሪኢኹም ኣለኹም። ኩላ ምዕራብ ብምልእታ ትሪእዋ ኣለኻ። ብፖለቲካ ኢኻ ትዛረብ። ኣብ ኣኼባ ትዝርቡ ኢሎም ንጎ ሓንቲ ስራሕ የብሎም። ካብዚ ከይንመሃርን ኢና። ሓንቲ ቤት ዝዛረቦ ነራ ዝሓትና ከይደግሞ ኢለ። ስለዚ ንሕና እንታይ ፀገምና መስለካ? ኣብ ዓድና ዝነበረ ርእስና ከም ዘለዎ እዩ ዘሎ። ንሕና ኢና እግርና እዩ ዝመፅእ ዘሎ እምበር፣ ነፍስና ዝመፅእ ዘሎ እምበር ርእስና በቲ ናይ ዓድና እዩ ዘሎ። ኣብ ኤርትራ ከዓ ህዝባዊ ግንባር ስልጡን ስለ ዝኾነ እዚ ውልቃዊ ኣተሓሳስባን ዓዳዊ ደንዳዊ ጉጅላዊ፣ ከባብያዊ፣ እዚ ኩሉ ብምሉእ ተፀሪጉ፣ ተሓፂቡ፣ ፀርዩ፣ ፋሕ ኢሉ ጠፊኡ እዩ። እቶም ከምኡ ዝሓስቡ ሰባት ከይደኸሙ ከለዉ እንተገደፍዎ ይሕሾም። ነብሶም ጥራይ ከበላሽዉ ዘይኮይኖም፣ ሎሚ ኣውራጃ ተመሊስና ኣብ ኤርትራ ኣውራጃ ክንሰርሕ ኢና። ብኣውራጃ፣ ኣውራጃ እንታይ እዩ? እንታይ እዩ ኣውራጃ? ኣውራጃ እኮ ጥልያን ዘምፅኦ እዩ። ጥልያን ድዩ ዝቐርበካ ዋላ ካብ ንፉዕ ዋናሲ ሕማቕ ዋና ዝበሃል ምስላ ኣሎ። ሽዱሽተ ዞባታት ደቅኻን ኣሕዋትካን ዘምፅዎ ዘበልፀካ ጥልያን ገዛኢኻ ንዑ ክጥዕሞ ዝመሰረቶ ሸሞንተ ዞባ፣ ሸሞንተ ኣውራጃታት፣ ሶሪ። ኣውራጃ ማለት እኮ ንዑ ክጥዕሞ ኣብ ሸሞንተ ዝተኸፋፈለ ጥልያን ክጥዕሞ እዩ። እንግሊዝ እውን ኣብ ሸውዓተ ገይሩ ነይሩ። ሕጂ መግዛእቲ ኢና ንርዕም ንሕና። ኣሕዋትና ኣይንኣምን ኢና። ኣያታትና ኣይንኣምን ኢና። ንሕና መግዛእቲ ኢና ንርዕም፣ ግዙኣት ኢና፣ ብመግዛእቲ ኢና ንነብር ዝብሉ ሰባት እዮም እዞም ሎሚ ብዛዕባ ኣውራጃ ዝዛረቡ ዘለዉ። ከረድኡኻ ይቕረቡ። ርእይቶ እዩ። ርእይቶኦም ሒዞም ይቕረቡ። ርእይቶና ሒዝና ንቐርብ። ሽዑ እቲ ዘእመነ እዩ ሓቀኛ ዝኸውን። ነዚ ከነእምን ግን ክንበኣስ ኣይኮነን ዘለና። ቡን እንዳሰተና ንዛረብ፣ ሻሂ እንዳሰተና ንዛረብ፣ ማይ ሒዝና ንዛረብ፣ ዋላ ሓደ ቢራ ሒዝና እውን ነዕልል። ኣሕዋት ኢና። ንሕና ኤርትራውያን ኣሕዋት ኢና። ኮፍ እስከ ንበል። እንታይ ኢና ኮይና ጫቑጫቑ ንብል ዘለና እስከ ንበል። እንታይ ጫቑጫቑ ንብል ዘለና ዘሎ? ንሓንቲ ኤርትራ ድያ? እወ። እዚኣን እዚኣን እዚኣን፣ እወ፣ እዚኣስ ሓቅኻ። ኖ፣ እዚኣስ ባ ከምዚኣ። እሞ እዚኣ መንግስቲ ዝምልሳ። እዚኣስ ከምዚኣ እያ። ግን እዚኣ ከምዚኣ ከምዚኣ ትመስለኒ። ካልእ ትግርኛ ኣለና ድዩ ካልእ? እንታይ ደባስ ኣለና ካልእ? ስለዚ ሲ በጃኹም ርግእ ኢልና፣ ርግእ ኢልና ንሕሰብ። ንኤርትራ ዝሓስብ ብቕንዕና፣ ብቕኑዕ ልቢ ዝሓስብ ንኤርትራ ተቃዋማይ እንተልዩ ብቕንዕና ይዛረብ። እቲ ብቕንዕና ሃገር ዝመርሕ ዘሎ መንግስቲ ኣብ ቦትኡ ኣሎ፣ እቲ ህዝቢ ኣብኡ ኣሎ። እቶም ንድግፍ ዘለና ሰባት ከዓኒ ኣበይ ዘለኻ ኢኻ ንስኻ? ስቕ በል፣ እስኻ ትሕቲ ሃገራዊ ኢኻ። ስቕ በል፣ እስኻ መን ኢኻ? እስኻ ኣዴኻ ናይን ከምኡ ኣይኮነን እቲ ዘረባ። ኣዲኡ ትግራወይቲ ክትከውን ትኽእል እያ። ኣቦኡ ኤርትራዊ ተኾይኑ ኤርትራዊ። ኣቦኡ ትግራዋይ ክኸውን ይኽእል እዩ። ኣዲኡ ኤርትራዊ ተኾይና ኤርትራዊ እዩ። ኣተሓሳስብኡ ኤርትራዊ ተኾይኑ ኤርትራዊ እዩ። ስለዚ ንስኻ ዓጋመ ኢኻ፣ ንስኻ ቆማል ኢኻ፣ ኣተሓስባ ናነይ ከምኡ ኣይኮነን። ንሕና ከም ኤርትራውያን ረጊእና ክንገብሮ ዝግብኣና ተሃለወ ፖለቲካዊ ብስለትን ንቕሓትን ክህልወና ክኽእል ኣለዎ። ዘባእስ ጉዳይ የብልናን። ናይ ሓሳብ ኲናት እምበር ናይ ጥርሙስ ኲናት፣ ናይ ካራ ኲናት፣ ናይ በትሪ ኲናት የብልናን። ንቕሓት እንድሕር ኣሎ ኮይኑ። ካብዚ ወጻኢ ዝሓስብ ሰብ ተሎኸ፣ ኦይ ወደሓንካ ኢልካ ፈሪህካ መንገድኻ ትኸይድ። ዝመጸካ ሳዕቤን እንታይ እዩ? ሓውኻ ምቕታል ማለት እምኒ ንላዕሊ ደርቢኻ ኣብ ነብስኻ ምውዳቕ፣ ወይ እውን ንላዕሊ ጡፍ ኢልካ ኣብ ጭሕምኻ ጡፍ ምባል ማለት እዩ። ስለዚ ዘባእሰና ዘሎ ንቕሓትና ስለ ዘይበረኸን ድዩ? ኩላትና ንቕሓትና ነበርኽ፣ ኩላትና ብማዕረ፣ ኣነ፣ ንስኻ፣ እሶም፣ ንሳተን፣ ብምሉኣትና እቲ ንቕሓትና ነበርኮ። ጸገም፣ ውልቃዊ ጸገም ንኤርትራ ዝሓሰብናዮ ነገር ከዓ ኮፍ ኢልና ኣብ ጣውላ ነዕልለሉ። እዝን ወደሓንኩምን። የቐንየለይ ሄኖክ። ሕራይ ወዲ ጸጋይ፣ ኣዝየ እየ ለመስግነካ ብልቢ፣ ብስመይን ብስም ኩሎም ተኸታተልቲ መደብና፣ መደብ ደቂ ሓደ ልቢ። ምናልባት ኣብዚ ናይ ምቅርራብ ሕጂ ኣብ ገለገለ ከም ሓንቲ ሕቶ ማለት እዩ፣ እዞም ናይ ደገፍቲ ንብሎ ከምቲ ዝረኣኻዮ ብቐንዱ ዓቢ ጌጋ ኣሎ። ኣብቲኦም ተቃወምቲ ንብል ከለና እቲ ናይ ምቋም ምናልባት ገዞም ኣብ እቲ ምቋሞም ናብ ትግራይ ገጹ ዝዘንበለ ምስል እቲ እምነቶም ሲ ብዛዕባ ኣብቲ ውሽጢ ኤርትራ ዘጋጥም ዘይኮነስ ዳርጋ እቲ እምነት ሲ ከም ናይ ትግራይ ገጹ ዶ ኣቢሉ መስል። ምኽንያቱ እቲ ክሕደት ሲ ክሕደት ኩሉ ሰብ ክሕድ እዩ፣ ክሒድና እንዲና ወፂና። ግን እቶም ተቃወምቲ ብቐንዱ እቲ ጌጋታት ናቶም ሲ ናብ ተቃወምቲ ዘይኮነ ደብል ሲ ናብ ትግራይ ገጹ ደበለ ዶ ይመስል። ምናልባት እቶም ናይ ደገፍቲ ደሓን ንግደፎ፣ ምናልባት መዓት ጉድለት ኣለና ኩላህና፣ ግን እቲ ናይ ተቃወምቲ ቁሩብ ከመይ ክኸውን ኣለዎ ትብሎ? ምናልባት እቲ ገለገለ ትሪኦ ከለኻስ ጠቕላላ ኣብቲ ኤርትራ ዘየለ፣ ጠቕላላ ኣብቲ ኤርትራ ተሓሲቡን ተሰሚዑን ዘይፈልጥ፣ ሕጂ ምስዞም ንሕና ከዓ ንቕሓት ዘይብልና ደገፍቲ ንበሃል እውን እቲ ፍልልይ ሰዓብ ጋብ ኮይኑ ዶ ይመስል? ወይ ሲ እንታይ ትብል ኣብዚ? ጽቡቕ ኣለኻ። ሕጂ እንታይ እዩ ይመስለካ? ኩሉ ግዜ ከምዚ ንጹህ ክትከውን ኣይኮንካን ጨጉሪ በጊዕ ትስበን። ሕጂ እንታይ ይመስለካ? ምስላ ኣላ ሓንቲ ሲ፣ ሓቂ ክሳብ ስሪኣ ትመልስ ሲ ሓሶት ፍርቂ ዓለም ክትበጽሕ ትኽእል እያ ትብል ጥቕሲ ኣላ ሓንቲ። ሕጂ ንህዝቢ ትግራይ ሲ መን እዩ ዝድንግጸሉ? መን? ኤርትራዊ? ኤርትራዊ ኮይኑ ሲ ተጋሩ ትግርኛ ስለ ዝዛረቡ፣ ብቐዳማይ መሊሰያ ነይረ፣ ክደግመልካ እያ ንዓኣ ማለት እዩ። ተጋሩ ትግርኛ ስለ ዝዛረቡ ሲ እሶም እንዲዮም ዝቐርቡና፣ ካብ ኦሮሞ፣ ካብ ኣምሓራ፣ ካብ ሶማል፣ ናይ ሶማል ዝዛረቡ ኣለዉ። ብዓፋር ኣለውና ዝዛረቡ ዓፋር፣ ዓፋር ኤርትራውያን ኣለዉ። ኩናማ ከማን ውሑዳት እዮም እምበር ኣለውና ኩናማ ዝዛረቡ ኣብ ትግራይ። ትግርኛ ንሕና ንዛረብ፣ ምስ ሱዳን ዓረብ ንዛረብ፣ ብኩሉ ዕሊልና ኢና። ሕጂ እንታይ እዩ እቲ መስለካ? እዞም ከምኡ ዝብሉ ዘለዉ ሰባት እንታይ መስለካ? ወኻርያ ጻድቅ ክትመስል እንታይ ትኣስር? ዝዋውዕ ትኣስር። ዝዋውዕ ትኣስር። እዚኦም እንታይ እዮም መስለካ? ኩሉ እንትንኦም ተጋሩ እዮም። ተጋሩ እዮም ክብለካ ከለኹ ሕጂ ኣነ ኣብቲ ክንብሎ ጽናሕና ኣይኩን ዝምለስ ዘለኹ። ናይ ትግራይ ኣተሓሳስባ ዘለዎ ወዲኡ በብኡ ብዓባዩ በርባዕተ ወለዱ ወላ ኤርትራዊ እውን ትግራዋይ እዩ በተሓሳስቡ። ብዛዕባ ኣብ ሓሳብ እየ ዝዛረብ ዘለኹ። ንትግራይ ዝድንግፀሎም ሰብ ኣብዛ ሰዓት እዚኣ ንተጋሩ ዝድንግፅ ኣተሓሳስባ ዘለዎ ሰብ ትግራዋይ እዩ። ብምንታይ? በተሓሳስባ። ብወለዶ ኣይኮነን። ኣንሕና 1000 ኪሎ ሜተር ኣብ ክልል ናይ ትግራይ ካብ ኢሮብ ክሳብ ኦም ሓጀር ዘሎ መስመር ትግራይ ዕጭ እዚ እትኹም ኢላ ዕጭ ሓንፊፋ ኮፍ ኢላ ዘላ ትግራይ ወያነ ሓንፊፋ ዘላ። ንወያነ ንትግራይ በየናይ መንገዲ ኢኻ ትድንግፀሎም ሕጂ? ተጋሩ እንድሕር ዝድንግፁ ኮይኖም ብዛዕባ ኤርትራ መጀመርያ ዶብ ቀዳሞት እሶም እዮም ንኤርትራ ዶብ መሬቶም ንሃቦም። ተፈሪድና ኢና። መንግስቲ ዝቆረፃ ኢድ ቁርፅቲ እያ። ቤት ፍርዲ ከይድና ኢና። መለስ ዜናዊ ኣያና ተፈሪዱ እዩ፣ ተረቲዑ እዩ፣ ንሃቦም ክብሉ ምተገብኦም። እዚ ካብ ዘይበሉ እቲ ምስ ትግራይ ዝውስን ኣተሓሳስባ ዝፀልዎ ዘሎ ሰብ እንታይ እዩ? ዋላ ኤርትራዊ ይኹን ናይ ትግራዋይ መንነት ኣተሓሳስባ ዘለዎ ውልቀ ሰብ እዩ፣ ብውልቂ ደረጃ። ሕጂ ግን ነዚኦም ግን እንታይ ኢና ክንገብሮም ዘለና? ንሕና እሳቶም ሕጂ እንታይ እዩ ከም ዝብለካ ዝፀናሕኹ፣ ሓሶት ብዙሕ እንተተዘረበ ሓቂ ክመስል ይኽእል እዩ። ንሕና ግን ነቲ ሓቂ ሒዝና እውን ኣይንዛረብን ኢና። ምናልባት ክንዛረብ ይግባኣና እዩ። ንዛረቦ ግን በቲ ናቶም ደረጃ ዘይኮንና፣ ተጋሩ ኢኹም ዓጋሙ ኢኹም ዘይኮንና ንብሎም፣ ኣተሓሳስባኹም ናይ ትግራይ እዩ። ክስቶ ክስቶ ኤርትራዊ ኢኻ፣ ግን ኣተሓሳስባኻ ናይ ትግራይ ስለ ዝኾነ ትግራዋይ ኣተሓሳስባ ኣለካ። እታ ንቕሓት ዝብላ ዘለኹ እዚኣ እያ። ነቲ ሓሳብ ኢና ንዋግኦ ዘለና። እቲ ሰብ ኤርትራዊ ይኹን ኤርትራዊ ተለ ኤርትራዊ ዲኻ ወይ ኣተሓሳስባኻ ግን ናይ ትግራይ እዩ። ኣቦኻን ኣዴኻን ኣይፈልጦም እየ፣ ግን እዚ ንትግራይ ዘደንግፀካ ዘሎ ምኽንያት ንስኻ ትግራዋይ ኣተሓሳስባ ስለ ዘለካ እዩ። ትግራይ ትግርኚ ከም ኣግኣዝያን ቀይሕ ባሕሪ ዓሰብ ዘለዋ ትግራይ ክትፍጠር ትደሊ ሰብ ኢኻ በተሓሳስባ። እዚኣ ኢኻ ትብል። ንኣብነት እስኪ፣ ኩሉ ናይ ደቂ ሓደ ልቢ እንዱ ኣለዉ። ደቂ ሓደ ልቢ፣ ደቂ ወልደ ገባ፣ ደቂ ማሕበር ኣንድነት ገለ መለ ኢሎም ይዛረቡ እዮም። ኣነ ዕሊልና ነርና። ከምዚ ብሕማቕ ኣይኮንኩ ክገልፅሎም ደሊ። እንታይ ኢና ሕጂ ንኣብነት እስኻ እዚኦም ደቂ ማሕበር ኣንድነት እዮም ትብል ተሊኻ ኮንካ ሰለስተ ወለዶ ንድሕሪት ትምለስ ኣለኻ። ንኣብነት ኣብኡ ሓደ ሚኒስትር ኣለዉ ካብቶም ደቂ ማሕበር ኣንድነት ትብሎም ዘለኻ ሲ ሚኒስተር ኮይኑ ሃገር ኣመሓድር ኣሎ ወይ ኣመሓዳሪ ዞባ ኣሎ በሎ። ሕጂ እንታይ ኢኻ ትብል? ናይ ማሕበር ኣንድነት ኣተሓሳስባ ዘለኩም ሰባት ኢኻ ክትብል ዘለካ። ነዚ እየ ኣነ ትንቕሓት ዝብሎ ዘለኹ። ናይ ማሕበር ኣንድነት ኣተሓሳስባ ዘለኩም ኤርትራን ኢትዮጵያን ሓንቲ ኢልኩም ትሓስቡ፣ ልክዕ ከምዚ ናይ ማሕበር ኣንድነት ዝነበረ ቀደም ኣተሓሳስባ ዘለኩም ሰባት ኣለኹም ክትብልን ደቂ ማሕበር ኣንድነት ተልካ ዋላ ተሰውኡ እውን ኣለዉ ኣቦታቶም ማሕበር ኣንድነት ዝነበሩ ስዉኣት ጀጋኑ ቡምባ እንዳደርበዩ ታንኪ እንዳቃፀሉ። ሕጂ እቲ ንቕሓት ዝብሎ ዘለኹ እቲ ትዛረቦ ዘረባ ኣበየናይ ቦታ ተንጥቦ ኣለኻ ክትፈልጥ ኣለካ። ከተንጥቦ ዘለኻ። ሕጂ ናይ ትግራይ ፀግዒ ኣለዎም ንብሎም ዘለና እዚኦም ወ እዚኦም ናይ ትግራይ ኣተሓሳስባ ዘለዎም ሰባት፣ ወኻርያሲ ጻድቅ ክትመስል ዝዋውዕ ትኣስር ንብሎም። ነፍሽሎም ነፍሽሎም ብዘረባ ብምንታይ ብርእሲ ኣብ ሻሂ ኮፍ ኢልካ ኣፍልጦ ትሕዞ ብጭብጥታት መን ይፈልጥ? እስከ ኣምፅእ ኮፍ ኣብሎም ካብኦም ኣነ ውክል እየ ዝብል ሰብ ኣምፅኣዮ እስከ ንዛረብ እሞ መን እምን ወይ የእምኑና ወይ ነእምኖም። ነፃ መድረክ ጠቕጢ ዘይብሉ ማለት እዩ። ነፃ ንሕና ኣብዚኣ ደገ ዘለና ሰባት ናይ ብሓቂ ኤርትራውያን እንተኮይና ብንፅህናን ብቕንዕናን እስከ ዲስካስ ጌርና ተዘራሪብና እስከ እዝን እዝን ከምዚ እዩ ንበል። እቲ ዓቕምና እቲ ንመንግስቲ ዝምልከት ዓቢ ዘይ ዓቕምና ተኮይኑ እዚ ከቢድ እዩ። መንግስቲ ዝምልከት ክትብሎ ትኽእል ኢኻ፣ ክትምልሶ ትኽእል ኢኻ። ከምኡ ኢልካ ዝቃወሙ እንተሃልዮም ኣብ ዘይጠቅም ነገር ትግራይ እንታይ ኢና ዕላማ ንትግራይ ፅግዑ ንሕና እኮ እንታይ መስለካ ተመንሲ፣ ሓደ ሰብኣይ ኣብ መንገዲ እንዳኸደስ ተመንን ወኻርያን ኣብ መንገዲ ረኺቦሞ። ሕጂ ውሕጅ መሪኡ ነይሩ መሬት። ወኻርያ ኩሉ ግዜ ጎራሕ እንድያ ከምዞም ትግራይ ከምዞም ወያነ ምስ ረኸበት ተመን ወኻርያን ፀኒሖም ኣታ ሰብኣይ ብሎ እዛ ውሕጅ እባ ሳግረና ብሎ። እሞ ከስግረኩም ወ ሕራይ ኣስግረና ኢሎሞ። እቲ ተመን ኣብ ክሳድ ናይ ሰብኣይ ኮይኑ እታ ወኻርያ ከዓ ኣስጊርዋ። ሕጂ ወኻርያ እባ ኣብ ገምገም ፀኒሓ ተኻቲዖም ጠጠው ኢሎም ተመን ተሰቒሉ እታ ወኻርያ ተሪፋ ተሰጊሩ ወኻርያ መፅያ ምስዋ። እሞ ተመን ውረድ ካብ ክሳደይ ኢልዎ ሰብኣይ ውረደለይ ይብሎ። ኣይወርድን እየ ብሎ። ወና ዓባ ወጃኻ ውረድዎ እሞ ደሓን በል ወኻርያ ፍረድና ኣብላ ሕጂ። እሞ ውረድ እሞ ተመን ክፈርደኩም ኢላቶ ሕጂ። ተመን ፍረድና ወኻርያ ብላ ሰብ ከዓ ምስኪን እንዲ። እንታይ እሞ በትሪ ብኢድካ ተመን ኣብ እግርኻ በትሪ ብኢድካ እንታይ ፍርድ ደሊኻ ኢላቶ፣ ቁጥቁጦ ኢላቶ ማለት እዩ። በቃ ቅተሎ ከላ ወዲኣኻ ኣለኻ ኢላቶ። እወ፣ ሕጂ ከዓኒ እቶም ምስ ትግራይ ዝደናገፁ ሰባት ንብዓት ሓርገፅ ዝነብዑ ሓርገፅ እንዳበላዕካ እዩ ዝነብዕ፣ ኣመሉ ኮይንዎ እዩ። እዚኦም ከዓ ዝበልዐት ከብዲ መቸም ኣይትኽሕድን እያ። ዓይንኻ ፀሓይ ይጥምት እንድሕር ጉቦ በሊዕኻ። ከምዚ ድራኻዮም ኣብ ደብረ ዘይቲ ፅምብል ተገይሩሎም፣ ሕጂ ከዓ ኣብ መቐለ ድግስ ዝግበረሎም ቁሩብ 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 ናብኻ ጨና ስለ ዝወሃቦም ዘሎ እንድዩ። እቲ በትሪ ኣብ ኢድና ኣሎ፣ ኣብ ኢድ ህዝባዊ ግንባር እዩ ዘሎ። እቲ ላዕለ ኢድ ናትና እዩ። ንሕና ንልመን እምበር ኣይንልምን ኢና። ንሕና ክንደሃኽ ኢና እንተኢሎም ምስኦም ርገፁ። ላ ንሕና ኤርትራውያን ኢና፣ ማይና ኣስፀርየና ኢሎም ከም ጲላጦስ ተሓፂቦም ከዓኒ ማዮም ተሓፂቦም ኤርትራውያን ይኹኑ፣ ሓጢኣቶም ኣይንቆፅረሎምን ኢና ክብለካ ደልየ። ተደሊኻ ካልእ ተሊካ ተዛረብ ወዳ። ሓራይ፣ ቴንኪው። ኣዝየ የመስግነካ ስለቲ ሰፊሕ መብርሂ ድሃብካኒ። የቐኒለይ ወዲ ፀጋይ፣ ሕጂ እውን ደጊመ የመስግነካ። ቴንኪው። የቐኒልና፣ የቐኒለይ። ብስም ኩሎም ኣነ እውን የቐኒለይ። ሓራይ። እቶም ሃይ ሃበና ዕድል ትብል ዘለኹም በዓል የማነ፣ በዓል ደሊና ጀማል፣ ኣብቲ ናተይ መሰንጀር ፕራይቨት ሃይ በሉኒ፣ ደልየ ክረኽበኩም ግዜ የብለይን። ምንኪኤል በረኸት፣ ምንኪኤል ሃይ በሉኒ ኣብቲ ፕራይቨት ናተይ፣ ኣብቲ ኢንባክስ ናተይ። ዝኾነ ሰብ ኣብ ናተይ ኢንባክስ ሃይ በለኒ። ሃሎ ምንኪኤል። ሄሎ፣ ሄሎ ጓ፣ ከመይ ቀኒኻ? መርሓባ፣ መርሓባ። ደሓን ትቐኒኻ? ሰላም ድዩ? ኩሉ ሰላም እዩ። ሰላም ሓቢቢ። እስከ በለ፣ ኩሎም ኣብ ላይፍ ዘለዉ ሰማዕቲ ሰላምታ ጣዕሚ ኣለዉ። ኣርእስቲ፣ ንምንታይ ኢና ኣብ ስደት ዘለና ህወሓት ዘይንከባበር፣ ኣብ ነንሕድሕድና ባእሲ ዝረአ ዘሎ እንታይ እዩ ኸ እቲ ምስጢር መባእሲና ወይ ጠንቂ? እወ፣ ሕጂ እንታይ ድዩ ስደት፣ ኣነ ኣብ ስደት ክሳብ ደሃለኹ፣ ስደት ናይ ባዕሉ ቻለንጅ ኣለዎ። እሱ ከይኣኽለና፣ ተወሳኺ ንሕና እውን ናህና ጸገማት፣ ካባይ ክነግረካ ኣብዚ ዘለኹ ዓዲ፣ ኣብ ኖርወይ እየ ዝቕመጥ ዘለኹ። ናቱ ስትረስ ኣለዎ እዚ ዓዲ። ግን፣ ዋላ ፖለቲካዊ ወይ ዝኾነ ግርጭት ከይሃለወካ ከለኻ ከማን ኣብ ትምህርቲ ተራኺብካ ምስ ሓበሻ ዝኾነ ምክብባር የብልና። ኣብ ብዙሕ ኣጋጣሚታት ኣስተብሂለ ኣለኹ። ክትተሓጋገዝ ኣይትኽእልን ኢኻ። እምበሺ ከማን ምስቲ ጻዕዳ ከይድካሲ ተብል ገለ ሓውኻ ተሰጊሙ ከሎ ኣበይ ደኣ ኢኻ እሞ ክትሕግዞ? ኣሽንኳይ ዶ ከምዚ ናይ ፖለቲካዊ ወይ ደጋፋይ ወይ ከዓ ተቃዋማይ ተተጋራጭኻስ ማዕረ ክንደይ ደኣ እሞ ክስታይ ክኸውን ማለት እዩ። እሱ ጥራይ ዘይኮነ፣ እቲ ተሃራሪምካ እውን እቲ ድመጽእ ሳዕቤን እውን ሓደ ሓደ ግዜ፣ ብስምዒት ዘጣዕሰካ ነገር ከሎስ ብስምዒት ትውስኖ፣ ግን ኣብ ዘይተደልየ ናይ ነብስኻን ናይ ስድራኻን ጸገማት ከም ደምጽእሲ ኣቐዲምና ኣይንሓስቦን ኢና። እዚ ካባይ ጀሚርካ ብስምዒት ምስ ኣተኻስ እቲ ዝመጸካ ሳዕቤን ናይ ነብስኻ ድዩ ናይ ስድራኻ ድዩ ክትሓስብ ክትክእል ኣለካ። ተቐዳዲምካ ብስምዒት ኣቲኻ ተጣዒስካ ደሓርሲ እንታይ እሞ ክዓብሰልካ እዩ? ደም ምስ ኣፍሰስካስ እንታይ ክዓብሰልካ? ሕጂ ኣነ እንታይ እየ ክብል ደልየ፣ ግደፎ እሞ እቲ ፖለቲካዊ ደጋፋይ ተቃዋማይ፣ እሱ ገዲፍካ ኣብቲ ሶሻል ናብራና ከለና እውን ኣነ ምስዞም ኣብዛ ዓዲ ምሳይ ዝቕመጡ ኮሚኒቲ ሓበሻ ኣይከባበርን እየ። ንሳቶም ኣይግደሱለይን እዮም፣ ኣነ ይግደሰሎም። ክንተሓጋገዝ ዝግባኣና። መንደለይ ደኣ እሞ ጎረቤተይ ሰላም ኢለዮ ከብለኒ ዘይክእል፣ ኣብዚ መይተ ነቒጸ ጸኒሐሲ ዝረድኣኒ ሰብ የለን። ኣብ ንኣብነት ብወርሒ ገብር ኣብ ገዛይ እሱ ክምሽምሽ ይኽእል እየ። ዝበጽሓኒ ሰብ የለን። ኣይንባጻጻሕን ኢና። ኣነ ናቱ ጽልዋ ኣለዎ እዛ ዓዲ፣ ናቱ ስትረስ ኣለዎ፣ ናቱ ቻለንጅ ኣለዎ። እቲ ሓወይ ዝበልካዮ እንድሕር ክብለካ ዘይክእል ኮይኑ ክትባጻጻሕ እንድሕር ዘይትኽእል ኮንካ፣ ዋላ ኣብታ ኔርካ ኔርካ ትረኽባ ቀዳመ ሰንበት ምክሰት ተዘይክኢልካስ፣ ኣበይ ደኣ እሞ ስደት ኮንካ እቲ ብሓንሳብ ትነብረሉ ሓወይ ትብሎስ? ኣነስ እንታይ ይመስለኒ ነይሩ ስደት ኣብ ኤርትራ ከለኹ ማለት እዩ፣ ከምዚ ብጣዕሚ ትፋቐር፣ ብጣዕሚ ትከባበር ገለ ኮይኑ እዩ ዝስምዓኒ ነይሩ። ኣብዚ ምስ መጻእ፣ ዌል፣ ምፍታን ኩሉ ጽቡቕ እዩ ሄኖክ ሓወይ፣ ብዙሕ ኢና ርኢና። ብፍላይ ኣነ ኣብዚ ዓዲ ዘሎ ሶሳይቲ ኣነ ናቱ ስትረስ ኣለዎ ወይ ኒዕካዮ ትፈልጥ ትኸውን ኢኻ ኣብ ኖርወይ ሲ ከምዚ ከምዚ። ኣነ በዚ ዶብ እየ ዘለኹ፣ በዚ ከባቢ ኮሮምሶ ዝበሃል ጫፍ እየ ዘለኹ። ዝኾነ እውን ዝረኽቦ ሓበሻ እኮ ኣብታ ዘለኹዋ ውሑድ እዩ። እሱ እቲ ድርካብ እውን ክንከባበር ኣይንኽእል ኢና። ግደፎ እዚ ናይ ደጋፋይ ተቃዋማይ እሞ ኣብቲ ሶሻል ብለካ ኣለኹ። ሕጂ ኣነ እቲ ፀገም እቲ ባእሲ ክሰምዖ ከለካ ከዓ ኣሎ እቲ ስትረስ ኣሎ እቲ ፀገማት፣ ግን ንዕኡ ኣወንዚፍካ እቲ ደጋፋይን ተቃዋማይ እውን ብሓሳብ ከምዚ ሓውና ክብሎ ዝፀንሐ ብሓሳብ ኢካ ተብል ኮፍ ኢልካ ከዓ ክትፈትሖ ኣለካ። ኮፍ ኢልካ ከዓ ክትፈትሖ ዘለካ እምበር ተቀዳዲምካ ኣብ ኣክሽን ተኣቲኻ ግን ፅባሕ ንጎ ማእሰርቲ ኢኻ፣ ስድራኻ እውን ኣብ ካልእ ጭንቀት ተኣትዮም፣ ንስኻ እውን ኣይጥዕመካን እዩ። ነዚ ክትሓስቡ ክትክእል ኣለካ እምበር ወስ ምባል ከምቲ ናይ ዓድና ሃሪምካ ሰብ ብዋሕስ ክወፅእ ወይ ትኽሕስ ገለ ተትኸውን እኮ ደሓን እዩ ነይሩ። ኣብዚ ዓዲ ግን ስራሕኻ ድዩ ወረቐትካ ድዩ እንድሕር ሒዞምኻ እዚ ናይ ሕልና መቕፃዕቲ እንድሕር ኮይኑ እቲ ዝኸፈ ነገር እዚ እዩ። ዓድና ጥዑም እዩ ወይ ክሒስካ ድዩ ወይ ተኣሲርካ ድዩ ወይ ገለ ብልቸንሳ ወፂኻ ድዩ፣ ሓቂ ሓይሽ ሰማይን ምድርን ፍልልይ ኣለዎ። ኣብዚ እንድሕር ሓንቲ ፌል ጌርካ እታ ናትካ መፃኢት ናትካ ፊቸሪቲ ፀልማት እዩ። ብፍላይ እዞም ዓዲ እዞም ዘለኹም ዓዲ ኣትማን እዩ። ኣብ ከምዚ ነገርካ እንድሕር ንእሽተይ ኣበር እዮም ክደልዩልካ ድውዕሉ ንስኻ። በቃ ተርሚናል እንድሕር ተፃሒፋ ኣላ እታ ናትካ ወረቐት ኣብ ዝኾነ ቪዛ ድዩ ኣብ ዝኾነ ናትካ ክሕግዙኻ ድግብኦም ነገራት ናይ ትምህርቲ ናይ ስራሕ ዕድል ኣብ ሓደ ወረቐትካ ተመዝጊቡ ሓሊፉ ኣሎ። ወዲእኻ እንታይ ኣትወካ ንስኻ ክትጭነቕን ክተብልን ንምንታይ ዲናኻ ባሕርን ሳራን ሰጊርካ መፂኻ ነዚ ክትብል ኢኻ? መብ ዓድኻ ኮፍ ኢልካ ስድራኻ በታ ዓቕምኻ ክትሕግዞም ከማን ሓይሽ ነይሩ። ድሕር ኣብዚ መፂኻ ነዚ ኩሉ ፍረ ፃማኻ እንድሕር ፊቸሪቲ ዘይብልካ ፀልማት ህይወት ትሕልፍ ኮንካ ግን ወል ሕማቕ ኣለና ኣሕዋት፣ ሕማቕ ኣለና። እዚ ቅድሚ ዝኾነ ኣክሽን ምእታውና ኮፍ ኢልና ሽግርና ክንፈትሖ ክንክእል ኣለና። ተቐዳዲምካ እንድሕር ኣብ ኣክሽን ኣቲኻ ግን ዝዓብየኑ ንኩሉ ንስድራናኒ ንነብስናኒ ኣብ ዘእርቦ ወዲቕና ክንነብር ኢና ማለት እዩ። እዚ ሓደራኹም እቶም ኣብ ላይፍ ኣቲኹም ዘለኹም ኣነ ዕላማ ስለ ዝሃለወኒ ግን ዝዛረብ ዘለኹ ወይ ከምዚ ስምዒት ትዛረብ እንዲኻ ወይ ብስምዒት እውን ሰብ ክተብል ትኽእል ኢኻ። ግን ደሓር ድሕሪ እቲ ኣክሽን እንድሕር ሓሲብካያ ግን ኩሉ ግዜ ዘጣዕስ ነገር ምዃኑ ዋላ ነቲ ብምንታይ ሞ ክገልፆ ኣይክእልን። ኤኒወይ ግን ኣበሃላይ ተረዲእኹም ኣለኹም። ሄኖክ ሓወይ ቴንኪዩ። እታ ናተይ መልእኽቲ ንሳ እያ ነይራ። ሕራይ ቴንኪዩ ሚካኤል፣ ኣዝየ የመስግነካ ስለቲ መብርሂኻ ተረዲእኒ ኣሎ። ቴንኪዩ፣ የመስግነካ ብልቢ። ቴንኪዩ፣ የቐንየለይ። ሕራይ ደሊና ጆማል፣ ደሊና ጆማል። መርሓባ ደሊና፣ ከመይ ኣምሲኻ? መርሓባ ኖባ፣ ደሓን ዲኻ? ሰላም ሰላም ሓቢቢ፣ ሰላም ሰላም። ጽቡቅ ጽቡቅ ጽቡቅ። ሕራይ ትከታተለና ኣለኻ መስለኒ፣ ቀጽል ሕራይ። ብቐጥታ ኣብቲ ርእስትኻ ክንኣቱ። ኣነ ከም ዝረኣየኒ እቲ ቅድሚ ሕጂ እኳ ማለት እዚ ባእሲ በዚ መብዝሒኡ ኣብዚ ናይ መዓል እስራኤል ገለ እንድረአ፣ ከምኡ እውን ኣብዚ ኤውሮጳ ሓደ ሓደ ግዜ ታሽግል እዩ። ሕጂ ኣነ ሕጂ እዚ ገገኛ እዚ ገገኛ ክብል ዘይኮንኩ፣ ዋላ እቲ ገገኛ ሕጂ በቶም ተቃወምቲ ጀምር ኣብ ዝኾነ ማሕበረኮም መፂኦም ምርብሹ ነይሮም፣ ከምኡ ሰብ ይፅመሞም ነይሩ። ብገለገለ እውን ናይ ህልኽ ዝዓይነቱ ዋላ ናይ ክልተ ሰብ ባእሲ ብከምኡ ብጉሩፕ ዘበግስዎ በውራጃ ገለ ከምዚ ዝብገስ ትኽእል እዩ። ኣነ እዚ ሕጂ ከምዚታት ኣሎ። እዚ ብኸመይ ኢኻ ዝፍወስ ንዝብል ግን ንሕና ኩላህና ካብ ስምዒት ወፂና ኩላትና ቀስ ኢልና ዋላ ብሓሳብ ካባና ዝተፈልየ ሰብ እንድሕር ሃልዩ ቀስ ኢልካ ኣብ ክንዲ ብኻልእ ነገር ብስምዒት እስከ ሕጂ ኸ ከምዚ ኢሉኒ ኢልካ ሕማቕ ዘረባ ትምልስ፣ እንደገና ኸ እስኻ ኸ ሕማቕ ዘረባ ትምልስ፣ ቀስ ኢልካ ከተብል ክትረዳእ ናይ ምርዳእ መንፈስ ክህሉ ኣለዎ እየ ዝብል። ዝኾነ ነገር ከዓ ምናዳ ከምዚ ናትኩም ኣብ ላይፍ ዝኣቱ ሰብ ንኩሉ ኣማእኺሉ ኣትዩ ነቲ ሰብ ከቀራርብ ጽቡቕ መስለኒ። ካልእ ብዛዕባ እዚ ናይ እዚ ገለገለ ሰብ ዝገብርዎ ብዛዕባ እዚ ናይ ወያነ ገለ መለ፣ ንወያነ ክገርመካ ቀጻሊ ንሕና ባዕልና ነለክሞም። ምኽንያቱ ቅድሚ ሕጂ ኣብዚ ወራራት ተኣኪቦም መፁ፣ ተኣኪቦም መፁ፣ ብሓንቲ ቡምባ ነጥፍኦም ገለ መለ ኢልና ምሂርናዮም ፋሕ ክብሉ ጀሚሮም። እንደገና ከዓ ኣብዚ ሕጂ ንገብሮ ዘለና ጉዳይ ከዓ ከምዚ ገይሮም ከምዚ ገይሮም ኢልና ከዓ እታ ሽሙ ሕጂ ከዓ ከነለብሞም ከዓ ስራሕ ንገብሮም ኣለና ማለት። ሕጂ ብዛዕባ ጉዳይና ጥራሕ እንተንገብር፣ ብዛዕባ ጉዳይና ጥራሕ፣ ወያነ ወላ ሓንቲ ህይወት ዝበሃል የብሎምኒ፣ ሞይቶም እዮም። ብዛዕባ ህዝብና፣ ብዛዕባ ዜጋታትና፣ ብዛዕባ ንሕና መንግስትና ጎደሎታት ተልዎ ከዓ ጎደሎታትና ክዕረ፣ ብዛዕባ ንሕና ጥምረት ጥራሕ እንተትንዛረብ ፅቡቅ ነይሩ ዝብል ኣለኒ። ካልኣይቲ ሓንቲ ካብኣ ካብታ ርእስትኻ ተፍቅደለይ እንድሕር ኮንካ፣ ኣለኻ ዶ ምሳይ? ኣለኹ፣ ኣለኹ፣ ቀፅል፣ ኣለኹ። እወ፣ ካብታ ኣርእስትኻ ተፍቅደለይ እንድሕር ኮንካ ሓንቲ ነገር ክዛረብ ደልየ፣ ናተይ ሓሳብ እዩ። ኦኬ፣ ሕራይ። ሕጂ እስኻ እዚ ማለት ኣብዞም ኣብ ላይፍ ትኣትዉ፣ ብዚ ደገፍቲ ናይቲ መንግስቲ ኢልኩም ኣብዚ ላይፍ ትኣትዉ፣ ብዛዕባ እዚ ኣብዚ በረኻታት ሰብ እዞም መንእሰያትና ስታሽም ዝኾኑ ብዛዕባ እዚ ሊብያ ሰብ ክሳይ ደብል ገለ መለስ ኣይትዛረቡን ኢኹም። እዚ እውን ንሕና ኣሕዋትና እዮም፣ ዜጋታት ናይቲ ዜጋ ናይቲ ህዝቢ እዩ። ኣካል ናህና ስለ ዝኾኑ ብዛዕባ ዝኾነ ነገር ከዓ ክንዛረብ ክንክእል ኣለና። ሓደ መደብ እስከ ከምዚ ሕጂ መደባት እስኩሞ ትኣትዉ ከምኡ ክትዛረቡሉ ብዛዕባ ዜጋታትና ዝኾነ ይኹን ኣብዛ ሃሎ ይሃሉ ሰብ ኣብታ ሃሉ እተሃሉ ዜጋ ናህና እንድሕር ኮይኑ ፅባሕ ንግሆ እውን ክመፀና ስለ ዝኾነ ፀገም የብሉን። ኣብ እዋና ኣትዩ እውን ኣብዚ በፂሑ እውን ካልእ ነገር ዜጋ ናይቲ ሃገር ስለ ዝኾነ ብሓሳብ ፈለ ገለ ፈለ ብዝያዳ ኣብዚ ባሕሪ ዘለዉ ድዮም ኣብ ገለ ተፀጊሞም ዘለዉ ድዮም ብዛዕባ ዜጋታትና ንሕና ጥራሕ ዘይኮነ ዋላ ብዝምልከቶም ኣካል ጌርና እውን ንሕና ምስቲ መንግስቲ ወይ ምስቲ ኤምባሲታት ርክብ ንገብር ኢና። ብወግዒ እውን ንዕኦም ሓቢርና ብመንግስቲ ክሕገዝ ዝግብኦ እንድሕር ሃልዩ ክንሕግዝ ኢልካ ዋላ ሕጋውያን ኣይኹኑ ዋላ ታሽሙ ኣይኹኑ እምበር ክግበር ዝግብኦ እንድሕር ሃልዩ ክንገብር ኣለና ዝብል ርእይቶ ኣለኒ። ካልእ ዋላ ሓንቲ ሕራይ። ዘብሎ የብለኒ። ተንኪዮ ደሊና ጀማል፣ ነመስግነካ። መጀመርያ ካብ ኣርእስትና ወፃኢ ዝበልካዮ እኳ ተንኪፍናያ ነርና ሓደ መዓልቲ። ሕጂ ኣብኡ ከለኹ ግን ክትምልሰለይ ኢለ ዘይኮንኩ ኣብኡ ከለኻ መታን ክትሰምዖ። መጀመርያ እዞም ናይ ሊብያ ትብል ዘለኻ፣ ብሊብያ ዝመፀ ሰብ ናይ ሊብያ ፀገም ዘይፈልጥ ሰብ የለን። ኣምባሲ ከይዱ ደውፅኦ እሱር የለን። ኣብ ክንደይ ጉድጓድ እዩ ኤምባሲ ክደሊ? ባዕልና ኣብቲ ጉድጓድ ኣቲና፣ ባዕልና ኣብቲ ሽግር ኣቲና። ካልኣይ እዞም ትብሎም ዘለኹም ምናልባት ንሓደ ኣብ ሊብያ ክሕገዝ ኣለዎ ረኺበዮ፣ ኣብ ምንታይ ኣብ እስር ቤት ተጨዊ፣ ብምንታይ ረኺብካዮ? ብኢሞ ረኺበዮ። ብምንታይ ረኺብካዮ? ቫይበር ረኺብካዮ። ሕጂ እሱር ንፍለጦ ኣይኮነን ኢንተርነት ዘለዎ መራኸቢ ቴሌፎን ናንከ ንእሱር ከም ዘይፍቀዶ ክንፈልጥ ኣለና። ንጭውይ ቴሌፎን ኣይፍቀዶን እዩ። ሕጂ ክንፈልጦ ዘለና መጋበርያ ኣይንኹን ኢሎሞ ኢልና ከዓ ኣይንድገም። ኣለውና ድሳቀዩ እወ፣ ኣብ ምንታይ ኣለዉ? ኣብቲ ድሳቀዩ ኣለዉ። ከድሕኖም ዝኽእል ኣካል ኣሎ? የለን። ንስኻ ኣይተድሕን ኢኻ፣ ኣነ ኣይድሕን እየ። ኣብኡ ኣሎ ሓወይ፣ ኣብኡ ኣሎ ወዲ ሓወይ፣ ወይ ኣብኡ ኣሎ ሓፍተይ፣ ጓል ሓፍተይ ከድሕን ኣይክእልን እየ። ሕጂ ተዛሪብና ዘይኮነ ዝምልከቶ ኣካል ከውፅኦ ዝኽእል ሕጋዊ ጥራይ እዩ። ኤምባሲ ክነማርሮ ኣይንኽእልን ኢና። ርኢና ኢና ዋላ ኤምባሲ እንድሕር ከይደ ኣነ ኢትዮጵያዊ እየ ትብል፣ ነቲ ኤምባሲ ነቲ ኤርትራዊ ትኽሕዶ ክንደይ ርኢና ኢና። ስለዚ ኣብ ናይ ግብፂ ርኢና ኢና። ኢትዮጵያውያን ተባሂሎም ንኣዲስ ኣበባ ዝኸድሉ ኤርትራውያን ኣለዉ፣ ንኤርትራ ክምለሱ ስለ ዘይደልዩ። ንኤምባሲታትና እውን ክነማርሮም ኣይንግባእትና። ኣካን እኳ ኤምባሲታትናስ ደድሕሬና ጎዮም። እንዳኸሓድናዮም ኤምባሲታትና ዘይረድኡና ኣይበሃልን እዩ። ንሕና ኢና ክሒድናያ ነቲ ሃገር፣ ንሃገር ምውሓድ ማለት ከዓ ነብቲ እቲ መንግስቲ ዘሎ እውን ክሒድና ኢና። ሶማላውያን ኢና ኢትዮጵያውያን ኢና እንዳበልና ዘይኮንና ንዓድና ከይንምለስ እውይ ንብል ዘለና። ካብ ህዝቢ ኤርትራን መንግስቲ ኤርትራን ዝፋቐር ኣሎ ብዓለም? የለን። ንሕና ግን ክሒድናዮ። ስለዚ ክሓድናዮ ከዓ ንሕና ብፁዓን ክንከውን ኣይንፈትን ክብለካ ደሊ። ብዝያዳ ግን ኣብቲ ካልእ ክትዕ ከይንኣቱ ብዛዕባ እዚ ቪድዮ ዝዝርጋሕ ዘሎ ናይ ክንደይ ዓመተ ምህረት ሕጂ ምሲልካ ምዝርጋሕ ግን ከምዚ በዓል ሳሙኤል ዝገብርዎ ዘለዉ እዩ። ሄኖክ፣ ይቕሬታ። ኣሎ። ኦኬ፣ ደሓን ተዓፅያ ኣላ። ጀማል፣ ተዘይመለስካ ይሓይሽ፣ ምክንያቱ ካብ ርእስና ስለ ኣይተውፃና። ኦኬ፣ ካልእ፣ ካልእ፣ ካልእ የለን። ኦኬ፣ ካልእ ምናልባት ኣብዚ የለኹምን። ስለዚ ሃይ ድበልኩም የለኹምን። እቶም ሃይ በለና ትብሉ ሓበሬታ ንህሉ። ኦኬ፣ እዚ ስቕ ኢልካ ሃጠው ቀጠው ዘረባታት ኣሎ። ሕራይ፣ እቲ ፌስቡክ ሕጂ መቸም ከም ዝረኣኹሞ እንዲኹም ጽቡቕ መስቀሊ ከብሒ እንድዩ። ሃይ ተትብሉኒ ጽቡቕ እዩ ነይሩ፣ ምኽንያቱ እቲ ርእሲ ሰፊሕ ስለ ዝኾነ ሎሚ ተወዲእናዮ ጽቡቕ፣ ተዘይወዲእናዮ ኸኣ። ሕራይ፣ ገብረ ህይወት ሃይለ። ሄሎ። ሄሎ፣ ገብረ ህይወት። መርሓባ። ሰላም ድዩ? መርሓባ፣ ሰላም እዩ ሓቢቢ። መርሓባ፣ መርሓባ። ምናልባት እኳ ኩሉ ክሰምዖ እንድየ ጸኒሐ። ኣብዚ ናይ ጀማል ዝተዛረቦ ሲ ብዛዕባ ሊብያ ዶ ብዛዕባ ካልእ ዶ ትብሎ ዘሎ፣ እዚ ስኢልካ ሸቐጥ ክብሎ ዝኽእል። ምኽንያቱ ክንደይ ደይተገብረ፣ ክንደይ ደይተበለ፣ በዚ ክንደይ ክንደይ ተገይሩ እዩ። እዚ ግን ናይ ወስለትለት እዩ ክነግረካ። ምኽንያቱ ከምዚ ዝበልካዮ ሲ ክምለሱ ኢሎም፣ ብኤምባሲ ክመልሶም ኢሉ ክንደይ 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 ተዛዒሩ፣ ንሕና ንኤርትራ ክንምለስ ኣይንኽእልን ኢና፣ ክንደይ ገንዘብ ከፊልና፣ ከምዚ ከምዚ ተባሂሉ ብዙሕ ነገራት ተገይሩ እዩ። ከም እንደገና ከምዚ ዝበልካዮ ንኢትዮጵያ ዶ ንሱዳን፣ ንሕና ሱዳናውያን ኢና፣ ንሕና ሶማልያውያን ኢና ተባሂሉ ክንደይ ተቢሉ እዩ፣ ኤምባሲ ክንደይ ዘይፀዓረ። ምኽንያቱ ሓደ ወዲ ሰብ ናይ ህይወት ሕቶ እንድሕር ሃልዩ ነታ ህይወቱ ከድሕን ክምለሰሉ ዘይክእለሉ መንገዲ ናይ ሃገሩ የለን። ሃገሩ ከዓ ሓንጎፋይ ኢላ ተቕበሎ እምበር ዋላ ሓንቲ ትገብሮ ነገራት የለን። ግን እቲ ዝረኣዮ ዘሎ ንሱ ካልእ ኣብ ኣውሮጳ ኣትዩ ካልእ ካልእ ክገብር እዩ ዝረኣዮ ዘሎ እምበር እሱ ናብቲ ሃገሩ ክምለስ ኢሉ ዝምለሰሉ ነገራት ኣይሓስብን። ምኽንያቱ እዚ ኣነ ክብሎ ዝኽእል እዚ ናይ ሊብያውያን እዚ ኣምሲልካ ናይዞም ተቃወምቲ ብኦም ነእተዎም ዝኾነ ነገራት ከምዚ ዶ ገለ ብምምኽነይታ ዝግበር ዘሎ ነገራት ስጋብ ኣርባዕተ ሓሙሽተ ግዜ ይኽፈለሎም ኣሎ። ንዕመን ዶ ተመለሱ ተባሂሎም ንሱዳን ክመልሰኩም ተባሂሎም ኣይንምለስን ኢና ዝበልዎም ደለልቲ ኣለዉ። ስጋብ ከምዚ ዓይነት ኣለዉ ኣብዚ ንፈልጦም ንሕና። ስለዚ ብዛዕባ ሊብያ ዝበሃል ዘሎ ሕጂ ኣነ ከምዚ ዝብሎ ነዚ ጀማል ክምልሰሉ ብዛዕባ እዚ ናይ ሊብያ ዘይተተዛረበ ከማን ይሓይሽ። ምኽንያቱ እቲ ንገብሮ ዘለና ባዕልና፣ እቲ ንገብሮ ዝግበር ዘሎ ከዓ ባዕላቶም። ኩሉ ነገር ኣብኡ ስለ ዝኾነ እዚ ዘይምምላስ። እቲ ብዛዕባ ወያነ ፈርዓርዓርዓር እዚ ናይ በዓል ወያነ እዚ ክነግረካ ከምዞም ኣነ ከምዚ ጭፍላቕ ታኒካ ድሓስቦም። ምኽንያቱ ካብ ቀደም እውን ጭፍላቕ ታኒካ እዮም። ምኽንያቱ እዚኣቶም ዘይከውን ነገራት በዞም ደይረብሑ ሰባት እዚኣቶም ንሕና በዚኦም ከ ኣይንውከልን ኢና፣ ክንውከል እውን ኣይንደልን ኢና። እዚኦም ኣነ ክነግረካ ከም ጓሓፋት እየ ዝጥቀመሎም ኣነ። ሕጂ በዚኦም ከዓኒ ብዙሕ ስታይል ተበልና ይሓይሽ። ኣብቲ ሓፈሻዊ ግን እቲ መደባት ቀጻሊ እየ ዝከታተለካ፣ ቀጻሊ ኢና እውን ንዳወል ነርና ቅድሚ ሕጂ። ዝያዳ ግን በቃ ኣብኡ ጸኒሕና ጥራይ ንሕና መን ኢና? ንሕና ኤርትራውያን ክንበሃል ከለና መትከልና ሓደ ቀደም ከምኣ ነርና ኣብ ኣቦታትና ዝጸናሕና እቶም ወለዶ ዘለና ሰባት ከዓ ሕጂ እውን ኣብኡ ኢና ዘለና። እቶም ኣንፈቶም ስሒቶም ዘለዉ ብገንዘብ ድዮም ወይ ናይ ፍርቂ ወለዶ ዘለዎም ሰባት ከዓኒ ብኡ ገይሮም እትው ንዕኦም ከዓ ከነቃልበሎም ከም ሰብ መጠን ከማ ክንሪኦምን ክንሰምዖምን ከማን ኣይደልን እየ ኣነ ከም ሃይለ መጠን ማለት እዩ። ሕራይ ብዝኾነ ይቕሬታ ኣብዚ ወዲአ ኣለኹ። ዝያዳ ግን ደቂ ኤረይ ሰላም በለለይ፣ ሰላም በለለይ በቃ። ሕራይ ሰላምታኻ ጣዕም። Thank you ገብረ ህይወት ሃይለ፣ የመስግነካ ኣነ እውን። Thank you፣ የቐንየለይ። መርሓባ። ሕራይ ካብ ኣርእስቲ እንድሕር ወፂኻ ኩሉ ግዜ ከምኡ ይግበር እንድዩ። ብዝያዳ ንዑ ሕፅር ኣቢለ ክነግሮ ስለ ዝደለኹ፣ እቲ ናይ ሊብያ ከምዚ ዝበልናዮ ካብኡ ንላዕሊ እውን መልሲ የድልየን እየን። ሃይ ዝበለ ሰብ ስለ ዘየለ ግን ምናልባት ግን እታ ኣርእስትና እንታይ እያ ትብል ዘላ? እዛ ኣርእስቲ ናይ ሎሚ ስለምንታይ እዩ ኣብ ነንሕድሕድ ባእሲ ዝረአ ዘሎ? እንታይ እዩ ከቲ ምስጢር? ምናልባት ስለምንታይ፣ እንታይ እዩ እቲ ምስጢር? ክልቲኤን እተን ሕቶ። እቲ ምስጢር መበገሲ እንታይ እዩ? ስለምንታይ ከ? ሓው ንሓው ምበኣስ ክጅምር ከሎ እንታይ እዩ ጠንቂ? ጠንቅታት ክንምዝምዝ ኣለና። ጠንቅታት ክንብሎ ዝጸንሐ እዞም ብጾት ክዛረብዎ ዝጸንሑ። ሓደ መጀመርያ፣ እቲ ቀዳማይ ኩሉ ሻዕ ንጥቀመሉ፣ ኣብ ውሽጥኻ ሓውኻ ተመሲሉ ጸላኢ እንድሕር ኣትዩ፣ ኩሉ ግዜ ሓው ንሓው ክረዳዳእ ከም ዘይክእል፣ ሓብቲ ንሓብቲ ክረዳዳእ ከም ዘይክእል፣ እቲ ቀዳማይ ፈታዊኻን ጸላኢኻን ዘይምልላይ ማለት እዩ። ኣዴታትና ወይ ኣቦታትና እንታይ ይብሉ ሲ፣ ጓና ፈትየልካ ሲ ሓውኻ ኣይተቃልል ዝበሃል ምስል ኣሎ። ሓውኻ ምቅላል እንድሕር ጀሚርካ ሞይትካ ኣለኻ ብህይወት ከለኻ። ምኽንያቱ ጓና ጓና እዩ። ዘይወዲ ዓድኻ ሲ ኣብ ምሕራቕኻ ገድፈካ ዝብል ምስላ ኸኣ የለን። በርከ የለኻ የለኻ ናይ ግድሸን እዩ፣ ተሪፍካ ኣይተሪፍካን ዘገድሶ ነገር የለን። ሕጂ እቲ ምምዝማዝ ዝበሃል ኣሎ፣ እቲ ናይ ኣብ ዓሌታዊ፣ ኣብ ኣውራጃዊ፣ ኤርትራዊ ከምኡ ገብር ድዩ ኣይገብርን እዩ? ከምኡ ኣይገብርን እዩ። ካበይ ደኣ መጽእ ከምዚ ዓይነት ሕማም? ኩሉ ግዜ ሕጂ እንታይ እዩ? እቲ ጸላኢኻ እንድሕር መሚኻ ዘይትፈልጦ ኮንካ ዋላ 10 ግዜ ጸላኢኻ ፍለጦ። እንድሕር ፈሊጥካዮ ካብቲ ሓውኻ ንላዕሊ ብሊጽካ ክትሪኦ የብልካ። ጸላኢ ጸላኢ። ምናልባት መበገሲ ክኾነና ኣብቲ ገለገለ ማለት እዩ፣ እቶም ንዓና ተመሲሎም ኣውራጃ ኣብዚ ሰዓት እዚ የድልየና ድዩ? እቶም ኣውራጃውያን ዝበሃሉ ሰባት ከ ናትና ድዮም ብሓቂ? ናትና እንድሕር ኮይኖም ከ እንታይ ሰባት እዮም? ሓዎም ጸሊኦም ጓና ዘፍቅሩ ሰባት ክኾኑ ይኽእሉ እዮም። ሕጂ ኣብቲ መንነት ኣይኮናን፣ ሕጂ ኣብቲ ኣተሓሳስባ ኢና ንኣቱ ዘለና። ኣብቲ መንነት ምዕዳል ዘይምዕዳል ኩሉ ግዜ ኣነ ካብቶም ዓጋመ ኢለ ዝጻረፍ እየ። ኣነ ብመንነት ግን ኣይዕድልን እየ። እንታይ እየ ዝዕድል እንድሕር ኢልኩምኒ፣ ኣብ ኣተሓሳስባ እየ ዝዕድል። ኤርትራዊት ኣደ ዝወለደቶ ንኤርትራዊ ዝወለደቶ ጥራይ ከፍቅሮ ዘለዎ። ካልእ ኣማርጫ ምርጫ ይብሉ፣ ምርጫ ይብሉ። ዋላ ናተይ ካብ መጀመርያ ኣብቲ ጽሑፍ ናተይ ኣብቲ ናተይ እንታይ ይበሃል ናተይ ኮሚተ እንኮ ምርጫና ሕድሕድ ምክብባር። ሕድሕድ ምክብባር እንኮ ምርጫ ኣብዛ ዓለም ክንነብር። እዚ ኸዓ እንታይ እዩ? ምርጫና ዘይኮነስ ዕጫና እዩ። ፈቲና ጸሊእና ኢና ብኡ ንኸይድ። ምርጫና ኣይኮነን፣ ዕጫና ስለ ዝኾነ ፈቲና ከይፈተና ብሓድነትና ምትራር ጥራይ ኢና ኣብዛ ዓለም ክንነብር። ምናልባት ናይ ለንቀነይ ሓንቲ ንእሽተይ መበገሲ ኣብቲ ናተይ መግለጺ ሓንቲ ክትኮነኩም። ኣነ ሄኖስ ፍቓዱ ገብሩ በሃል። ዓደይ ኣብ ዓዲ ሓረጎት ኩዶ ብዑር ወዲ መራጉዚ። ድሕረ ባይታይ ተጋዳላይ ህዝባዊ ግንባር እየ ነይረ። ኣብ 2006 ንስደት ወፂእ። ብድሕሪኡ ከዓ ኣብ ስዊዘርላንድ ዳርጋ 12 ዓመት ገይረ ኣለኹ። ካብ ዝመፅእ ኣትሒዘ ከዓ ኣንፃር ዓመፅ ጠጠው ኢለ ይቃለስ ኣለኹ። ሕጂ ኣብዚ ኣውራጃዊ ውደባ ኣሚነ ምስ ኣሕዋተይ ከም ኣቦ ወንበር ናይ ስዊዝ ኮይነ ይቃለስ ኣለኹ። እዚኣ ትመስል። ተስፉ መስፍን ይበሃል። ተወሊደ ዝዓበኹሉ ዓዲ ዓዲ ኺታ፣ ወረዳ መጽሐ፣ ኣውራጃ ኣኮሎጉዛይ ማለት እዩ። ኣብዚ ካብ ኤርትራ 2008 ወፅየ። ሕጂ ካብ ሃገር ስዊዘርላንድ ኣለኹ። ብዙሕ ካልእ ፕሮፋይል ክጥቀስ ዝኽእል ፕሮፋይል የብለይን። ዮሴፍ ሃይለ ተስፋ ማርያም ይበሃል። ዝተወለድኩሉ ዓዲ ኣኽሩር ይበሃል። ወረዳ ጽንዓ ደግለ ኣኮሎግዛይ ማለት እዩ። ኣብዚ ዓዲ ድማ ኣብቲ መሪሕነት ናይ ኣኮሎግዛይ ከም ምኽትል ወይ ከዓ ከም ዋና ጸሓፊ ኮይነ ተወኪለ መፅየ ኣለኹ ማለት እዩ። ኣብዚ ዓዲ 10 ዓመት ገይረ ኣለኹ። ያ፣ ከምቲ ኩሉ ሰብ ድማ ኣንጻር እቲ ዝኸይድ ዘሎ ብዓድና ኩነታት ድማ በቲ ንኽእሎ ተተይ ንብል ማለት እዩ። እዚ ይመስል። ካልእ ተሎ ከዓኒ ብሓደ ክንውዕል ስለ ዝኾንና ንሕጂ እዚ ይኣክል መስለኒ። ብመጀመርያ ሚካኤል ጎበዛ ይበሃል። ተወሊደ ዝዓበኹሉ ዴዳ፣ ወረዳ ሰገነይቲ፣ ንኡስ ወረዳ መረታ ሰበነ፣ ኣውራጃ ኮሎግዛይ። ኣብ 2013 ናብዚ ዓዲ ኣትየ። 2013 ካብኡ ትሒዘ ከዓኒ ኣብቲ ዝኸይ ዘሎ ናይቲ ስርዓት ማለት እዩ ይነጥፍ እየ። ኣብቲ ናይ ኣውራጃዊ ምጥርናፍ እውን ስለ ዝኣመንኩሉ ብህዝቢ ዝመረፀና ማለት እዩ ኣብ ክፍሊ ጎስጓስን ሓበሬታን ከዓኒ ተመዲበ እሰርሕ ኣለኹ። መጀመርያ ነዚ ዕድል እዚ፣ ናይዚ ዕድል እዚ ተኻፈልቲ ምዃንና ብጣዕሚ ዕድለኛታት ኢና። ስመይ ሙልጌታ መለስ እበሃል። ተወሊደ ዝዓበኹሉ ምርጋፅ፣ ወረዳ መፅሐ፣ ኣኮሎግዛይ ማለት እዩ፣ ኣውራጃ ኣኮሎግዛይ። ኣብዚ ዓዲ ካብ ድመፅእ፣ ካብ ኤርትራ ካብ ድወፅእ ካብ 2005 ወርሒ 1 ወፂአ ካብ ኤርትራ ክሳብ ሕጂ ሰዓት ከዓ ኣንፃር እዚ ዓማፂ ስርዓት ደው ኢለ ይኹንን ኣለኹ ማለት እዩ። ምስ ኣሕዋተይ ኮይነ ነቲ ዝግበር ዘሎ ኣንፃሩ ይቃለስ ኣለኹ። ካብዚ ብዝተረፈ ከዓ ብሓንሳብ ኮይና ብሓንሳብ ስለ ዘለና እንታይ እንታይ ምዃኑ ብሓንሳብ ተኣሽሞ ንገብር ኢና ማለት እዩ። ኣብ ናይ ምትእኻብ ማሕበር ኣኮሎጉዛይ ከዓ ከም ክፍሊ ባህልን ስነ ጥበብን ኮይነ ይሰርሕ ኣለኹ ማለት እዩ። መጀመርያ ነዚ ከምዚ ጌርና ከም ኣሕዋት ከም ስድራ ቤት ክንተኣኻኸብ ባይታ ዝፈጠሩ። ሕራይ ብዙሕ ስለ ዝኾነ ሕጂ ንኣብነት መበገሲ ክኸውን ደልየ ኣነ ሕጂ ካብዚ ዓንተወይ ወዲ ጸጋይ ክብሎ ዝጸንሐ መንነት ብወረቐት ኣይኮንካን ትዕድሎ። ካብ ብመሰረቱ መርገፂ ናተይ ከዓ መንነት ኩሉ ግዜ እንታይ ድዕድል? ኣነ ብስነ ሓሳብ ይዕድል፣ ድዕድል መንነት ብናተይ እዚ መንነት ኣብ ኣተሓሳስባ እዩ ድምርኮስ። ኣብዚ እቲኻያ እታ መንነት ናትካ ኣብዚ ጅባኻ ትርጉማን ኣማፃፅኣን ክብራን እንድሕር ዘይትፈልጥ ኮንካ ዋጋ የብሉን። እንተዘየኽቢርካያ ኣይትኸብርን ኢኻ። ንሕና መንነትና ኤርትራውያን ደኣ እምበር መንነት ኣውራጃዊ ዝበሃል የብልናን። እዚ ሕጂ ሓደ ካብቲ ጠንቂ ዝበሃል ዘሎ ስለምንታይ ኢና ንበኣስ ዘለና? ሕጂ እዚኦም ንዛረብ ዘለና 10 ጉጅለ ጉሪላ ንበሎም እዚኦም። እዞም ጉሪላ እዚኦም እንታይ እዮም? ነቲ ዘሎ ሰላም ኣብ ደገ ማለት እዩ፣ ነቲ ዘሎ ሰላም ከይምዕብል፣ ከይንፋቐር፣ ከይንተሓጋገዝ እንታይ ይገብሩና ኣለዉ ሕጂ? እዚኦም ሕጂ ዝዛረቡ ዘለዉ ናይ በይኖም ኣውራጃ ኢልካ ድዕልሉ ዘለዉ። ተጋዳላይ ህዝባዊ ግንባር ዝኣክል ብኣውራጃ እየ ዝምደብ ዘሎ ክብለካ በየናይ ኢኻ ክትኣምን? ተጋዳላይ ህዝባዊ ግንባር ኣውራጃ ኣይኣምንን እዩ። ተጋዳላይ ህዝባዊ ግንባር ሃይማኖት ኣይኣምንን እዩ። ተጋዳላይ ህዝባዊ ግንባር ቤተክርስትያን ከይዱ ክሳለም ሪኢኹም ትፈልጡ ዲኹም? እንታይ ይፈልጦ ወሪድዎ? ሃይማኖቱ፣ እምነቱ ሃገር እያ። ሕጂ እዚኦም ግን እንታይ እዮም ዝብሉ? ነቲ ህዝቢ መሸቀጢ ማለት እዩ። ሓደ ካብቲ ናዕቢ ዝፈጥር ዘሎ እዚኦም ሕጂ ኤሪትራውያን ተመሲሎም መንነቶም ኤርትራውያን ክኾኑ ይኽእሉ እዮም። ሓሳባቶም ግን ተጋሩ እዮም። ኣብ ከምዚ ስኽፍ ክብለኩም የብሉን። ምኽንያቱ ንሰላም ዝዘርእ ኤርትራዊ ደኣ እምበር ንሰላም ዝዘርግ ኤርትራዊት ወሊዳ ኣይትፈልጥን ኤርትራዊት ኣደ። ንሕና ካብ ሽግርና ብዙሕ ዝተምሃርና ሰባት ኢና ወይ ዜጋታት ኢና። ኤርትራዊት ኣደ እፎይ ኢላ ዘይሰሓቐት ስጋዕ ሕጂ ኣስተሊንን ኩትሻን ገይራ ዘይሰዓስዐት ኤርትራዊት ኣደ ጥራይ። ብኤርትራዊት ኣደ ድዋዘ ኣብዚ ሰዓት እዚ ኤርትራዊ ኣሎ ኣነ ኣይብልን እየ። ኤርትራዊት ኣደ 12 ከብዳ ንሃገር ሞባእ ዝኸፈለት እያ። ትነብዕ እምበር ትስሕቕ ኣይኮነትን። ዋላ እኳ ደኣ ብስና ደኣ ኣይትስሓቕ እምበር ብውሽጣ ትነብዕ እያ። ሕጂ እዚኦም ግን እንታይ ይገብሩ ኣለዉ? ነዛ ኤርትራዊት ኣደ መሊሶም ኣብቲ ዝነበረቶ ደልሃመት፣ ኣብቲ ዝነበረቶ ደልሃመት እትዋ። ሕጂ እዚኦም ኤርትራውያን ኢልኩም ትሓስቡ? ብኸመይ ኢና እሞ ኤርትራውያን ክንብሎም? ወረቐት ክህልዎም ይኽእል እዩ። ብዛዕባ ወረቐት ኣይትሰከፉ። እቲ ስነ ሓሳብ ናቶም ግን ትኽ ዝበለ እንታይ እዩ? ትኽ ዝበለ ደቂ ተንቤን እዮም እዚኦም። ንሕና ጸላኢ ኣብ ጎረቤትና ኣብ ተንቤን ጥራይ ዘለና። ሱዳናውያን ብመጠኑ ጸላእትና ደኣ ኹን እምበር ከምዚኦም ኣይኮኑን። የመናውያን ጸላእትና ኹን ከምዚኦም ኣይኮኑን። ጅቡታውያን ጸላእትና ከምዚኦም ግን ኣይኮኑን። ኩሉ ግዜ እንድሕር ሪኢኹሞ ኤርትራ ንወለዶ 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 ድሕሪ እንግሊዝ ንወለዶ ንወለዶ ተደጋጋሚ ሰለስተ ወራራት ቀደም እውን ቅድሚ እዚ ወራር ናይ ጥልያን ናይ እንግሊዝ እውን እዚኦም ናይ ደቡብ ጥራይ እዮም ጸላእትና፣ ቀዳሞት ጸላእትና። ሕጂ እዚኦም እንታይ እዮም ኩሉ ግዜ ነንሕድሕድና ኣቃትሉና፣ ነንሕድሕድና ኣባእሱና። እቲ ጠንቂ ኣብዚ ደገ ዘሎ ግን ከምዚ ዓንተወይ ወዲ ጸጋይ ክብሎ ዝጸንሐ እንታይ እዩ? ንቕሓትና ትሕቲ ዜሮ። ዜሮ ኣይኮንኩን ዝብለኩም፣ ትሕቲ ዜሮ። ደጋፊ ኹን ተቃዋሚ ኹን መንነትካ ኤርትራዊ፣ ስነ ሓሳብካ ኤርትራዊ ክኸውን ኣለዎ። ብመንጽር ምናልባት ዳውን ዳውን ዝብል ገለ መለ ትጸልዎ። ኖ፣ ኣቦን ኣደን ከፊሎም እዩ። እዚ ደይቅየር መርገጺ እዩ ዘለና ኣነ። ዳውን ዳውን ንበል፣ ኣቦን ኣደን ዝኸፈለ ግን ትሕቲ ዕድመ ክኸውን ይኽእል እዩ። ብስለት ኣተሓሳስባ ዘይብሉ ክኸውን ይኽእል እዩ። ልዕሊ ዕድመ እውን ክኸውን ይኽእል እዩ። ተዓሲቡ እውን እዚኦም ሓወቦይ ወዲ ሓወቦይ ኣሎ ኢሉ እውን ተዓሲቡ ክኸውን ይኽእል እዩ። ከም ዋጋ ግን ዋጋ ዝኸፈለ ሰብ እዩ። ስለዚ ሕጂ መንነት ናትካ እንታይ ኢልካ ኣይትጉሕፎን ኢኻ። ሕጂ እዚ ኩሉ ግዜ እንታይ እዩ? ኣብ ናትና እውን ኣለና። ሓደ እቲ ቀዳማይ ኣብ ነንሕድሕድና ዘየረዳድኣና ኣንነት ዝበሃል ኣሎ። ኣንነት ብምንታይ ኢኻ? ኣንነት ብፍልጠት፣ ኣንነት ብሓድነት፣ ኣንነት ብንቕሓት፣ ኣንነት ብፍቕሪ፣ ኣንነት እዚ ጥራይ ክኸውን ዘሎ። ኣንነት እንታይ ደምፅእ? ካብቲ ምንዓዓቕ ድምፅእ ሓደ ካብ ዝረኣይዎ ኣንነት ናይ ኣውራጃ እዮም እዚኦም ሕጂ። እዚ ኣንነት ዝበሃል ብምንታይ? ብብልሒ ብትምህርቲ ኣንነት ክህልወካ ክኽእል ኣለዎ። ወይ ከዓ ብተዓፃፅፎ ብፍቕርኻ ክህልወካ ኣለዎ። ኣንነት ብመልሓስካ ጥራይ ወዲ እዚኣ ካብዚኦም፣ ወዲ እዚኣ ካብዚኦም፣ እንዳ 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 ክስቶ፣ እዚ ኣንነት እዩ። ካብቲ ነንሕድሕድና ዝጥቀመሉ ካብ ጸላኢ ዝመጽእ ባዕዲ ደፍርዮ ዘርእታት እዮም እዚኦም። እዞም ጸላእትና ከምዚ ንዓና ክኾኑ፣ ምኽንያቱ ኮለል ከይበልካ እዚ ኣውራጃ፣ እዚ ናይ ዞባ፣ እዚ ናይ ዓደይ ዓድኻ፣ እዚ ናይ ገለገለ፣ እዚ ሕጂ ትሪኦ እንታይ እዩ? ተኣንነት እዩ። ንምንታይ ምፍልላይ መፅኡ? ኣንነት። ንሕና ካብቶም ጀጋኑ ኢና። ንሕና እምባ መጠር ኣባና ርከብ። ንሕና እኮ እቲ ቅርሲ ናይ በለው ኮለው እኮ ኣባና ዝርከብ። እዚ ሕጂ እንታይ እዩ? ኣንነት እዩ። እዚ ሕጂ እንታይ ደምፅእ ዘሎ? ሓደ ካብቲ ፀላኢ ዘምፅኦ ንንሕድሕድና ከይንረዳዳእ ወይ ከይንሰማማዕ፣ እታ ንደልያ ዘለና ሰላም ኣብ ኤርትራ ንኸይትህሉ እዩ። እዚኦም ኣብ ደገ ዘለና ከዓ እቲ ኣንነት ዝበሃል ሕጂ ኣንነት እንድሕር ኣሎ፣ ኣነ ንዓኹም ሕጂ ኩላኹም ኣብ ዘለዎ ብትምህርቲ ዝበለፀ ዝበለፀ ኣብዚ ሕጂ ተስፋይ ክኸውን ይኽእል እዩ፣ ወይ ብፀይቲ መብራት ክትከውን ትኽእል እያ። ብትምህርቲ ድሓየለ ዝበለፀ ኣነ ኢላ ግን ንሃገራ ክተቋሽሽ፣ ንዜጋታታ ክተቋሽሽ ኣይረኣኽዎን፣ ንተስፋይ ኣይረኣኽዎን፣ ከዓ ንመብራት ከዓ ኣይረኣኽዋን፣ ወይ ንጀሚላ ኣይረኣኽዋን። ሕጂ ንቕሓት እንድሕር ኣሎ፣ ትምህርቲ እንድሕር ኣሎ፣ በቲ ክእለትካ ጌርካ ኣይኮንካ ንሰብ ትንዕቆ፣ በቲ ክእለትካን በቲ ትምህርትኻን ጌርካ ኢኻ ትሕብሕቦ። ሓደ ቀዳማይ ክፍሊ ዘይተምሃረን ሓደ ማስተር ዝበለን ሓደ ድዮም? ከመይ ጌርካ? ዋላ ኣብ ሕጊ እውን በበይኖም እዮም፣ ዋላ ኣብ ገበን እውን በበይኖም እዮም። እቲ ብዘይ ፍላጥ ዝገበረ ዋላ ኣብ ሕጊ ናይ ሰብ ከይመስለኩም፣ ሕጊ መንግስቲ ዋላ እቲ ሰማይን ምድርን ዝፈጠረ ዝፈለጠን ዘይፈለጠን በበይኑ። እናፈለጥካ ትብድሎ ኣብ ቅድሚ እግዚኣብሔርን ከይፈለጥካ ትገብሮን እግዚኣብሔር እውን ኣብቲ ፅሑፍ ኣስፊርዎ ኣሎ። መንግስቲ ናይ ምድሪ እውን ከምኡ እዩ። እቲ ምሁርን ዘይተምሃረን ሓደ ኣይኮነን። ሓደ ማስተር ደበለ ሰብ ቀቲልካ ንምንታይ ኣይፈለጥኩ ንቕተል መሲል ንሓደ ካብ በረኻ ኣምፂኻ እንድዒ ፀሪፍንሲ ቀቲለዮ ድብለካ እንድሕር ኮይኑ ሕጂ ኣብቲ ገበን ዘይፈልጥ ኮይኑ ትብል ኢኻ። እምበኣር ገበን ገበን እንዲ ግን ኣሻላሻል ዝበሃል ኣሎ። ስለዚ ሕጂ እቲ ኣብቲ ኣንነት ክመፅእ እንድሕር ኮይኑ እንድሕር ኣነ ክትብል ተኾንካ ብትምህርትኻ ነቲ ዝተጋገየ ምለሶ። እዚ መርገፂ ናትና ናይ ኩሉ ነፍሲ ወከፍ ኤርትራዊ ናተይ ከዓ ከምኡ ዘይቅየር መርገፂ ይደሊ። ንዝተጋገዩ ኣሕዋትና ኣኪብና ኣብ ሓደ መስመር ዳ ኢና ክንጓዓዝ ዘለና እምበር ኩይዱ ብኡ ጌርኩም ጥፍኡ ተሓረዱ ተሓረቁ ኣይንብሎም ኢና። እቶም ዘይፈልጡ እየ ዝብል ዘለኹ። እቶም ሰብ ገንዘብ ከምዚኦም ክዛረቡ ዝፀንሑ ሩማይ ሩማይ ከይዶም እዮም እዚኦም። ንዓና ዋላ ምፁ እንተኢልናዮም እቲ ግብሮም ኣየእትዎምኒ እቲ ገበኖም እውን ኣየእትዎምኒ ኣብቲ ሃገር። እንታይ እዮም ክገብሩ ዘለዎም እዚኦም? መሕብኢ ክረኽቡ ኣለዎም። እቲ መሕብኢ ኩሉ ግዜ እንታይ ሕጂ ሰባት ክትረክብ ኣለካ፣ ክትውድብ ኣለካ። ሰባት እንድሕር ወዲብካ መሕብኢ ክትረክብ ኣለካ። ምክንያቱ ዝብኢ በዓቲ ክረክብ ኣለዎ። ናይዚኦም በዓቲ ከ እንታይ እዩ? ሰባት፣ መታዓልልቲ፣ መታሕሚቲ፣ መሻፍቲ፣ መጣፍእቲ ክህልዎም ኣሎ ሰብ። እንታይ ሕጂ ኣውራጃ ሕጂ መጣፍእቲ ረኪቦም እዚኦም። ብከምዚ መንግስቲ ይቅይሩን እዮም ኮሶም ካልእ ዕላማ እዩ ዘለዎም። ኣብዚ ስለዚኣትዉ መዋዕልቲ ክረኽቡ ኣለዎም። ገንዘብ 10 ቅርሺ ካብ ሓንቲ ስድራ ክረኽቡ ኣለዎም። እቲ ማሕበር እኮ ኣለዎ ወርሓዊ 10 ቅርሺ ዝኸፍልዎ ኣሎ። እዚኦም ሕጂ ኣባላት እዮም ትሪእኹሞም ዝዛረቡ ዘለዉ ንኩሉ ኣይኮነን ዝበፅሕ። እቶም መራሕቲ ተባሂሎም ኣካውንት ከፍቱ 10 ቅርሺ ንወርሒ ኢሎም መዓንቲ ከምዚ ካብ ጀርመን መፅዩ መምፅኡ ንምለስ እዩ ከምኡ እዩ ደሎ። ሕጂ እዚ ደሎ ሎም እንታይ እዩ? ሕጂ ሓደ ካብቲ ንቕሓት ዝበሃል ኣብ ነንሕድሕድና የለን። ዘይነቕሐ ኩሉ ግዜ ዋላ ብሃይማኖት ኢለኩም እዮም እዞም ጴንጤ ዝበሃሉ እዞም ጴንጤ ዝበሃሉ ደፀልሉ ድሕምሙ ትብሎም ዘላ እዛ በዓልቲ ናይ ሓዳር ትምህረክን ኦርቶዶክስን ካቶሊክን ረኺቦም በበይኑ እዩ። እቲ ካቶሊክ ኣፍልጦ ኣለዎ፣ እቲ ኦርቶዶክስ ኣፍልጦ ይብሉን። ኦርቶዶክስ እንድሕር ረኺቦም እንታይ ክገብሩ እዮም? ኦርቶዶክስ ምክት ኣብኡ ከሎ በዓሉ ዝተሓርደ ተቐሊጡ ገለመለ ተቆልዩ ምብላዕ ጥራይ ካልእ ኣይግድሾም በርከ ኣፍልጦ ይብሉ። ኣፍልጦ ዝበሃል ይብሉ። ኣፍልጦ ስለ ዘይብሉ ሕጂ እዚኦም እንታይ እዮም? ምሳሕኻ ገብሩኻ። እንድሕር ንቕሓት ዘየለኸ እንታይ ክገብሩ እዮም? እዚኦም ኣብ ማእኸልና ኣትዮም ንዓና ከም ድሌቶም ይበልዑና። ትግራዋይ ንበሎ፣ ዕሱብ ናይ ትግራዋይ ንበሎ፣ ሽይጥ ናይ ትግራዋይ ንበሎ። እንተ ነቂሐ ኣነ ግን ንዓይ ፍጹም ነቕነቕ ከብለኒ ዝኽእል የለን። ኣነ ጳውሎስ ይስሐቅ ኣሎ። ጳውሎስ ይስሐቅ እወ ከምዝን ከምዝን ጌርካ ሄኖክ ካብቲ ዝተጋግየና ኣነ እንድሕር ተጋግየ ጳውሎስ ይስሐቅ እንታይ ክብሎ ኣለኒ? ሓቅኻ ጳውሎስ ሓወይ ተጋግየ እንዴ እንታይ እሞ ክገብር ኢልካኒ ኢኻ? ሓሪቐ እንዴ ነይረ፣ ነዲረ እንዴ ነይረ። ከምዚ ጌርካ ክትመልሶም ኣለካ ዳይ ድብለኒ እምበር ሕረዶ፣ ቅተሎ፣ ጨፍጭፎ በሎ ኣይኮነን ድብለኒ። ጳውሎስ እንድሕር እሱ ሕጂ ንዓይ መስትያተይ ስለ ዘሎ ሕጂ ተኸታታሊ ማለት እዩ። ስለዚ ኩሉ ግዜ ንሕና ክንፈልጦ ዝግባኣና ወይ ክንገብሮ ዘለና ግዴታና ምርጫና ዘይኮነ ዕጫና ሕድሕድ ምክብባር። እዚኣ ሕድሕድ ምክብባርካ ካበይ እያ ትመፅእ? መጀመርያ ፈታዊኻን ፀላኢኻን ክተለሊ ክትክእል ኣለካ። ክተለሊ እንድሕር ኮንካ ከ ንቕሓትካ ክብ ክብል ኣሎ። ህዝባዊ ግንባር ነዚ ፈሊጡ እዩ ሓፋሽ እንቃሕ ወደብ እዩ። ድሕሪኡ እዩ ዕጠቕ ኢልዎ። ሕጂ ምናልባት ኣብዚ ደገ ንጥቀመሉ ኢና ሓፋሽ እንቃሕ ወደብ ንምንታይ? ሃገራዊ ንቕሓቱ ክብ ክብል ኣሎ። ሓያል ስነ ኣእምሮኣዊ ኣቋውማ ኣብ ርእሱ ከስፍር ኣሎ። ፈታዊኡን ፀላኢኡን ክፈልጥ ኣሎ። ሃገራውን ዘይሃገራውን ከለሊ ኣሎ። ዝጠቕሞን ዘይጠቕሞን ክፈልጥ ኣሎ። ውዑይን ዝሑልን ክፈልጥ ኣሎ። ጸልማትን ብርሃንን ክፈልጥ ኣሎ። ስለዚ ኩሉ እዚ ንገብሮ ዘለና ንሕና እቲ ኣካይዳ ናትና ንዓና ክጠቕመና ከም ኤርትራውያን ኩላህና ሓደ ዓይነት ገበን ፈጺምና ክንወጽእ ከለና፣ ሕድሪ ሰማእታት ጠሊምና፣ ሃገረ ሰማእታት ራሕሪሕና፣ ኩላህና ብባሕሪ ዝመጻና። ዋላ ክትሕከም ሰዲድካ መንግስቲ ኣብዚ እንተተሪፍካ ገበን እዩ። ብሕጊ ተሰዲድካ ብሕጊ ክትምለስ እዩ ዘለካ። ተሓኪምካ ክትከይድ ተሓኪምካ። ኢላ እንተዘይሞትካ ብህይወትካ ከለካ ክትምለስ ኣለካ ኣብታ ግዜኻ። እንተዘይሓዊኻ ከዓ እናውሕለ ኢልካ ንዝምልከቶ ኣካል ንኤምባሲ ወይ ከዓ ንቆንስል ትነግር። ኣይኮነን ብኢደ ወነን ካብዚ ምትራፍ የለን። ስለዚ ገበን ጌርካ ዶ? እወ። ብገበንና ከዓ ሓደ ዓይነት ገበን እዩ ዘለና። ታንከኛ ታንክ ገዲፉ መፅዩ። መድፋዓጂ መድፋዓጂ ብሬኑ ገዲፉ ከይዱ መፅዩ። ተራ ካላሽኑ ካላሽኑ ፀጊዑ መፅዩ። ገሌኻ ንዕርፍቲ ምስ ከድካ፣ ነቲ ብፃይካ ንዓኻ ሃንቀው ኢሉ ዝፅበየካ ዘሎ ክትመፅእ ብኡ ገዲፍካዮ ከይድካ። ጥልመት እዚ። ክሕደት እዩ። ነዚ ፈሊጡ ህዝባዊ ግንባር ግን ደይ ከምዚ ኸማይ ከምዚ ኸማኹም ንቑሕ እዩ ህዝባዊ ግንባር። ሓፋሽ እንቃሕ ወደብ ኢሉ ስለ ዝመሃረ መምህር እዩ እሱ። እዞም ኩሎም ጠፊኦም ዘለዉ ሃገር ኣውሒሶም እዮም እሞ ንዓዶም ይመለሱ ኢሉ። ምኽንያቱ ዜጋታቱ ከጥፍእ ኣይደለየን። ንሕና ኸኣ ነቶም ዝተጋገዩ ኣሕዋትና ዜጋታትና ክነጥፍእ ኣይንደልን ኢና። እንታይ ዳ ብሓያል ሃገራዊ ንቕሓት ክንመልሶም ይደልን። ጥርሙዝ ገይሩ ዝሃረመካ ካላሽን ኣይኮንካን ጌርካ ትሃርሞ። ካራ ሒዙ ዝጸንሓካ ብሬን ሒዝካ ኣይኮንካን ትጸንሖ። ኣቦኻ ክሃርመካ መጺኡ ብሬን ሒዝካ ትጸንሖ ዲኻ? ኣቦኻ ትሃድም ኢኻ። ሃዳሚ ካብ ኣቦኡ ድብለካ ሰብ ርኢኹም ትፈልጡ ባህልና የለን። ዋላ ክንዲ ገለ ኹን ሓጹር ዘሊልካ ኢኻ ትኸይድ። ምኽንያቱ ኣቦኻ እዩ። እምበር ኣቦኻ ንዓኻ ወሊዱ ኣሪጉ ክትሕዞ ክተጽንዖ ትኽእል ኢኻ። እታ ግደሰካ ግን ምስ ኣቦኻ ትበኣስ። ሃበዳም መን እዩ ሃዳሚ ከይብለካ? ለባም እዩ። ኣቦኡ መጺዎሲ ከምዚ እኳ የለን። ርኢኹም ሃዲሙ ከይዱ። ከርእየካ እያ ክትምለስ ኢኻ እዩ ድብለካ እቲ ኣቦኻ። ዘይተሃርሞ ፈሊጡ እምበር ንጓና ከምኡ ኢሉ ይፍክረሉ እዩ ኣቦኻ። ምኽንያቱ እቲ ጓና ክጭክነሉ እዩ። ውላድካ ግን ስለ ዘዕበኻዮ ከምታ ንእሽተይ ዘለኻ እዩ ትመስሎ። ከርእየካ እያ ክትምለስ ኢኻ ሎሚ። ምስ ተመለስካ ግን ኣይጸርፈካን እዩ። ኦሮማይ ተወዲኣ እታ ፊልም። ካብቲ ሸይጣን ኣድሒንካዮ ኣለኻ። በትሪ ልዒሉ፣ ንስኻ ከዓ ፋሽ ተልዒልካሉ ግን ኦሮማይ እቲ ሸይጣን ኣትዩ ኣሎ ህይወትካ። ስለዚ ኩሉ ግዜ ኣብቲ ናይ መወዳእታ ወይ ኣብቲ ናይ መጀመርያ ኣባጋግሳ ናትና ብተቃውም ደጋፊ እንዳ ሽም ይጠመቕ እምበር ከምኡ ኣይኮነን። ምግድጋፍ ንቡር እዩ። መስሓል ምቅዋም ከዓ መስሓል እዩ። ተቃዋሚ ግን የብልናን፣ ደጋፊ እውን የብልናን። ብዘይ ቀልዓለም እየ ዝብለኩም። ምኽንያቱ ህዝባዊ ግንባር ደጋፊ ባላ የድልዮ እዩ። ክትድግፍ እንተኾንካ ብሞያኻ ደግፎ፣ ብገንዘብካ ደግፎ፣ ብረሃፅካ ደግፎ። ምኽንያቱ ሓደ ምሁር እንድሕር ኮንካ ንሃገር ዘድልያ ሓግዞ። ይርእሲ የድልያ እዩ፣ ብርእሲ ሓግዛ ነቲ ሃገር። ገንዘብ እንድሕር ኣለካ ብገንዘብ ሓግዛ ነቲ ሃገር። ብመልሓስ ኣይኮነን ሃገር ዝሕገዝ። ኣፍቀርቲ ሃገር ደኣ እምበር ደገፍቲ ሃገር ኣይኮነን። ሃገር ዳ ኦሮማይ ገዲፍናያ መፂና፣ ንየመን፣ ንሱዳን፣ ንጀቡቲ፣ ንገለ፣ ንኩሉ እኮ ኢና ገዲፍናያ መፂና። ሃገር ብኸምኡ ኣይትድሕንን። ሃገር ብደምን ብዕፅምትን እያ ትድሕን። ብደምን ዕፅምትን ከይንኸፍል ከዓ ራሕሪሕናያ መፂና። ኩላህና ገበንና ሓደ እዩ። ኣነ ብፁዕ እየ፣ ኣነ ፃድቕ እየ፣ ኣነ ህግደፍ እየ። 1000 ግዜ ባንዴራ ሒዝካ ተሰኣል፣ 1000 ግዜ ካራባታ ጌርካ ኣብ ፌስታ ከም ናይ ጓቕሜን ኣብ ዓመት ሰለስተ ግዜ ፌስታ ኸይድ፣ እሱ ሕሉፍ ሃገራዊ ኣይገብረካን። ሕሉፍ ሃገራዊ ኣይገብረክን እዩ። ሕሉፍ ሃገራዊ ክትከውን ሃገር ዝሓተተቶ ደው በለላ። ዜጋታታ ኸ ንንሕድሕድ ኣፍቅረላ። ሓዉ ዝጸልእ ደንቆሮ ሰብ እዩ። ሓዉ ዝንዕቕ ደንቆሮ ሰብ ጥራይ። ኣነ መርገፂ ናተይ ሸሞንተ ቀርኒ ኣለኒ፣ ሸይጣን ተቃዋሚ እየ በለኒ። ንገዝኡ ይዓድመኒ፣ በዛ ኣፍንጫይ ከም ዘይጥንቅፈኒ ፈልጦ እየ። ምኽንያቱ ባህሊ ኣለኒ፣ ሕጊ ኸ ኣለኒ። ኣብ ገዝኡ መፂኡ ውፃእ ኣይብለኒ ንዓይ ተቃዋሚ። ኣብ ገዛይ መፂኡ ውፃእ ኣይብለኒ፣ ኣይፀርፎን እየ ከማን። ናይ ጋሻ ኣቀባብላ ኣለኒ፣ ክንዕልል ከለና ሂታ ደጋፊ፣ ሂታ ተቃዋሚ፣ ሂታ ዳውን ዳውን። እዚ ዕላል እዩ። መዕለሊ ከማን ይኾነና። ደይ ስቕልካ ደይቲ መንግስቲ ደይ ትፈልጦ፣ ስኻ ከምዚ ትገብር፣ ከምዚ ትገብር፣ ክላስኻ እንታይ ትፈልጦ? ኣብዚ ኢና ክንዕልል ዘለና። እዚ እምበር እንዳ ተንቤን ሓውኻ ገዲፍካ ምስ ተንቤን ኣይትዕልል ዲኻ? ሓውኻ ገዲፍካ እንዳ ተንቤን ሕደር ድዩ? ደይከውን? ኣደይ ገዲፈ ከመይ ገይረ ሓትነይ ክናፍቓኒ? ዓሻ ሰብ ከዓ እንታይ ትገብር? ሓዉ ንዕቑስ ጓና እዩ ዘፍቅር። ጓና ከዓ ምሕራኻ እዩ ዝገድፈካ፣ ኣይጠቕመካን። ኩሎም እዚኦም ሕጂ እዞም ዝእከቡ ዘለዉ እክብ ኣቢልካ እንተትዛረቦም ጌጋ ኣይረኽቡን እዮም። እንታይ ደኣ ጭንቀት ጥራይ ኣብ ርእሶም ዘሎ። እቲ ደይ ምንቃሕ እዩ። እቲ ፈታዊኻን ጸሊእኻን ዘይምልላይ እዩ። ሓውኻን ዘይሓውኻን ኣየናይ ዝጠቅም ዘይጠቅም ምፍላጥ እምበር ኤርትራ ኩሉ ኣውራጃ ናታ መጸውዒ ስም ኣሎ። ኣውራጃ ሓማሴን፣ ሰራየ፣ እኩሎ ግዛይ፣ ሰንሒት፣ ደንከል፣ እዚ ብምሉእ ኣውራጃታት በልዎ ድሓን። ሽዱሽተ ዞባ ነይሩ፣ ሕጂ ሽዱሽተ ዞባ ኣሎ። ሸሞንተ ዞባ ነይሩ ንበሎ ድሓን። ዞባ እዩ። ጋሽ ባርካ ምስ ዞባ ደቡብ ትበኣስ ኣላ ድያ ሕጂ ኸ? ኣይትበኣስን እያ። ጋሽ ባርካ ምስ ዓንሰባ ትበኣስ ድያ? ኣይትበኣስን እያ። እኳ ደኣ ግጥም ኩዕሶ ዘሎ ምስ ዞባታት፣ ትምህርቲ ምልውዋጥ ተሎ ምስ ዞባታት፣ ሳላ መሪሕነት ህዝባዊ ግንባር ከኣ ንሕና ኤርትራ ኣብ ደስ ዝበለካ ትነብረሉ ዞባ እዩ ዘለና። ህዝብና ሓደ ተቐባሊ ጋሻ። ስንቂ ሒዝካ ኣይግየድን እዩ ኣብ ኤርትራ። ክትፈልጡ ዲኹም? ዘመን እንዳ ማዕበለ ከይዳ ኣሎ እምበር፣ ትግራዋይ ስንቂ ሒዙ ድኸይድ፣ ቆሎ ሒዙ ድኸይድ። ምኽንያቱ ደድሮ የለን ትግራዋይ። ከም እንዳ ሰብ ሓዲሩ ኣድሩኒ የብልናን እዮም ዝብሎ። ኣብ ኤርትራ ከምኡ የለን። እመኑ፣ ኣብ ኤርትራ ስንቂ ሒዙ ድኸይድ የለን። ካብቲ ደዓበየ ደዓበና ኣሎ፣ በረኻ እንዲና ዓቢና። ስንቂ ሒዝካ ኣይትኸይድን ኢኻ። እንታይ ገዲስካ? ኣብ ድኸደ ደንበ ከይድካ መርሓባ ኢሉ ዝቕበለካ ህዝቢ ስለ ዘሎ። ከምዚ ኸማይ፣ ከምዚ ኸማኹም ከፊእና እምበር ኣቦታትና ዳዓኛ በጊዕ ሓሪዶም እዮም ንጋሻ ደብልዑ። ምኽንያቱ ኣብቲ ጽሑፍ ቅዱስ ቁርኣን ይኹን ዋላ መጽሓፍ ቅዱስ እውን ኣሎ። ጋሻ መጽየ ዘየድረርካኒ ስለ ዝብል ዝኾነ ኣማኒ ምስልምና ኹን ክርስትና ነዚ እዩ ዝኣምን። ጋሻ ኮይኑ ጤልን ጸስምን ጸባን ዘይቅርበሉ ሰብ የለን። መን ብዘየገድስ፣ ሃብታም ይኹን ድኻ ኹን፣ ጨርቂ ዘለዎ ኹን ጨርቂ ዘይብሉ ኹን። እዚ እዩ እቲ ሕብረተሰብ ናትና። እዚ ሕብረተሰብ እዚ ኣብ ኤርትራ ኣብዚ ምስ መጻኻ ደኣ እንታይ ኾንካ ትቕየር? እሞ ምዕብል ሃገር እንድሕር መጺኻ ሓንጎልካ ኢኻ ክትምዕብል ዘለካ እምበር ሓንጎልካ ዲኻ ክተደንጉር ዘለካ? ክዳን ደኣ እንታይ ይጠቅም? እንታይ ዋጋ ኣለዎ ሄኖክ እዚ ክዳን እዚ? እንታይ ይጠቕመኒ ንዓይ? እዚኣ ዘይብሎም እኮ ኣሕዋትና ኣለዉ ስጋዕ ሕጂ ድጋደሉ። ክልተ ክዳን ተይብካ እንታይ ዓብሰለይ ክላ እዚኣ ትኣኽለኒ እያ። እዚ እኮ ድብሉ ኣሎ። ስለዚ ንሕና መጀመርያ እቲ መሰረታዊ ዕላማታትና ክንፈልጦ ኣለና። መጀመርያ መምፂና ስደት ክንፈልጥ ኣለና። መምፂኻ ስደት እንድሕር ትፈልጥ ኮንካ፣ ከምዚ ብፀይቲ ኣብ ኮሜንት ትፀሓፉ ክብለኩም ፀናሕኩ፣ ብፀይቲ መብራት እንታይ ክትብል ፀኒሓ? ስራሕ ንገዛ ርእሱ ዓርክኻ ክትገብሮ ኣለካ። ስራሕ ህይወት እዩ። ብገንዘብ ጥራይ ዝሪኦ ሰብ ንስራሕ ክህሉ ይኽእል እዩ። ገንዘብ ጥራይ ግን ኣይኮነን። ስራሕ ንኹሉ ነገር እዩ ዝጠቕመካ። ካብ ሓሳብ፣ ካብ ጭንቀት፣ ካብ ሕማቕ ነገር ምሕሳብ። ሓንጎል ንገዛ ርእሱ ናይ ወዲ ሰብ ህይወት እዩ። ካብዚ እንተቆሪፅካዮ ወዲ ሰብ የለን። ምኽንያቱ ትሕዝትኡ እዚ እያ። እግሪ ተቆሪፅካዮ ባምቡላ ትገብረሉ፣ ኢዱ ተቆሪፅካዮ ባምቡላ ኢኻ ትገብረሉ። ኩሊቱ ተኸይዳ ኩሊት ናይ ሰብ ኣምፂኻ ትእትወሉ። ርእሲ ቆሪፅካዮ ግን ርእሲ ተምፃልና ናይ ሰብ ኣይከኣልን እዩ። ስለዚ ትሕዝቶ ናይ ወዲ ሰብ ኣብ ርእሲ እዩ ዘሎ። ሓያል ስነ ኣእምሮ ኣቋውማኻ ክህሉ ኣለዎ። ኣብዚ እዚ ጨጉሪ ምቕምቃም ምፅባቕ ገለ ኣይኮነን ትሕቶ። ሕቶ ኣብ ርእስኻ ወይ ከዓ ኣብ ሓንጎልካ ዘሎ ሓያል ስነ ኣእምራዊ ኣቋውማ ምድላብ። እዚ እንተደሊብካ ኻ ኩሉ ግዜ እንታይ ትነብር? ስራሕ ዘይምህላው እኳ ንገዛ ርእሱ ሓደ ዓቢ እንተኾነ፣ ግን እቶም ኣብ እስራኤል ዘለዉ ደኣ እሞ የለዉ። ንመዓልቲ ዋላ ዕሊልካዮም ሸሓኒ ክሓፅቡ ገልደው ክብሉ ትሰምዖም። እሶም ስን ኣብ ስራሕ እዮም ዘለዉ። እንታይ ኮይኖም ድበኣሱ? እዚ ኸዓ ሓደ ካብቲ ጭንቀት ዝበሃል እዩ። ስደት ደምፆ ሳዕቤን። ጭንቀት ርጉም እዩ። እምበር ደኺሙ ሰብ ድቅስ እምበር ደኺሙ ዶ ደኣ ሰብ ብቴሌፎን ይበኣስ እዩ? ደኺሙ ዶ ደኣ እሞ ጋንታን ጋንታኻ እንዳኸውን ድዩ? ደኺሙ ደኣ ሰብ። ምኽንያቱ እዚ ስራሕ ናይ ኣውሮጳ የለን እንድሕር ኢልና ካብ ኣብ እስራኤል ዝኸፍእ ስራሕ ኣሎ ድዩ? ደው ኢልካ ኣሎ ከማን ሓፂን ሸሓኒ እንዳሓፀበ እምኒ እንዳፈንቀለ ኢኻ ትዕልሎ። እሞ እንታይ ደኣ ኮይኖም እዚኦም ዳባሱ? እዚ ኸዓ ሓደ ካብቲ ጠንቂ ናይ ጭንቀት ደምፆ ስደት ርጉም ምዃኑ። ስደት ስዲ። ስደት ኩሉ ግዜ እንታይ እዩ? ውርደት እዩ። ስደት ቀስ ኣቢሉ ዝቐትል መድሃኒት እዩ። እቲ ጠንቂ መበገሲ ስለምንታይ ንበኣስካ? እዚ ሓቲ ስነ ኣእምራዊ ጭንቀት ዝበሃል ኣሎ። ስነ ኣእምራዊ ጭንቀት ከ ባዕልኻ ኢኻ ትገብሮ። ወዲ ሰብ ንህይወቱ ናቱ ስቴርሶ ኣውቲስታ ክኸውን ኣሎ። ኩላህና ንጭነቕ ኢና ብመዓልቱ፣ ግን ርግእ ኢልካ ክትሓተ ኣለካ ንነብስኻ። ሕጂ ንሕና ንናብራ ንስደት ኢልና ተሰዲድና። ንህይወቱ ዝፈልጣ ሰብ ኣሎ ዶ ኢልካየን፣ ግን ኣብ ስደት ግን የለን ካባይ ጀሚሩ። እስኪ ንህይወቱ ኣብ መዓልቲ ካብዘን 24 ሰዓት ሓደ ሰዓት ንህይወቱ ሲ መን ኢኺ? እንታይ ክትገብሪ ውዕልኪ? እንታይ ተጋጊኺ? እንታይ ኣወንታ ኣምፂኺ? እንታይ ኣታዊ ኣለኪ? እንታይ ክሳራ ኣለኪ? እንታይ ሓጎስ ነይርኪ? እንታይ ሓዘን ነይርኪ ኢሉ ንህይወቱ ድሓታ ሰብ ኣሎ? ካባይ ጀሚርኩም የለን። ክትበልዖን ዘይክትበልዖን ክትነብሮን ዘይክትነብሮን ብዛዕባ ኣብ ዓዲ ገዛ ዘይሰራሕኹ ትብል፣ ብዛዕባ ኣብ ዓዲ ገንዘብ ባንክ ዘይቀመጥኩ ትብል፣ ዕዳኻ ዘይከፈልኩ ትብል። ዋ ንኽትከፍል እሞ ተጨኒቕካ ድኽፈል የለን። ቅድም ንሓንጎልካ ኣረጋግኣ እዩ። ቅድም ንሓንጎልካ እምኖ። ንስኻ ክትነብር ህይወት ክትህሉ እንድሕር ኮንካ ንህይወትካ ሕሰበላ። ኣብ መዓል 24 ሰዓት ሓንቲ ሰዓት ፍርቂ ሰዓት ንሰብ ድሓስበላ ንህይወቱ ሰብ የለን ካባይ ጀሚርኩም። ህይወት ምዃን ምንባር ስለ ዘይንፈልጦ ጥራይ። ህይወትና ምንባር ንፈልጥ ነርና እንተንኸውን፣ ኣነ ሄኖክ እንታይ ገይረ ሎማዓንቲ ጌጋይን ኣወንታይን ኣሉታይን ክፈልጦ ክኽእል ነይርኒ። ኣነ ግን ኣይፈልጦን እየ። ስለዚ እታ ህይወት ኣይፈልጣን እየ። እንታይ ደኣ ይበልዕ፣ ይድቅስ፣ ይሰቲ። ብዛዕባ ህይወተይ ዘይፈለጥኩ ኸዓ ህይወት ናይ ዓዲ ሃገር ከመሓድር ፍትን ሓሶት እዩ። ህይወት ኣቦይ ኣይኣሊ፣ ህይወት ኣደይ ኣይፈልጥ፣ ህይወት ሓትነይ ኣይፈልጥ፣ ህይወት ደቀይ ኣይፈልጥ። ቅድም ሰብ ህይወቱ ክፈልጥ ኣሎ። ካብ 24 ሰዓት ፍርቂ ሰዓት ንህይወትና እንተንሓስባ ምስ ሰብ ኣይምስተባእስና፣ ኣይምስተባእስና። ምኽንያቱ ህይወትካ ናብራኻ ክተጣጥሕ፣ ነታ ህይወትካ ጌጋ ደላታ ክትእርም ኣብ ጥራይ ህይወትካ ኢኻ ትጎይ። 20 ዓመት ተሰዲደ ብለካ ሓደ ሰብ፣ 50 ዓመት ተሰዲደ ብለካ ሰብ፣ ኣብዚ 50 40 ዓመት ንህይወቱ ሓሲብላ ኣይሓሰበላ፣ ኣይሓስበላን። ተተሓስበላ ነይሩ ብዙሕ ነገር ምረኸበላ። ምስ ደቂ ሰባት ከዓ ኮሙኒኬሽን ናቱ ከዓ ፅቡቅ እዩ ነይሩ። 40 ዓመት ስለ ዝተቐመጥካ ብባሕሪ ስለ ዝመፁ ኣይትፀልኦምን ኢኻ። ንኤርትራውያን እንድዮም ጠፊእዎም፣ እዚኦም ደናቁር እዮም፣ ካበዮም መፅኦምና ኣይትብሎምን ኢኻ። ጌጋ እዩ። ኩሉ ግዜ ከምኡ የብፅእ ነይሩ። ኣብቲ ናይ መጀመርያ ዝመፀሉ ሰብ በየን እዮም መፅኦም፣ ብደሓን ኣይምፁ፣ እዚኦም ብባሕሪ መፅኦም፣ እዚኦም ርጉማት፣ እዚኦም ገለ ነይሩ። ኣብ ገለገለ ዓድታት ከዓ ኣሕዋትና ደቅና መፅኦም ኢሎም ይቕበልዎ፣ ነዘን ኣብዚ ዝነበራ ከዓ ይብድልዎን ይብድልዎም። እዚ እውን ነይሩ እዩ። ስለዚ እቲ ወዲ ሰብ ቅድም እዚ ስነ ኣእምራዊ ጭንቀት ዝመፅእ ዘሎ፣ ስነ ኣእምራዊ ጭንቀት መድሃኒቱ ባዕልና ኢና። ስነ ኣእምራዊ ጭንቀት ንሕና መድሃኒቱ ባዕልና። ማንም ሰብ ንኻልእ ሰብ ክፍውስ ዓቕሚ የብሉን። ኢላ ናይ ጥዕና ፀገም ተጋጢሙ ኣብ በዓል ዶክተር ጎሳስ ትኸይድ ማለት እዩ። ናይ ኣእምራዊ ፀገም እንተለዎ ርማይ ናይ ሞትን ሕየትን እንተኮይኑ ሆስፒታል ምኻድ እንድሕር ጀሚርካ እኮ ርማይ፣ ማኪና እንዳ ገራጅ ምኻድ ተጀሚራ እኮ ኣኺልዋ እዩ፣ ወዲያ። ወዲ ሰብ ከዓ ሕክምና ምምላስ ተጀሚሩ ኣኺልዎ እዩ። ናይ ጥዕና ጉዳይ እዩ። ድሕሪ ሞት ጥዕና ቅበፅ እዩ፣ ድሕሪኡ ሞት ኣሎ ማለት እዩ። ድሕሪ ተደጋጋሚ መኪና ትባላሾ ተኮይና ክትጉሕፋ ኢኻ። ተደጋጋሚ ሰብ ዝሓምም ተኮይኑ ከዓ ክጓሓፍ እዩ። ስለዚ ቅድሚ ኣብ ሕክምና ምኻድ ግን ኮለጋና ተኻናኺንካ ጥዕና ዝበሃል ኣሎ። ኣመጋግባኻ፣ ነፍሲ ወከፍ ሰብ ኩሉ ግዜ ሰለስተ ሞያ ክውንን ኣለዎ። ብናተይ እዚ ሰለስተ ሞያ፣ ኢንጂነር ናይ ህይወቱ ክኸውን ኣለዎ፣ ዶክተር ናይ ህይወቱ ክኸውን ኣለዎ፣ መምህር ናይ ህይወቱ ክኸውን ኣለዎ። ኣብ መዓልቲ ሰለስቲአን ነዚአን ንህይወትካ ሕተተላ። ህይወቱ ዝፈልጥ ሰብ ነዚአን ሓተት እዩ። ኢንጂነር ናይ ህይወቱ ኣከዳድናኡ፣ ኣለባብስኡ፣ ኣቀማቕምኡ እንድሕር ዝፈልጥ ኮይኑ ኢንጂነር ናይ ህይወት እዩ። ዶክተር ናይ ህይወቱ ተኮይኑ ከዓ ኣመጋግብኡ፣ ኣሰታቲኡ፣ ንነብሱ ዝጠቕሞ ንህይወቱ ዝጠቕሞ እንድሕር ፈሊጡ ዶክተር እዩ። ሰርቲፊኬት ሃልዎ ኣይሃልዎ፣ ሆስፒታል ከይዱ ይኽፈት ኣይኽፈት፣ ናይ ገዛ ርእሰይ ግን ኣነ ዶክተር ክኾን ኣለኒ። መምህር እንድሕር ኮይነ ከዓ ኩሉ ዝገበርክዎ ኣሉታን ኣወንታን ንህይወተይ ሓቲተ ወይ ከዓ ምሂረ ክምህራ ክኽእል ኣለኒ ንህይወተይ። ስለዚ ኣነ ሰለስተ ሞያ ኣለኒ። ብዘይ ቀልዓለም ንሰለስቲኡ ይጥቀመሉ እየ። ኣነ 100 ኣየምፅኦን እየ። 50 ኣብፅሖ፣ 60 ኣብፅሖ፣ 70 ኣብፅሖ፣ 80 ኣምፅኦ እየ። 100 ግን ከምፅእ ኣይክእልን እየ። ምክንያቱ ነቲ ጌጋይ ኩሉ ብሓንሳብ ክእርሞ ኣይክእልን እየ፣ ግዜ ይወስደለይ። ኣካዳድናይ እዚኣ ፅቡቅ ዝበልኳ ሕማቅ ክትከውን ትኽእል እያ። ኣመጋግባይ እዚኣ ፅቡቅ ዝበልኳ ጎዳኢት ክትከውን ትኽእል እያ። ስጋብ ዝፈልጦ ኣይናይ ዝሰማማዓኒ ሕጂ 100 ክመፅእ ኣይክእልን እየ። ወዲ ሰብ ሰለስቲአን ነዚአን ንህይወቱ እንድሕር ዝፈልጥ ኮይኑ ንባእሲ እውን ግዜ ይብሉ። ኩሉ ባእሲ ጌጋ ምዃኑ ፈልጥ እዩ። ኣብ ጌጋ ዓለም ከዓ ክኣቱ ኣይደልን እዩ። ኣካዳድንኡ ተፈሊጡ ከዓ ምዕሩግ ፅቡቅ ክኸውን ይኽእል እዩ። ኣቀማቕምኡ ተፈሊጡ ምዕሩግ ፅቡቅ ክኸውን ይኽእል እዩ። ኣመጋግብኡ ከዓ ከምኡ። ሰብ ስለ ዝሰርሐ ኣይኮነን፣ ስለ ዝሃብተመ ኣይኮነን። ትማል ትማል በዓል ኤርምያስ ኣስገዶም ገዲፎምና ከይዶም። ብገንዘብ ሚልዮነር ክኸውን ይኽእል እዩ ኤርምያስ። ገንዘብ ግን ህይወት ኣየድሕን እዩ። ንበዝሕ ሰብ ኣብ ገንዘብ ጥራይ ኢና ንኣምን። ንበዝሕ ሰብ ኣብ ስራሕ ጥራይ ኢና ነድህብ። ንህይወትና ግን ሓንቲ ደቂቕ ሓሲብናላ ኣይንፈልጥን ኢና። ኣብ ዓድናስ ኣዴታትና ኣነ ዝከረኒ ማማ ክትምርዖ ከላ ዝገዝአቶ በራድሲ ስጋዕ ሕጂ ብህይወቱ ኣሎ ተልኩም ትኣምኑ ዶ? ብሓድሹ ሰብ ኣይጥንቁፎን እዩ እቲ በራድ። ዝኾነ እንድሕር ርኢኻ ኸዓ ፅቡቕ ብያቲ ገዲፉስ ብረሳሕ ብያቲ ሰብ በልዕ። ብፅቡቕ ብኬር ገዲፉስ ዝተሸርፈ ብኬር ገይሩ ሰቲ ሰብ። ፅቡቕ ከሎ እዚ ንመፀበቕታ ተሰሪሑ። ዝኾነ ሰብ እንድሕር ርኢኻዮ ፅቡቕ ብዓይንኻ ክትሪኦ እምበር ክትጥቀመሉ ትደሊ ሰብ የለን። የለን። ንመዓስ ክኾነካ ምስ ሞትካ? ከለኻ ተጠቐመሉ ፅቡቕ። ይሰበር፣ ጓሓፉ፣ ካልእ ኣምፅእ። ህይወት ምንባር እያ። እዛ ዓለም እኮ ኩሉ ግዜ ከም ናይ ፅላለት እያ እኮ። ስለዚ ኣብዚ ወዲ ሰብ ገንዘብ ንክእክብ ኣካውንት ናቱ ሚልዮነር ክኸውን ሳክሰስፉል ክኸውን ኢሉ ይጎይ ይጎይ፣ ኣብ መንጎ ተዓንቂፍካ ከዓ ሸለው ኣሎ። ነዚኣ ዝፈልጣ ሰብ ከዓ ብዛዕባ ህይወቱ ኣብ መዓልቲ ፍርቂ ሰዓት ዝሓስብ ሰብ ህሉው ኩነታቱ ይፈልጥ እዩ። ህሉው ኩነታቱ ዝፈልጥ ሰብ ግን ካባይ ጀሚርኩም የለን። ህሉው ኩነታቱ ዘይፈልጥካ ኣብ ጌጋ ዓለም፣ ኣብ ጌጋ ዓለም፣ ኣብ ጌጋ ዓለም፣ ኣብ ጌጋ ዓለም ነንሕድሕድና ሕጂ ስነ ኣእምራዊ ጭንቀት ኣምፂልና። ስነ ኣእምራዊ ጭንቀት ኩሉ ግዜ እንታይ እዩ? ኣነነት ዝበሃል ኣሎ። ኣነ ኣለኒ ካብ ሰብ ኣይደልን እየ ምባል ኣሎ። ኣነ ተሰዲደ እንታይ ክገብረለይ ሰብ ኣሎ። ኣነ ገዛ መደቀሰኒ ኣለ እንታይ ክገብረለይ ሰብ ኮይኑ ካብ ሰብ ዘይደሊ ሚልዮነር ኹን፣ ቢልዮነር ኹን፣ ሃብታም ኹን፣ በዓል ሞያ ኹን፣ ምሁር ኹን፣ ሰብ ሰብ እዩ። ሰብ ካብ ሰብ እንድሕር ተፈጢሩ ካብ ሰብ ዘይደሊ የለን። መዓልቲ ዘይብሉ ሰብ ከዓ የለን። ኣነ ሰብ እየ፣ ካብ ሰብ ተፈጢረ፣ ኣሕዋት ሰብ ኣለውኒ፣ ኣሕዋት ሰብ ከዓ ክገብር ግድን። ብዘይ ብኦም ኩሉ ግዜ እንታይ 9 10 ክመፅእ ኣይክእልን እየ። የድልየኒ ናይ ሰብ ሓይሊ፣ እንቶ ብምኽሪ፣ እንቶ ብገንዘብ፣ እንቶ ብፍቕሪ ሰብ የድልየኒ። ስለዚ ተፈላለኻ ምንባር ኣሎ የለን። ሰባት ስለ ዝኾንና ኣብ ሓደ ክንመፅእ ኣለና። መን እቲ ድሓሸ ኣተሓሳስባ ዘሎ ነቲ ድሓሸ ደይብሉ ክመልሶ ኣለዎ ምዒዱ። ህዝባዊ ግንባር እኮ ወዲ ሃብታም ወዲ ድኻ በዝን በዝን እንዳፀፍዐ እኮ እዩ ኣብ ሓደ መስመር ኣምፅኦ እምበር ኩሉ ሓደ ዓይነት ኣተሓሳስባ ነይርዎ እኮ ይኮን ኣይነበሮን። ወዲ ሓረስታይ ኣብኡ ኣሎ፣ ወዲ ገባራይ ኣብኡ ኣሎ፣ ወዲ ጀላተ እናብልዐ ዘብልዖ ወዲ ሃብታም ኣብኡ ኣሎ፣ ወዲ ድኻ ኣብኡ ኣሎ። ናይ ህዝባዊ ግንባር ግን ናይ ኩሉ እዩ። እቲ መሪሕነት ኣብቲ ላዕሊ ዘሎ እዩ። ንህዝባዊ ግንባር ንምንታይ ዲኻ ትፈትዎ? ህዝባዊ ግንባር ኣብቲ ላዕሊ ዘሎ መሪሕነት ኣዝዩ ፅፉፍን ቁርዑይን እንተትኸውን ናፅነት ኣይመፀን፣ እንተዘይከውን ኣይምመፀን። ስለዚ መሪሕነት ህዝባዊ ግንባር ነቲ ተኳሳይን ተጋዳላይን ጥራሕ ዘይኮነ፣ ነቲ ኣብ መንጎ ተኳሳይን ኣብ መንጎ መድፍዓጅን ኣብ መንጎ መርሓ ጋንታን መርሓ መስርዕን ዝነበረ ኣብ ሕድሕድ ኣስጢሙ፣ እዚ ኩሉ ግዜ ሓደ ስሙር ግንባር ይፈጥር። ስሙር ግንባር ተለካ ንፀላኢ ስዕር። ንሕና ከዓ ከምኡ ክንከውን ክንክእል ኣለና። ግድን እዩ እዚ። እዚ ሕጂ ምርጫና ከይመስለኩም፣ ዕጫና እዩ። ብከምኡ ጥራይ ኢና ክንነብር ንኽእል ኣብዚ ዓለም። ብከምኡ ኢና ሓይልና ነዛ ዓለም ክንነብራ ንኽእል። ንዝተጋገዩ ኣሕዋትና ክንመልሶም ኣለና። ንዝተጋገዩ ኣሕዋትና ሸለል ክንብሎም ኣለና። ፈቲና ከይፈቲና 100 ድመፅእ የለን ስጋ ስለ ዝለበስና፣ ግን ካብ መዓልቲ ናብ መዓልቲ ክነመሓሽ ኣለና። ግሩባዊ ባእሲ ይትረፍ። ግሩብ ባእሲ ናይ ዕሽነት ናይ ደናቑር እዩ። ብግሩብ ንሓውኻ መርዓ ተኾይኑ ትሕግዞ፣ ብግሩብ ንሓውኻ ሕፀ ተኾይኑ ትሕግዞ ደኣ እምበር ብግሩብ ንሓውኻ ኣይቅተልን፣ ነውሪ እዩ። እዚ ግሩብ ባእሲ ብፍላይ ኣብ እስራኤል ዝረአ ዘሎ ዕሽነት እዩ። እዚ ኩሉ እናሰርሑ፣ እዚ ኩሉ መንፍዓቶም ኣብ ናይ ግሩባዊ ባእሲ ይኣምኑ። ከምኡ ክህሉ ይብሉ። ኣነ ክጋገ ክእል እየ። ሄኖክ ተጋጊኻ ምባል ንዓይ ጠቕሙኒ እምበር ንሄኖክ ሃሪሞሞ ኢሎም ሕነ ምፍዳይ ኣይኮነን። ብሰንከይ ሰብ ክቕተል ኣይደልን እየ ኣነ። ብሰንከይ ሰብ ክፅረፍ ኣይደልን እየ ኣነ። ኣይደልን እየ። ንዓይ እንድሕር ተጋግየ፣ ንዓይ ዝሓልየለይ ሰብ ተጋጊኻ ክብለኒ ጥራይ ደሎ። ተጋጊኻ እንተኢልኒ እዩ እቲ ንዓይ ዝሓልየለይ ደሎ እምበር፣ ንስለይ ደም እንድሕር ከፊሉ ኣነ ኣየድልየንን እዩ። ብሰንኩ እኳ እዩ፣ ብሰንኩ እኳ እዩ እዚ ደም መፂኡ ዘሎ፣ ብሰንኩ እኳ እዩ እዚ ኩሉ ንሕና ከምዚ ኮይኑ ዘሎ ዝብለኒ ሰብ ኣነ ኣይደልን እየ። ብሰንከይ ከይመፅእ ግን ኣነ እንድሕር ተጋግየ፣ ንዓይ ተጋጊኻ ዝብለኒ ሓላይ ናተይ እዩ። ሓላይ ናተይ እዩ። ተጋጊኻ ዝብለኒ ደኣ እምበር፣ ነቲ ኣነ ዝፈፀምክዎ ጌጋ መሊሱ ጌጋ ክፍፅመለይ ሕጂ ተወልደ ኣየነ ኣይደልን እየ። ሄኖክ እዎ ከምዚ እንዲ መፍትሒኡ ከምዚ ንግበሮ ክብለኒ ኣሎ። ስለዚ ሕጂ እንታይ እዩ እቲ ስነ ኣእምሮኣዊ ጭንቀት ብከምዚ ክንፍውሶ ክንክእል ኣለና። ብከምዚ ተዘይኮይንኻ ካልእ መፈወሲ ዘሎ ኣይመስለንን። ድሓር ኣስፊሕኻ ዘይምሕሳብካ ሰብ ነዊሕ እንድሕር ጠሚቱ ከይበፅሖ ኣይቅመጥን እዩ። ሓፂር እንተበፂሑ ካብዚኣ ናብዚኣ ግን ነቲ እቲኣ ዘሎ ሓሪቆ ቀትሎ ክእል እዩ። ድሕሪ ምስ ቀተልክዎ ዘሎ ሽግር ከ እንተኢለ ግን ኣነ ኣይቀትሎን እዩ። ከምዚ ምንክኤለ ክብሎ ዝፀንሐ ኣብ ዲያስፖራ ኣለና፣ ወረቐትና ክባላሾ እዩ። እንድሕሪኡ ናይ ክሪሚናል ተባሂልና ንዘለኣለም ከርተት ክንብል ኢና። ናይ ስራሕ ወረቐት ትሓትት፣ ናይ ምፅእ እንድሕር ኣምፂኻ ርኢ ተበልካ የለን፣ ገለ የለን፣ መዓት ገበና ኣይትነብርን ኢኻ። ስለዚ ኣስፊሕኻ ዝሓሰብካዮ ወይ ኣጥቂቕካ ዝመተርካዮ እቲ ኣይሓምቕ እቲ ኸዓ ኣይሓንቕ ዝብሉ ምስላ ኣቦታትና ኣለዉ። ኩሉ ግዜ ኣንዊሕና እንድሕር ሓሲብና ከይበፃሕናዮ ኣይንቕመጥ ኢና። ከምኡ እንተዘይከውን ኣብ 1978 ህዝባዊ ግንባር ንኩለን ከተማታት ሓራ ገይርወን ነይሩ። ንምንታይ ኣዝልቕ ኢሉ? ሓፂር እንተዘይሓስብ ካብዛ ኣይንምለስን ኢና ኢሎም እኮ ንደርጊ ኢዶም ዝሃቡ ነይሮም እኮ። ህዝባዊ ግንባር ግን እዚ ካብ ጥቕሙ ክሳርኡ ስለ ዝበዝሕ ንድሕሪት ንመለስ ኢሉ። ሕሰቡ፣ ካብ 1978 ክሳብ 1991 ንበረኻ እዩ ንድሕሪት ተመሊሱ። ነዊሕ ስለ ዝሓሰበ ኸዓ ከመይ ገይሩ ንፀላኢ ይስዕሮ? ብነዊሕ ዓመታት እቲ ንፀላኢ ምስዓር ጥራሕ ዘይኮነ ክንደይ ህዝቢ ኣንቂሑ፣ ክንደይ ህዝቢ ምሂሩ፣ ክንደይ ህዝቢ ወዲቡ፣ ክንደይ ህዝቢ ኸዓ ሃገርን ጥቕሚ ሃገርን ፍቕሪ ሃገርን ኣፍሊጡ እዩ ህዝባዊ ግንባር። ጥራይ ብሬን ምትኳስ ኣይኮነን ኮይዱ፣ ጥራይ ፀላኢ ምቕታል ጥራሕ ኣይኮነን። ከምቲ እሱ ዝበሎ 15 ዓመት ኣብ ነንሕድሕድና ኲናት፣ 15 ዓመት ከዓ ምስ ፀላኢ ኲናት እዩ ነይሩ። ስለዚ ህዝባዊ ግንባር ነዚ ኣንዊሑ ስለ ዝሓሰበ በፂሕዎ ዶ ን91? እወ፣ እታ ዝደለያ ሃገረ ኤርትራ ኣምፂዋ። ሽዑ ኣይንምለስን ኢና ኢሉ ተትኾን ግን ክንጠፍእ ምኽኣልና፣ ዘይክንጠፍእ እውን ምኽኣልና ማለት እዩ። ስለዚ ኣስፊሕኻ ምሕሳብ ዝመስልዎ እውን ቀዳማይ ነገር ክህሉ ኣለዎ። ኣብዚ ዘለናዮ ወለዶ ግን እንታይ እዩ? ኩሉ ሻዕ ኣተሓሳስባ ፅብብ ዝበለ እዩ። እንታይ እያ እዚኣ? ኩሉ ሻዕ ኣስፊሕኻ ድሕሪ ሕጂ ፅባሕ ንግሆ ደይ ምሕሳብ። ንዓይ ክፀርፋ ከለኹ ንመብራትሲ ንሓዋሩ ደይ ሓስባ። ሎሚ ሕሪቓትኒያ ንመብራት ድሌት ክብላ ኣለኒ። ብዓዲያ ትፈልጥ ኢለ ኩሉ በቃ ድምስስስስስ ነቲ ምስጢር ዘሎ ገለ መለ ናተይ ናታን ፋሕፋሕፋሕ። እዚ ናይ ሓደ ትሕት ዝበለ ተሓሳስባ ዘለዎ ሰብ እዩ። መብራት ሎሚ እንተጋግያ ወፅባሕ ንጎ ክትጠቕመኒ ትኽእል እያ። መብራት ዝተጋገየቶ ሎሚ መዓንቲ ኣነ ብጌጋ እንተደኺመዮ ኣኺልኒ። ንመብራት ኣይኮንኩን ድብድላ ዘለኹ፣ ኣነ እየ ድብደል ዘለኹ። ሎሚ እንድሕር ንመብራት ሕሊፈላ ፅባሕ ንግሆ ንዓይካ ህይወታ ትሕልፈለይ ምዃና ፈልጥ እየ። ኣነ እኮ እዚ ኩሉ ከምዚ ገይረ በዲለዮ፣ እዚ ኩሉ ከምዚ ገይረ ሸለል ኢልኒ፣ ኣነ እኮ እየ ተጋግየ። ምኽንያቱ ሰብ ብመልሓሱ ኣይጋገ ዋላ ተጋግየ ይበል፣ ብሕልንኡ ግን ተጋግየ ይብል። ሕልና ዘይወቕሰ ሰብ ኣሎ ዝብለኒ ሰብ ዓሻ ጥራይ። ሕልና ኩሉ ግዜ ሓደ መምህር ናይ ህይወትካ እዩ። ሕልናኻ ኩሉ ግዜ ምሸት ምሸት ቅጥቅጠካ እዩ። ዋላ ብመልሓስካ ኣይተጋገኹን በል። ዋላ ብመልሓስካ ኣይተጋገኹን በል። ብሕልንኡ ግን ኣይተጋገኹን ዝብለኒ ሰብ የለን። ንዓይ ዝበደለኒ ብመልሓሱ ይቕሬታ ደኣ ኣይበለኒ እምበር ብልቡ ግን ኣነ ተጋግየ ድብል። ምኽንያቱ ሕልና ዝበሃል ኣሎ። ስለዚ ኩሉ ግዜ ኣስፊሕኻ ምሕሳብ ናይ ሕልናዊ ምርድዳእ ስለ ዝኾነ ሎሚ በዲለዮ ጽባሕ ንግሆ ክብድሎ ኣለኒ ማለት ኣይኮነን። ግን ሸለል ክብሎ ኣለኒ። ሸለል እንተ ኢለኻ ጽባሕ ንግሆ ጸግዐይ ንዋልታይ ክኸውን ይኽእል እዩ። ተዲኹምኒ? እዚ ፍቕሪ ካበይ እዩ ዝመጽእ? ካብቲ ሕድገታት ምግባር ማለት እዩ። ክልተ ጎረባብቲ ነይሮም ኣብ ኤርትራ ሲ፣ ክልተ ጎረባብቲ። ሕጂ እቲ ሓደ ጎረቤት ኣብቲ ጥቕኡ ዝነበረ ተኽሊ ቆሪጹሉ። ንምንታይ ትቆርጸለይ ኢሉ ከይዱ ክቃተሉ ደልዮም፣ መቸም ተታፋኒኖም ከዱ ነይሮም። ሕጂ ካብ መዓልቲ ሓደ መዓልቲ ሓዊ ናይቲ ተኽሊ ዝቆረጸ ገዛስ ሓዊ ትባራዕ ነይራ። እቲ ሰብ ከይዱ ግን ነታ ሓዊ ድሒንዋ። ሓቀኛ ታሪኽ እየ ዝነግረኩም ዘለኹ። እቲ ሰብ ነታ ሓዊ ከይዱ ድሒንዋ። እቲ መባእስቱ እኳ እዩ፣ ጎረቤት እዮም ግን። ካብኡ ንላዕሊ ግን ክብርን ፍቕርን ዝረኸበ ክሳብ ኣብ ምልግነትን ገለመለን በፂሖም ትኽትንፋስ ዕሩኽ ነይሮም። ብህይወት እተሓላለፍ ብዕርክነት። ብሰንኪ እዚኣ እየ ትንደድ ገዛ ኢሉ ትም ኢሉ ይረኣየ። ካብኡ ተበጊሱ ግን ተሓደ ኣነ እየ ተጋግየታ ምስ ዘይበኣስ ተባኢሰ ምስ ሓወይ ጎረቤት ኢሉ ማለት እዩ። እዚ ሓቀኛ ታሪኽ ኣነ ዝፈልጦ እየ ዝነግረኩም ዘለኹ። ስለዚ ሰብ እንድሕር ተጋግዩ በቲ ጌጋ ኣይኮንካ እንትኸዶ፣ ነቲ ጌጋ ገዲፍካ ካልእ ጌጋ ምውሳኽ የለን። ስለዚ ኣስፊሕካ ምሕሳብ ዝመስልዎ የለን። ኦኬ፣ ሓር ሕሉፍካ ዘይምዝካር ኣሎ። ንሕና ኤርትራውያን ብፍላይ ሕሉፍካ ምዝካር እንታይ ማለት? ንሕና ኤርትራውያን ኣብ ኤርትራ ከመይ ነርና? ሕሉፍ እዩ። ግድን ክንዝክሮ ኣለና። ኣነ ዝኾነ ይኹን ገባራ ይኹን ወተሃደር ሕሉፉ እንድሕር ዝዝክር ኮይኑ ክጋገ ኣይክእልን። ክጋገ ኣይክእልን። ወተሃደር እንድሕር ነይሩ እቲ ሕሉፉ ክዝክሮ ኣለዎ፣ ኣብቲ ግንባር ዝሕለፎ ፍቕርን ሰሓቕን ጸወታ። ሲቪል እንድሕር ነይሩ ኣብቲ ሩባን ኣብቲ ዕውዶ ዕውዶ መጻወቲ ናይ ኩዕሶ ኣብኡ ዝሕለፎ ህይወት ክዝክሮ ኣለዎ። ምስ ዝኾነ ሰብ ኣብዚ ሕሉፍካ እንድሕር ትዝክር ኮንካ ሕሉፍ ናይ ኤርትራ በጀካ ፍቕሪ በጀካ ሰሓቕ ካልእ የለን። ወታደር ብፍላይ ኣብ ኤርትራ ክንደይ ጥዑም ይመስለኩም? ደሞዝ እንተዝህልዎ ኩሉ ሰብ ወታደር ጸሎት ምገበረ ወታደር ክኸውን። ኩሎም እቶም ሓለፍትና ተትሪኦም ቁልዑት እዮም። ስሓቕ ኢኻ ጥራይ ክትስሕቕ ትውዕል። ምሳኻ እዮም ክስሕቁ ትውዕል። ሓላፍን ታራን ኣብ ኤርትራ ማዕረ እዩ። ክትስሕቕ ጥራሕ ኢኻ ትውዕል። እቲ መስሓቂ ጥራይ በየን ከምጽእ ኣለዎ። ሓደ ጀኮር ተኾይኑ ንዑ ደሊኻ ከተምጽኦ ኣለካ። ነቲ ጀኮር፣ ነቲ መስሓቂ። እንታይ እያ እታ ክፍእቲ? ገንዘብ የላን። እቲ ጥሜት ገለ መለኻን ኣይዝከረካን። ገንዘብ የለን። ገንዘብ እንተዝህሉ ኩሉ ኤርትራዊ ወተሃደር ክኸውን ጸሎት ምገበረ። ብዘይ ቀልዓለም እየ ዝብለኩም። ተመኒኻ ኸኣ ኣይትረኸቦን ኢኻ ወተሃደር ክትከውን። ምኽንያቱ ህይወት እዩ። ሕሉፉ ዘይዝክር ወተሃደር ዝነበረ ኣብዚ እንድሕር ኣልዩ ሰብ ስቕ ኢሉ ናይ ከረፍረፍ፣ ናይ ባእሲ፣ ናይ ዓሌት፣ ናይ ኣውራጃ ኸውን። ሕሉፍ ዘይምዝካር እዩ። ክንደይ ብጾትካ እንዲዮም ጋሕ ኢሎምልካ? ክንደይ ብጾትካ እንዲዮም ተሰዊኦምልካ? ክንደይ ብጾትካ እንዲዮም ንዓኻ ክብሉ ኣድሒኖም? ክንደይ ብጾትካ ምሳኻ ዝስሕቁ ካዕካዕ ዝብሉ ኣብ ዕሽነት፣ ኣብ ዕሸል ዕድሚኦም ገዲፍካዮም እንዲኻ መጺኻ? ሕሉፉ ዘይዝክር ሰብ ከኣ ኩሉ ግዜ እንታይ? ኣብ ባእስን ቅርሕንትን ኣቱ። ሕሉፍና ንዘክር። ንሕና ኤርትራውያን ዘመድ የብልና፣ ዝፈትወና ጎረቤት የብልና፣ ዘድሕነና ጎረቤት የብልና፣ ናይ ሰማይ ይኹን ናይ ምድሪ ይብልና። ንሕና ብንሕና ሃገር ናጽነት ኣምጺና፣ ንሕና ብንሕና ኸኣ ልእላውነት ሃገር ኣድሒንና። ዘመድና መን ኣለና? የብልና። ወራራት ርኢናዮም በዓል ሱዳን ክንከይድ ከለና እኮ ንወያነ መሕለፊ መገዲ ፈጢራትሎም፣ ንዓና ግን ብረትና ውርዱ እኮ ተባሂልና እኮ ኢና። ዘመድና ኣይኮኑን። በቲ ጸቢብዎም ኣለዉ ኢሎም እንደገና ትርእይዎም ዝረኣኹሞም ከኣ በዓል ጅቡቲ ከኣ ኲናት ኣዊጆምልና። ዘመድ የብልና። ዘመድና ነንሕድሕድና ኣዝማድ ክንከውን ኣለና። ጎረቤት የብልና። ጎረቤት ንሕና ባዕልና። ሓይልና፣ ሓድነትና፣ ጥምረትና፣ ፍቕርና እዚ ንዓና ኣብ ዓለም ደንብረና። ንኣሜሪካ ስዒርናያ፣ ንሩስያ ስዒርናያ፣ ነዘን ንሪአን ሶቪየት ሕብረት ናይ ቀደም ዝነበራ ናይዘን ሕጂ ምዕራባውያን ስዒርናዮም ኮይና። ብምንታይ? ብሓድነትና ደኣ እምበር በፅዋርና ኣይኮነን። ብንቕሓትና ደኣ እምበር ብክእለትና ኣይኮነን። ወይ በፅዋር ክእለት ወይ ከዓ ብሚሳይል ኣይኮነን። ስለዚ እቲ ሕሉፍካ ምዝካር ንገዛእ ርእሱ ሓደ ሓይሊ እዩ። ሓደ ንዓኻ ከባእሰካን ከቃርሐናካን ዘይክእል ነገር እዩ። ስለዚ ኩሉኻ እቲ ቀንዲ ሽግር መፂኡ ዘለኻ ካብቲ እቲ ጠንቂ ሕሉፍካ ምርሳዕ ወይ ዘይምዝካር ማለት እዩ። ካልእ ስደት ርጉም እዩ። ኣብዚ ባሕሪ ክንመፅእ ከለና በዚ ኡፍ ኢሎም እዮም ዝነፍሕወን እተን ጎማ። ኣነ ብፍላይ ዝመፃኹላ ታሪክ ህይወት ናተይ ክዕለኩም ናይ 25 ሰብ ኢና መፂና። ሕጂስ ብኣፍካ ኢኻ ትነፍሓ እታ ጎማ። ብኸመይ ሰጊርካዮ ነዚ ኩሉ ማእኸላይ ባሕሪ? ተቓመጡ ብላ። ትብል ወላ ኣይርዳእካን። ሕጂ ኣብኡ ሓደ ግዜ ሲ እቲ GPS ናትናስ ማይ ኣትይዎ። ናበይ ንኸይድ ኣለና እንድዒ? ኣንፈትና ጠፊኡና። እቲ ናትና ካፒተን ግን ትዕድል ፀውና ኤርትራ ብኤርትራዊ ኢና ነርና። ሕጂ እሱ ሓይሊ ባሕሪ ስለ ዝነበረስ ብኮኸብ ኢሉ። በቲ ኮኸብ ሙሉእ ለይቲ ክንከይድ ሓዲርና ስጋብ ዝወግሕ። በቲ ዘጋጠመና እየ ዝብለኩም፣ ኣንፈትና ስለ ዝሰሓትና። ናበይ ንኸይድ ኣለና? እሞ ክንከይድ ሓዲርና በቲ ኮኸብ። ፀሓይ ዝወረቐ ኮኸብ ጠፊኡ። ትዕድል ክንገብር ግን እታ GPS ከዓ ሓውያትልና ማለት እዩ። ተዘይትህሉ ኸ ሩማይ ወላ ፀሓይ በሪቑ ናበይ ክትከይዳ? ስለዚ ኣንፈትካ ምስሓት ዝበሃል ኣሎ። እዚ ኣንፈትና ስሒትና ኩላህና ተቃወምትና ደገፍትና ኣንፈትና ስሒትና። ፖለቲካ እንታይ እዩ? ፖለቲካ ዝፈልጥ ኤርትራዊ ማይ ክበኽል እያ። ደውለለይ። ኣነ ፖለቲከኛ እየ ዝብለኒ ሰብ ኤርትራዊ የለን። ካባይ ጀሚርካ ፖለቲከኛታት ኣይኮንና። ፖለቲካ ኣየጻልእን እየ። ፖለቲካ ኣየተሃራርምን እየ። ፖለቲካ ኣየቃትልን እየ። ሓያል ፖለቲከኛ እንድሕር ኮንካ ብስነ ሓሳብ ጥራሕ ኢኻ ትምጉት፣ ብመልሓስ ጥራሕ ኢኻ ትምጉት። ወስ ኣይብልን። ምሁር ፖለቲከኛ ሰብ ወስ ኣይብልን ብኢዱ። ጥርሙዝ ኣየልዕል፣ ካራ ኣይምሽት። ሓያል ፖለቲከኛ ክስዕረካ ጥራይ ዘለዎ ብሓሳብ። ዘን ዘለናየን ምዕቡላት ሃገራት የማን ጸጋም ተባሂለን ብፖለቲካ ብመልሓስ። ትራምፕ ክስዕር ከሎ ነዚ ክገብረልኩም እየ፣ ነዚ ክገብረልኩም እየ፣ ንህዝቢ ከእምን ኣሎ። ፖለቲከኛ ግበር ኣይትግበር ኣይኮነን። ክገብሮ ድዩ ኣይክገብሮ ናብ ስልጣን ምስ ደበይ ኣላሁ ዓለም። ኣብታ ግዜ እቲኣ ግን ብሓያል ምትዕጽጻፍ ገይሩ እዩ ናብ ምርጫ ደልዩ። ስለዚ እዚኦም ፖለቲከኛታት እዮም ብርግጽ። ንሕና ከ እንታይ ኢና? ፖለቲከኛታት ዘይኮናስ ኣንፈትና ዝሰሓትና ማለት እዩ። ኣንፈተን ዝሰሓታ ጀላቡ ሪኦኹመን ዶ ስቕ ኢለን ጠፍኣ? ከምኦም ኢና። ንህቢ እንድሕር ሽሞም ዘየሎ ኮይኑ ተዘርዮም እዮም። መራሒ ኩሉ ሻዕ ኣብ ናይ ንህቢ ታሪክ ናይ እንስሳ ኣብ ተሪኽሞ ንዕኡ ሎማዓንቲ ብሓንቲ እንድሕር ከይዶም ግድን መግቢ ሰሪሖም እዮም ዝሓድሩ። ሽም ንህቢ ናይ በይኑ መዓር ኣሎ። እታ ዝበለጸትን እታ ዝመቀረትን ነቲ ሽም ህብዎ። ኣብ ናይ ንህቢ ተመክሮ ዘለኩም ሰባት ናይ ሽም ንህቢ ክንድዚኣ ትኸውን ኣላ ቅጫ። ናቱ ጥራይ እያ፣ ሰብ ዘይቀርባ። እዚኣ ናይ ሽም ንህቢ ድራር ተባሂላ ዋላ ክትብርብር እንድሕር ኮንካ ንዓይ ጥንቅፋን ኢኻ እንድሕር ኣተሓሳስባ ኣለካ። ምኽንያቱ እሱ ከይጠሚ እሱ ከይጠፍኦም ተማዊቶም ከዓ ድራር ክገብርሉ ስለ ዘለዎም ነታ ናይ ሽም ንህቢ ገዲፍካ ኢኻ ትኸይድ። በርባሪ እንድሕር ኮንካ ወይ ሰንካላይ ዝበሃል ናይ መርዓ ናይ መዓር ድይመልመ ሰንካላይ እንተኮይኖም ከምኡ ገዲፎማ እዮም ዝኸዱ። ናይ እንስሳ ትርጉም ስለ ዝፈልጡ ማለት እዩ። ዋላ እተን በርበርቲ ንኩሉ ይወስድዎን እዮም። ስለዚ ሽም ዘይብሉ ስደት እንድሕር ኮይኑ ኮምፓስካ ምጥፋእ ማለት እዩ። ንኣብነት ኤምባሲኻ ትጸልእ፣ ቆንስልካ ትጸልእ፣ ማሕበረኮም ትጸልእ፣ እዚ ሽምካ ምጥፋእ እዩ። እዚ እንታይ ሕጂ ኣንፈትካ ምስሓት፣ ኣንፈትካ ምስሓት። ሕጂ እቲ ኣንፈትና ቀዳማይ ኣንፈትና ዘስሕተና ዘሎ ግን ኣተሓሳስባና እዩ። ዕሽነት እዩ። ኣንፈቱ ክስሕት ሰብ የብሉን። ተሰዲዱ ለምለም ጸኒሕዎ ኸውን ሓደ ዶላር እሪ እሪ ይብልካ። ዶላር ዳ እዚኣ ጨሓር ተመን እንድያ ደይትርከብ የለ። እሞ ዶላር ኣይረኸብኩን ኢለስ ኣንፈተይ ክስሕት? ሰብ ብዶላር ኣይነብርን እዩ። ብምንታይ ዳ? በተሓሳስቡ እዩ ዝነብር። ኣነ ንኣብነት ተስፋይ ሃብታም ክኸውን ይኽእል እዩ። ሚሎ ሃብታም ክትከውን፣ መብራት ሃብታም ክትከውን ትኽእል እያ፣ ሚልዮነር ክትከውን ትኽእል እያ። ኣነ ንሳን ግን ንሕልፎ ህይወት ካብ ናታ ዝበለጸ ናተይ ክኸውን ይኽእል እዩ በተሓሳስባይ። ንኣብነት ኣነ 2 ቅርሺ ካፈ እንድሕር ኣላ ኣብ ሓደ ብርኽ ዝበለ ቦታ፣ ኣብ ሓደ ብርኽ ዝበለ ቦታ ካፈ ባሕሪ ዘሎ ቅድመይ ናይ 2 ቅርሺ ተማም ገይረ ኣብኣ ነታ ዓለም የስተማቕራ። ወይዘሮ መብራት ከዓ 2000 ዶላር ሒዛ ትኸደልኩም። ኣብኡ ስጋ ዘሎ ጥብሲ ትብላዕ፣ ኣብቲ ገዛ ዘሎ ዝበልዐቶ። እሳ ግን ብኡ ኣይተሓጎሰትን። ኣነ ድየ ሃብታም እሳ? ንወይዘሮ መብራት ኣነ ሓላፊ እያ፣ ኣነ ሃብታም። ብክልተ ቅርሸይ ዝተዘናጋዕኽዎ እምበር ብ2000 ኣይተዘናግዐትን። ስለዚ እቲ 2000 ድዩ እቲ ህይወት ዘለዎስ በተን ክልተ ቅርሺ ኣነ ዝተዘናጋዕኩለን? በተን ክልተ ቅርሺ ኣነ ነታ ዓለመይ ርእያ መፅየ ተዘናጊዐ። ስለዚ ሰብ በተሓሳስቢ እዩ ዝነብር። ሰብ ብገንዘብ ከም ዘይነብር እመኑ። ሰብ በተሓሳስቢ እዩ ዝነብር። በተሓሳስቡ ተዘይኮይኑ ብገንዘብ ዝነብር ሰብ የለን ኣብዚ ዓለም። ሽም ክትፅዋዕ ትኽእል ኢኻ። ኣነ ዝኽደኖ ክዳን፣ ወይዘሮ ሚሊ ትኽደኖ ክዳን ክፈላለ ክኽእል ይኸውን። ህይወት ግን በተሓሳስባኻ ትንበር። ብ10,000 ቅርሺ ምንባር እዩ፣ ብ10,000 ምንባር እዩ። ምንባር ምንባር። ዶናልድ ትራምፕ ዝነብራ ዘሎ ህይወትን ክቡር ፕሬዚደንት ኢሳያስ ኣፈወርቂ ዝነብራ ዘሎ ህይወትን ማዕረ እዩ። እቲ ተሓጒሱ ይነብር ኣሎ፣ እቲ ኸዓ ተሓጒሱ ይነብር ኣሎ። እቲ ጮማ በልዕ፣ እቲ ኸዓ ንቕስቲ ቅጫ በልዕ። ምንባር እዩ። ህይወት ምንባር እዩ። ካብ ኣተሓሳስባ ኢኻ ትነብሮ። እዞም ስሱዓት ሰባት ኣተሓሳስባኦም ስለ ዘይፈልጡ እዮም ዝሰስዑ ድጋገዩ እምበር፣ ንምንባር ዝፈልጦ ትርጉም ኣብ ስስዕቲ ዓለም ኣይኣቱን። ንምንባር ዝፈልጥ ሰብ ብስስዕቲ ሰብ ኣይቀትልን። ንምንባር ዝፈልጦ ሰብ በቲ ዘለዎ ህይወት ንኣምላኹ ኣይማርርን። ምንባር ብቅርሽን ክልተ ቅርሽን 10 ቅርሽን ብ10 ሚልዮንን ምንባር ምንባር። ክኸይድ ከሎ ወርቂ ሒዙ ዝኸደ ሰብ ኣይረኣናን። ክኸይድ ከሎ ገዛ ሒዙ ዝኸደ ሰብ ኣይረኣናን። ክኸይድ ከሎ ኩሉ ዘሎ ኣልማዝ ሒዙ ዝኸይድ ሰብ ኣይረኣኹናን። ክኸይድ ከሎ ከምታ ጥራይ ነብሱ ዝተመልሳ። እታ ዓለባ ተረኺብዋ ዕድለኛ፣ ተዘይረኺብዋ ከዓ ኣይረኸባ። እዚኣ ግን ዝስእና ሰብ የለን፣ ዋላ ካብ ጎረቤት። ኣብዚ ናይ ሎሚ ዘለዉ ሃብታማትን ናይ ቀደም ዘለዉ ሃብታማትን በበይኖም እዮም። ኣቦታትና ቀደም ንሞት ኢሎም ዓለባ የቐምጡ እዮም ኣብ ገዝኦም። ሎሚ ከምኡ የለን። ኣይትዝክሮን ኢኻ ከማን ከም ትመውት። እንታይ እዩ እቲ ዘመነ? እንታይ እዩ ዘመነ? ምውድዳር እዩ። ስለዚ ደቂ ሰባት ኣብ ምንታይ እዩ ሓይልና? ኣብቲ ኣተሓሳስባና ምንባራዊ እዩ። ወዲ ሰብ በተሓሳስብኡ እምበር ብገንዘብ ኣይነብርን እዩ። ምንባር ከዓ ሓንቲ እያ። ምንባር ዝቕየር ምንባር የለን። ኣነ ሃብታም እየ፣ ገዛ ኣለኒ፣ ኣነ ከዓ ገዛ ክራይ ይነብር። ምንባር ምንባር እዩ። ስለዚ ኣብዚ ከዓ እዩ ዘሎ። ኣብነት ሓደ ሓደ ዕላል ክዕለኩም ዝሰምዖም ሲ ገዛ ሲ ብለቓሕ ዝገዝኡ ኣለዉ። ኣብዚ ኤውሮጳ ኹን ኣሜሪካ ብለቓሕ እዮም ገዛ። ደይቲ ገዛ ክራይ ናቱ እዩ። ደይቲ ብገዛ ክራይ ዝኽፈል እዩ። ቀስ ኢለ ኣብ መበል 30 ዓመት እየ ከፍሎ። እንታይ ገደሰካ? 30 ዓመት ክትጸንሕ እንደይ ክትጸንሕ እንደይፈለጥካ እንታይ ገደሰካ? ውታቱ ስኻ ጥራይ ነቲ ገዛ ክራይ ኢልካ ኢኻ ትሓስቦ ዘለኻ። ኣይኮነን ትሕሱ። ግብሪ ኣሎ ናይቲ ገዛ፣ ቀረጽ ኣሎ፣ ገለ ኣሎ። እስኻ ሕልፈትካ ሙሉእ ነቲ ገዛ ጥራይ ክትሃንጽ ትነብር። ኣለኻን የለኻን ኣይፈለጥካ፣ እንታይ ገደሰካ? ገዛ ክራይካ 1000 ድየን ክፈለን። ተስፋ ከቑርጾም ኢለ ኣይኮንኩን፣ ግን ማዕረ ክንደይ ግን ዲፊካልት ህይወት ከም ዘለዎ ክነብዑ ክበኽዩ ኢኻ ትረኽቦም። 30 ዓመት ዘይከፍሎ፣ 50 ዓመት ዘይከፍሎ፣ ኣብ መንጎ ከዓ እቲ ናቱ ደረጃ ከዓ ይጎድል፣ ይኸብር፣ ይበላሾ፣ ገለ ኸውን። እቲ ወዲ ሰብ ሕጂ ካብ ኣተሓሳስብኡ ስለ ዝነብር ኣብ ጭንቀት ይነብር። እንታይ ገደሰካ? ኣለካ ገንዘብ ንበር፣ ብገዛ ክራይ ዋላ 2000 ደይኮን። ስጋብታ ደለኻ ደጨንቕ ነገር ህይወትካ ናይ ገዛ ክራይ እምበር፣ ደሓር ከምዚ ተኾነ፣ ደሓር ከምዚ ተኾነ፣ ደሓር ከምዚ ተኾነ፣ ኣብ ዘይትፈልጦ ዕንክሊል ትኣቱ። ዝበዝሑ ሰባት ክጭነቑ ስለ ዝርእዮም እየ። ኣነ ንኩሉ ሰብ ተስፋ ከቑርጽ ኢለ ኣይኮንኩን። እዚ ከዓ ካብ ኣተሓሳስባኻ ምንባር ኣብ ጭንቀት ተእቱ ማለት እዩ። ሓንቲ ጽብቕቲ ማኪና ዘይገዛእኹ ትብል፣ ሓደ ጽቡቕ ገዛ ዘይሰራሕኹ ትብል፣ እንታይ ገደሰካ? ጽብቕቲ ህይወት ጥራሕ ሕልፍ ሎማዓንቲ። ሎማዓንቲ ጽብቕቲ ሕልፍ ትዕልካ ምስ በዓል ገፍላው ኣበባ እንድሕር ስሕቕ ውዒልካ ህይወት እዩ። እንታይ ገደሰካ? ስለዚ ሰብ ኣብ ኣነባብርኡ ከማን ካብ ርእሱ ካብ ኣተሓሳስቡ እዩ ዝነብር እሞ ኣንፈትና ከዓ ኣይንስሓት ማለት እዩ። ካልእ ኣብቲ ናይ መወዳእታ ከምዚ ወይዘሮ መብራት ዝበለትና ወይ ብፀይቲ መብራት ስራሕ ዘይምህላው፣ ስራሕ ዘይምህላው ሓደ ዓቢ ጠንቂ እዩ። ብፍላይ ኣብዚ ኤውሮጳ 90 ካብ 100 ስራሕ ዘይብሉ እዩ ዝነብር። ስራሕ ዘይብልካ ኢልካ ግን ምስ ምንታይ ትበኣስ? ምስ ዊስኪ። ስራሕ ዘይብልካ ምስ ሺሻ። ስራሕ ዘይብልካ ምስ ሽጋራ። ንሽግር ብምንታይ ኢኻ ትፈትሖ? ንሽግርካ ክፈትሕ ዝኽእል እንታይ እዩ? ምንባር እዩ። ብኸመይ ከም ትነብር ኢኻ ጥራሕ ዘለካ ክትፅዕር እምበር፣ ነቲ ዘሎ ሽግር ክፈትሖ ኢልካ ብዊስኪ ዝመፅእ ሽግር የለን። መስተ ዝፀልእ ሰብ የለን። መስተ ንሕጂ የስሕቐካ፣ ፅባሕ ንግሆ ቁልቁል ኣፍካ ደፍኣካ እዩ። ዘየድሊ ወልፍታት ክትኣቱ ከለኻ መጀመርያ ቀሊል እዩ፣ ምስ ኣተኻዮ ምውፃእ የለን። ወልፊ ካብቶም ስድራ ቤትና ዝተምሃርናዮስ ኣቦይሲ እንታይ ይብለና ነይሩ መስለኩም? መስተ ተሰቲኻስ ሕጉሰካ እዩ፣ መግቢ ተበሊዕኻሲ የጽግበካ። እዛ ትክን እዛ በዚኣ ትስኳዕን ይብለና፣ ነዚኣ ትንባኾ ማለት እዩ። እዚአን ግን ካብ ምንታይ የድሕና? እንታይ እዩ ኸትጠቕመን? ዘም ደቀይ ክነግረኒ ድኽእል ሰብ ኣሎ ዶ? ነቶም ኣወዳት ማለት እዩ። ሕጂ ኮሎ ጋና ናብኡ ኮይኑ ኣቱ ዝምህረና ዝነበረ፣ ተሰቲኻሲ ትሕጎስ ደሓን መዓለሽ ኢሉ፣ ተበሊዕኻ ኸዓ ትጸግብ ኢሉ። እዚአን ትክን እዚአን በዚኣ ዝኣትዋ ዒባን ግን ከምኡ ኣነ ኣየፍቅድን እየን፣ ብጥቓ ገዛይ እውን ክሓልፍ ኣይደልን እየን። ካብዚአን ተጠንቀቑ ብለና ነይሩ ኣቦና እዩ። ሕጂ እንድሕር ሓሲብካ ማለት ሓቁ መስተ ሕጉሰካ እዩ፣ ግን ብመጠኑ። ጽቡቕ መግቢ ተበሊዕካ ጽቡቕ ኢኻ ትረአ። ኦኬ፣ ደየድሊ ወልፍታት ከ ኣሎ። ኣልኮሊዛቶ እንድሕር ኮንካ ሕጂ ካብቲ መስተ ድሓልፍ እዩ። እዚ ናይ ሽጋራ ከማን ብዘይብኡ እንድሕር ሰብ ስኢንካ ቅተል ቅተል ዝመፀካ ተሎ፣ እዚ እውን ሮማይ ናይ ወልፊ ግዙእ ኮንካ ኣለኻ። እንታይ ከጠቕመካ? ወላ ሓንቲ። ንሽግርካ ካብኡ ትፈትሕ ሽግርካ ኣምፃልካ እምበር። ገሊኦም እዚ ካብቲ ደሞዞም ንላዕሊ ወልፊ ደጥፍኡ ኣለዉ። ሽጋራ ኣብ መዓልቲ 10 ቅርሺ፣ ደሞዝካ ኣብ መዓልቲ 3 ቅርሺ፣ ካበይ ጌርካ ትነብር? ትበልዕ እንዲኻ፣ ካበይ ክምፅኻ ትበልዕ? ነቲ ንህይወትካ ዘይጠቅም ወልፊ ኣብ ክንዲ ትገድፎስ መሊሽካ ኣብ ዘይተደልየ ነገር ትኣቱ። ሕጂ ሓንቲ በዚኣ ዋይን ትሰቲ፣ እዚኣ ክዳን ለይትኻ እያ። ሓንቲ መተርኣስ ተኾነትካ ኸዓ በዚኣ ኸዓ ዊስኪ ትውስኸላ። ሓንቲ ፍርናሽ ተኾነካ ኸዓ በዚኣ ኣምፃ ኣቢልካ ቢራ ትሕውሰላ። እዚ ሕጂ እንታይ እዩ? ክዳን ለይትኻ እዩ። ወዲእኻ ኣለኻ፣ ብኡ ትሓድር ክትወግሕ። ንህይወትካ ሕጂ ካብ ጭንቀት ኣድሒንካዮ ወይስኻ ተኣልዮም ስድራ ኣሊኻዮም ኣይኮነን። መፍትሒ ሽግር ምንዳይ ግን ቀዳማይ እቲ ስራሕ ደይምህላው ጥራሕ ደይኮነ፣ ቅድም ንህይወትካ ብሽግራት ኣይኮንካን ክትፈትሖ ትኽእል። ወዲ ሰብ ኣብዛ ዓለም ምንባር እዩ፣ እግዚኣብሔር ዝፈቐዶ ምንባር ምንባር እዩ፣ ኣይቅየርን። ኣነ ኩሉ ግዜ ኣብ ህይወተይ ዝኣምነሉ ነገር እንታይ ኣሎ? እቲ ሚልዮነርን እቲ በዓል 10 ቅርሺ ከምዚ ኸማይ ድኻ ቆራፅ በዓል 10 ቅርሺ ንመዓልትን ማዕረ እቲ ምንባር። ካብኡ ዳሕምቕ ህይወት የብለይ። በዚ ምካሕ ብምንባር በአን ድሌተይ ከመሓድራ ክእል እየ። 10 ቅርሺ ሎማዓንቲ ፅቡቕ ማይ ክሰትየላ ክእል እየ፣ ፅባሕ ፅቡቕ ሻሂ ክሰትየላ ክእል እየ። 10 ቅርሺ ኣነ ብህይወተይ ግን ነዚኣ ተሓጒሰ ነብር እየ። ካልእ ተወሳኺ ፀበል ክእትወላ ግን ኣይደልን እየ። በዚኣ ቢራ ዶ በዚኣ ዊስኪ ዶ? ኖ። ኣብ ዘይተደልየ ወልፍታት ምእታው፣ እቲ ስራሕ እኳ በደለኛ እንተኾነ ግን ስራሕ ደይምህላው ከዓ ብዙሕ ነገር ኣሎ። ስራሕ እንተዘየለ ወይ ደኣ ኣይንገብሮን ኢና ኤርትራውያን እምበር፣ መፅሓፍቲ ምንባብ፣ መፅሓፍቲ ምንባብ ሰፊሕ ሓንጎል ከም ዘለካ ገብር። ብዙሕ ነገር ኢኻ ትፈልጥ፣ ብዙሕ ነገር ከዓ ትመራመር። መፅሓፍቲ ምንባብ ከዓ ክንፈቱ ኣለና። ስራሕ ተዘየለ ዝኾነ ሰብ መፅሓፍ ምንብብ ክፈቱ ኣለዎ። ወላ ናይ ኖርማል መፅሓፍቲ ይኹን፣ ዋላ ናይ ኣምላኽ መፅሓፍቲ ይኹን፣ ዋላ ናይ መላእኽቲ ይኹን፣ መፅሓፍ ምንባብ ሓደ ካብቲ ንኣእምሮኻ ሰፊሕ ዝገብሮ እዩ። ሕጂ መፅሓፍ ብፍላይ ምስ ህይወት ዝተኣሳሰር ኣሎ። መፅሓፍቲ እንድሕር ዋላ ንኣሽቱ ንኣሽቱ ይኹን ምንባብ ዘይፈቱ ሰብ ተሎ፣ ምስ ህይወት ዝተኣሳሰር መፅሓፍቲ ኣሎ። ሕጂ ኣብ ህይወትካስ እንታይ ጌጋ ትገብር ኩሉ ግዜ ይምህረካ እዩ። እንታይ ክትገብር ኣለካ ክትድሕን ካብ ጌጋ ይምህረካ እዩ። ስለዚ እቶም ዝደረስዎ ብጣዕሚ እየ ዘመስግኖም። ኣነ ክንደይ ዓመት ድርሃፅሉ ሲ ብ3 ቅርሺ ብ10 ቅርሺ ከዓ ንጥቀመላ። ስለዚ እሶም ድዮም ሃብታማት? እሶም ኣነ ሃብታም፣ ኣነ ብ10 ቅርሺ እየ ገዚኣ። እሱ ግን ንክንደይ ዓመት እዩ ርሂፅላ። ስለዚ ካብታ መፅሓፍ ኣነ ተጠቒመ፣ ካብኡ ንላዕሊ ኣነ ተጠቒመላ ማለት እዩ። ሕጂ መፅሓፍ ምንባብ እውን ክንፈቱ ኣለና ስራሕ እንተዘይብልና። ስለዚ እቲ ጠንቅታት በዚ ከዓ ክንውግዶ ንኽእል ኢና። እቲ ምስጢር ግን ኩሉ ግዜ እንታይ እዩ? ከምዚ ክንብሎ ደምሰና፣ ቀዳማይ ናይ ደገ ምትእትታው፣ እዚ ኣብ ኣውራጃ ኣውራጃኻ ኣንነት ኣብ ነንሕድሕድካ ምንዓዓቕ እዩ ደምፅእ። ኣንነት እውን ክህልወና የብሉ። ኣንነት ብፍልጠት ተኮይኑ ፈላጥ ከዓ ኣንነታዊ ክኸውን የብሉ። ገንዘብ ሃብታም ተኮይኑ ብገንዘቡ ሃብታም ኣንነት ክህሉ የብሉ። ብገንዘብ ክምካሕ ድኽእል ሰብ፣ ብፍልጠት ክምካሕ ድኽእል ሰብ ተለካ ነቲ ገንዘብ ተጠቐመሉ፣ ንፅጉማት ሃበሉ፣ ሕልናኻ ክትነብረሉ፣ ሽጉራት ንስድራኻ ኣለየሉ ተለካ እቲ ገንዘብ። ስለዚ ብገንዘብ ኣነ ኣነ ይበሃል እዩ፣ ብፍልጠት እውን ኣነ ኣነ ይበሃል እዩ። ፈላጣት ኣነ ኣነ እንተትብሉ ኣብ ኤርትራ እዚ ኩሉ ጅግነት ተሰርሐ ኣነ ኣነ ኢልኩም ሰሚዕኩም ትፈልጡ? ናይ ውልቂ ሰብ ሓወልቲ ተሰርሐ ሪኢኹም ትፈልጡ? የለን ኣብ ኤርትራ። እዚ ሕጂ ኣንነት ስለ ዘምፅእ ናይ ሓየሎም ዶ ናይ ገለ ዶ ናይ ገለ ዶ ናይ ገለ ከምኡ ዝበሃል ኣብ ኤርትራ የለን። ናይ ውጭ ኣይስራሕ፣ ናይ ኢሳያስ ኣይስራሕ። ሓንቲ መቃብር ኣላቶም፣ ንስኻ ንመቃብር ሰማእታት ኣብኣ ኢኻ ትእትዎ። ተወዲኡ። እዚ ሕጂ ኣንነት ንኸይምፅእ እዩ። እዚ ካብ ኣንነት ከዓ ሓራ ክንከውን ኣለና። ስለዚ እዚ ናይ ሎሚ ምሸት ኣርእስትና እቲ ጠንቂ ስለምንታይ ኢና ነንሕድሕድና ንበኣስ ካብዚ ክንብሎ ደምሰና ተማሂርና ክንከውን ተስፋ ገብር። እቲ ጠንቂ እቲ ምስጢር ከዓ እንታይ እዩ? እቲ ምስጢር ከዓ ነዚ ሽግርና ክንብሎ ዝፀናሕና ደይ ምፍታሕ ክኸውን ይኽእል እዩ። ስለዚ ኩሉ ግዜ እዚ መደብናና መደብ ደቂ ሓደ ልቢ ዋላ ብንእሽተይ ኣርእስቲ ነቕርቦ ነንሕድሕድና ክንመሃረሉ። ኩሉ ግዜ ግን ኣነ ነቐፌታ ኣለኒ፣ ኣብቲ ነቐፌታ ከዓ ኣብ ሓሳብኩም ከዓ ክትገልፁ ኣለኩም። ዕላል ክተርፍ ኣለዎ፣ ክተርፍ ኣለዎ ኣይኮንኩን ዝብል ኣነ። ሕጂ ናይ ምዝንጋዕ ቦታ ተለና ናይ ምዝንጋዕ፣ ግን ናይ ምስትምሃር ተኮይኑ ከዓ ብኮሜንት ክንደይ ክኢላታት ኣለኹም፣ ክንደይ ክኢላታት፣ ክንደይ ምሁራት ኣለኹም፣ ክንደይ ምሁራት ኣለኹም። ብኮሜንት ከዓ ኮሜንት ሓሳብካ ትገልፅ፣ ኮሜንት ሓሳብካ ትገልፅ። ኣነ ሕጂ ንዛረብ ኣለና፣ ኣብዚኣ 100 ሰብ ኣለና፣ 90 ሰብ ኣለና። ኣነ ምስ ዓፀኹ ረኣይዎም 2000 ዝርእዩ ፎሎወርስ ኣለዉ። ኣብ ሓደ ገዛ ኸ ክንደይ ይርእዩ? ክንደይ? ምክንያቱ እቶም ኣብዚ ኩሉ ሻዕ ኣትዮም ክርእዩ ዘይደልዩ፣ እቶም ንኣብነት ኣንግሽ ኣስገዶም ዝብል ኣሎ። ኣንግሽ ኣስገዶም ሕጂ እንታይ ቪውስ እዩ ዝርኢ ዘሎ? ሰምዕ ኣሎ ግን ምሳና ኣይተሳተፈን። ፅቡቕ፣ ክንደይ ሰብ ርእይዎ ስለ ዘለዉ እቲ ኮሜንት ከዓ ስለ ዝርእይዎ እቲ ኮሜንት ከዓ ኣዝዩ መሃሪ እዩ። ከም መፅሓፍ ጌርኩም ውሰድዎ፣ ኣብኡ ከዓ ነድህበሉ። ስለዚ ከምዚ እንዳበልኩ ተቐዳማይ ክንገብሮ ዝግባኣና ግን ነንሕድሕድና ሓደ ልቢ፣ ሓደ ህዝቢ፣ ሓደ ቅልፅም ከዓ ክንከውን ኣለና። ከምዚ ጌርና እዘን ኣእዳወይ ኩለን እዚአን ትሪኦን 10 በበይነን ፀላኢ ድልየት ገብረን ከምዚኣ ገብረን እዚአን ብሓንሳብ ተሰሚረን ግን ነዚአን ዳዓጥፈን የለን። ትርጉም ኣለዎ። እዚኣ ኩልሻዕ ከምዚኣ ትገብር ኣነ ሓይሊ መዓስ እዩ? ሓው ምስ ዝከባበር፣ ሓው ኣብ ሓደ ምስ ዝሰምር ኩሉ ግዜ ፀላኢ መፂኡ ኣይነቕንቆን እዩ። ንሕና ኤርትራውያን ከዓ ኣብ ሓደ ክንሰምር፣ ሓደ ህዝቢ፣ ሓደ ልቢ ክንከውን ምርጫና ዘይኮነስ ዕጫና ኢና። ፈቲና ፀሊእና ብኡ ኢና ንነብር። ብኣሜሪካውያን ንጥፍኣት ተፈሪድና፣ ብኣፍሪቃውያን ንጥፍኣት ተፈሪድና፣ ብኤሽያውያን ንጥፍኣት ተፈሪድና። ካብዚ ኩሉ ጥፍኣት ዘድሓነና ግን ሓድነትና እዩ። እዚ ከዓ ምርጫና ክኸውን ግድን። ምክንያቱ ዕጫና እዩ፣ ብኸምኡ ኢና ክንነብር ንደሊ። ካብዚ ሓሊፉ ተሪፉ ካልእ ንዓና ከንብረና ኣይክእልን እዩ። እዚ ተቃዋሚ እየ፣ እዚ ደጋፊ እየ። ዋላ እቶም ደገፍቲ ኣንነት ዝበሃል ኣነ ኣይኣምነሉን እዩ። ኣነ ኣነ ድብል የለን። ኣነ ኣነ ድብል ሰይጣን ጥራይ። ኣነ ከምዚ ገይረ፣ ከምዚ ሰሪሐ፣ ባንዴራ ገይረ፣ ሳዕሲዐ፣ ማልያ ተኸዲነ፣ ኣነ ከምኡ ይትበሉ። ኤርትራ ብኸምኡ ኣይኮነት መፅያ። እዚ ባንዴራ እዚ ክንድዚ ደም ተኸፊልዎ፣ ኣነ ኣነ ኣይረኣናን ኣብኡ። ስለዚ ኣነ ደጋፊ ሕሉፍ ኤርትራዊ ክኸውን ኣይደልን እየ። ሕሉፋት ኤርትራውያን ክትኮኑ ትደልዩ ከዓ ኣይትዓሹ። ሕሉፍ ኤርትራዊ ቡርየ፣ ሕሉፍ ኤርትራዊ ግንባር መረብተ ዓልተና መረብ ሰትዩ። ሃገር ራሕሪሕኻ ሃገር ሸይጥካ መፂኻ ሕሉፍ ኤርትራዊ ምዃን ኣይደልን። እንታይ ዳ ካብ ኩሉ ጌጋና ወፂና ኣብ ሓደ ምስማር። ደጋፊ ኮንካ ኣብዚ ብባላ ደገፍካዮ መንግስቲ የለን። ብመልሓስካ ትድገፍ መንግስቲ ይብልናንካ። ሕድሕድ ምክብባር ክንጥርነፍ ክንውደብ፣ እዚ ግን እዚ ዕጫና ስለ ዝኾነ ፈቲና ከይፈተና ኣብኡ ክንኣቱ ጥራሕ እዩ ዘለና ንምንባርና ዝብል ርድኢት ኣለኒ እሞ ኣይንሕመቕ። እቶም ዝተጋገና ቀልጢፍና ነጢርና ክንምለስ ኣለና። ዋላ ኣብ ታዕሊም እኮ ክንጋጋ ባህርያዊ እኮ እዩ። ኣብ ሰልፊ እንድሕር ሪኦሞ ሰለስተ ግዜ ክትነጥር ኣለካ ናብቲ ብፆትካ ክትምለስ እንድሕር ኮንካ ሰለስተ ግዜ ነጢርካ ኢኻ ናብ ቦታኻ ትምለስ። ኣብ ምክንያቱ ሰልፊ ተሪኢኻ ጠራዕራዕ ጠራዕራዕ ደስ ኣይብለካን። ረም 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 ተዓላሚኻ እሱ እዩ ድዕግቦ። ብኸምኡ እዩ ምሂርካ። ምክንያቱ ጋእ ማን ጋእ ማን ጋእ ማን ክብለካ ከሎ ረም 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 ክብል ኣለዎ። ጠርበስበስ ተኢሉ ዝሓርቕ ንዓኻ ዋላ ነቶም ተዓለምትኻ ደስ ኣይብለካን። እንድሕር ወፂኻ ነጢርካ ኢኻ ክትመፅእ ዘለካ። ብሓንሳእ ሽዑ ሰለስተ ግዜ ነጢርካ ትመፅእ እሞ ረም ረም ረም። ንሕና ከዓ ንፀላኢና ከምኡ ጌርና ከዓ ዓጠም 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 ብሓንሳብ ምስ ንሓብር፣ ሕድሕድ ምስ ንከባበር፣ ሕድሕድ ምስ ንፋቐር እዩ። ስለዚ እዚ እናበልኩኹም ናይ ሎሚ ምሸት መደበይ መደብ ደቂ ሓደ ልቢ በዚ ኣዛዝም ኣለኹ። ዓርቢ ስለ ዝኾነ ግን እምባሕ በል ስለ ዝኾነ ሓንቲ ሙዚቃ ከጋብዘኩም እየ። ቅድሚ ምዕፃዋ ግን ደጊመ ደጋጊመ ሓድነትና ነትርር፣ ነንሕድሕድና ንፋቐር፣ ዝተጋገየ ሰብ ንምለስ፣ ዝተጋገየ ሰብ ንኣርሞ። ጥርሙዝ ምድርባይ፣ እምኒ ምድርባይ፣ ካራ ምድርባይ ግን ወጊድ። ኤርትራዊት ኣደ ከምኡ ይወለደትን ኤርትራዊ ኣቦ ከምኡ ይወለደን። ዝተጋገየ ሰብ ንኣርሞ፣ ዝተጋገየ ሰብ ነረዳእዮ። ካብኡ ሓለፈ ተረፈ ግን ነንሕድሕድና ኣይንቃተል። ተጓሃየት ኤርትራዊት ኣደ ኣትጉሂ። እዚ ናይ ተቃዋሚ ደጋፊ ኣይትፈልጦን እያ ኤርትራዊት ኣደ ከማን ከምኡ ወሊዳ ስለ ዘይፈልጥ። ስለዚ ዝኾነ ይኸውን ሰብ ስልጣን ከዓ የብሉን ሰብ ክሃርም ሰብ ክፀርፍ። ሓደራ እናበልኩ ሓድነትና ነትርር፣ ፍቕርና ነትርር። ስነ ንቕሓትና ከዓ ክብ ክነብል። ስለዚ ሓያል ስነ ኣእምሮኣዊ ኣቃውማ ዘለዎ ሕብረተሰብ ሓያል ኮይኑ ይወፅእ ኣብዚ ዓለም። እሞ ከምዚኣ እንዳበልኩ ናይ ሎሚ ምሸት ፕሮግራመይ በዚኣ ክዓፁ እየ። ፅን ኢልኩም ዝሰማዕኹምኒ ክብርን ምስጋናን ንዓኹም ይግባእ። ልዕሊ ኩሉ ግን ክብርን ሞጎስን ነቶም ንስለኹም ዝሓለፉ ጀጋኑ ሰማእታትናኹም። ስንኩላትና ምንኣስ ሰማእታትና እዮም። ንዖም ከዓ ክብርን ሞሳን ሓበንን ዝሰማዓዮም። ወትሩ ዓወት ንህዝብን መንግስትን ኤርትራ ይኹን። የቐንየለይ። ሙዚቃ ከጋብዘኩም እየ። ስለ ዘይትፈልጡ ግን ኣነ ከመይ ዝመሰለ ሙዚቃ እየ ደጋብዘኩም። ከምዚ ናትኩም ጠርበሽበሽ ገለመለ ኣይፈትወን እየ። ሓቀይ እንዴ? ራይ። ኦኬ። ራይ። ስምዕዋ እዚኣ፣ ስምዕዋ፣ ጽን ኢልኩም ስምዕዋ። ኤሪትራ ሃገርና ናይ ኣፍሪቃ ሓበን በሉ። ኤሪትራ ሃገርና ናይ ኣፍሪቃ ሓበን። ብጀካ ደቅኺ መን ነይሩኪ ከመን? ብጀካ ደቅኺ መን ነይሩኪ ከመን? ካሕሳኺ ሰላም እዩ ብዋጋ ዘይትመን በሉ። ካሕሳኺ ሰላም እዩ ብዋጋ ዘይትመን። መስዋእቲ ምስ ጽንዓት ንሰላም ፈሪመን። መስዋእቲ ምስ ጽንዓት ንሰላም ፈሪመን። ብሽታ ሓርበኛ ታንክ ተደርዒመን በሉ። ብሽታ ሓርበኛ ታንክ ተደርዒመን። እንታይ ዘይፈተኑ ዕንቅርቢት ተመን። እንታይ ዘይፈተኑ ዕንቅርቢት ተመን። ውሕጅ ወሲድዎም ውሕጅ ሲሶ ዘመን። ገለ ንዚምባብዌ ገለ ባሕሪ የመን። ውሕጅ ወሲድዎም ውሕጅ ሲሶ ዘመን። ገለ ንዚምባብዌ ገለ ባሕሪ የመን። ሳላ ስዋኣትኪ ተኻሒስኪ ሓበን ወደባትኪ ሰላም ተጠሲመን በሎ። ሳላ ስዋኣትኪ ተኻሒስኪ ሓበን ወደባትኪ ሰላም ተጠሲመን። ነፈርቲ ርግቢት ተሰሊመን ባቡራትኪ ቀጠልያ ቀለመን ቀይሕ ባሕሪ ዘፍሰሳሉ ዘመን። ርግቢት ተሰሊመን ባቡራትኪ ቀጠልያ ቀለመን ቀይሕ ባሕሪ ዘፍሰሳሉ ዘመን። ወዳጀ ዘረባ። ወዳጀ፣ ወዳጀ፣ ወዳጀ። ኣጆኺ ኤሪትራ ኣይትበሊ ሰጋ። ሰላም ሕልባት ሕቖኒ ብምርጋእ በሉ። መን ኢኻ እታ? ናይ ሰላም ሕልባት ሕቖኒ ብምርጋእ። ካብ ጠቐር ኣውሪድኪ ኣልባኺ ሕቖኒ። ካብ ጠቐር ኣውሪድኪ ኣልባኺ ሕቖኒ። ድሕሪ 100 ዓመት ርጎኺ ክትሓቑኒ በሉ። ድሕሪ 100 ዓመት ርጎኺ ክትሓቑኒ። ዝረገጸ ባዩ ዘጽዕየልኪ ጠስሚ ስርሒ ተበገሲ ብዘለኪ ዓቕሚ። ዝረገጸ ባዩ ዘጽዕየልኪ ጠስሚ ስርሒ ተበገሲ ብዘለኪ ዓቕሚ። ንረባጽ ዕደጊ ናይ ገዛእቲ ምስሊ ትዕግስቲ እመና ጀጋኑ ባህሊ በሎ። ንረባጽ ዕደጊ ናይ ገዛእቲ ምስሊ ትዕግስቲ እመኒ ናይ ጀጋኑ ባህሊ፣ ትዕግስቲ እመኒ ናይ ጀጋኑ ባህሊ። ጀጋኑ ኣብ ዘለኹሞ ቅሰናይ ሓፋሽ ኣታ መን ኢኻ ትብል ዘለኻ ገስረጥ? ጀጋኑ ኣብ ዘለኹሞ ቅሰናይ ሓፋሽ ኳዕሊሉ። ጅግና ምስ ፈከረ ኢሉ ኣይቃለን ዘሎ። ኢሉ ናይ ዳነን። ጸላኢ ገይሩኪ ተቐባሊት መቕነን። ጸላኢ ገይሩኪ ተቐባሊት መቕነን። ሽግራት ክቕጽመ ዝፍታሕ ኣይኮነን በሎ። ሽግራት ክቕጽመ ዝፍታሕ ኣይኮነን። ወርሒ ብዓመት ብቐሊል ኣይዕረን። ወርሒ ብዓመት ብቐሊል ኣይዕረን። ከም እኽልን ሮማድን ቀልጢፍካ ኣይእለን በሎ። ከም እኽልን ሮማድን ቀልጢፍካ ኣይእለን። እኽሊ ከይከደነ ሮማዲ ኣይልለን። እኽሊ ከይከደነ ሮማድን ኣይልለን። እቲኣ እኳ ግርም ዝናብ ተዘኒቡ ዓዃይ ተሰሪሑ ሓሪሱ ብዕጹ ኣሎ። እቲኣ እኳ ግርም ዝናብ ተዘኒቡ ዓዃይ ተሰሪሑ ሓሪሱ ብልቡ። እኽሊ ምስ ሮማዲ ኩሉ ተጨብጪቡ ሮማዲ ንኸፍቲ እኽሊ ግን ናብ ሰብ ኣሎ። እኽሊ ምስ ሮማዲ ኩሉ ተጨብጪቡ ሮማዲ ንኸፍቲ እኽሊ ግን ናብ ሰቡ። ነዚኣ እውን መሬት ዓመት ተጸጊቡ ኩሉ ግዜ ወስድ ከም ዓቐብ በሎ። ነዚኣ እውን መሬት ዓመት ተጸጊቡ ኩሉ ግዜ ወስድ ከም ዓቐቡ፣ ኩሉ ግዜ ወስድ ከም ዓቐቡ። ኣጆኻ ለምለምካስ እዩ። ዘለዎን ክሕጎስ ተሰወ ክሕጎስ ተሰወ ቀስን ስንኩል እውን ክዓግብ ሞራሉ ክረስን በሎ። ስንኩል እውን ክዓግብ ሞራሉ ክረስን ናብርኡ ክሳሲ ሓራስን መሓስን ናብርኡ ክሳሲ ሓራስን መሓስን ለበዋ ጀጋኑ ከይሃፍፍ ከይማስን ለበዋ ጀጋኑ ከይሃፍፍ ከይማስን። ጅግና ተጋዳላይ ኬድኩ ከይሓዝን ባዕልኻ ተኣለ ዕድልካ እውን ወስን በሎ። ጅግና ተጋዳላይ ኬድኩ ከይሓዝን ባዕልኻ ተኣለ ዕድልካ እውን ወስን። ብትጽቢት ብትምኒት ስርናይ ኣይፈስስን ሃርኮትኮት ከይበልካ ጥዕማ ክለስ በሎ። ብትጽቢት ብትምኒት ስርናይ ኣይፈስስን ሃርኮትኮት ከይበልካ ጥዑም ኣይኮለስን ሃርኮትኮት ከይበልካ ጥዑም ኣይኮለስን። ወዳጄ ኣይ ዘረባ። ለምለምላስ ይጮኻ። ናይ ሓርነት ዋጋ ክዝከር ዘላለም በሎ። ሓርነት ዋጋ ክዝከር ዘላለም። ታሪኽ ናይቲ ጅግና ከይርሳዕ ከይቅለም። ታሪኽ ናይቲ ጅግና ከይርሳዕ ከይቅለም። ክጸሓፍ ክዝከር ብወርቃዊ ቀለም በሎ። ክጸሓፍ ክዝከር ብወርቃዊ ቀለም። ንሃገረይ ክብል ዘየበለ ሰለፍ። 30 ዓመት ወይ ኣብ ኮሮና ሰዓይታት ንሃገረይ ክብል ዘየበለ ሰለፍ። ሓፋሽ ኣይትረስዕ ማህደርካ ገንጽሎ። ሓፋሽ ኣይትረስዕ ማህደርካ ገንጽሎ። ፍርሒ ራዕዲ ስቓይ ናይ ትማል ኣብቅሎ። ፍርሒ ራዕዲ ስቓይ ናይ ትማል ኣብቅሎ። ብስርቂ ክትሕነቕ ብዓረር ክትቅሎ ብጥሜት ክትዕጸፍ ብሕማም ክትዕሎ በሎ። ብስርቂ ክትሕነቕ ብዓረር ክትቅሎ ብጥሜት ክትዕጸፍ ብሕማም ክትዕሎ። ስለ ዝሓለፈ ዕሽሽ ኣይትበሎ ባዕልኻ ትፈልጦ ኣብ ልብኻ ዘሎ። ስለ ዝሓለፈ ዕሽሽ ኣይትበሎ ባዕልኻ ትፈልጦ ናብ ልብኻ ዘሎ። ብደም ዝበቆለ ግራትካ ኩለሎ ክጫነ ዝፈርጠርና ወሓሎ በሎ። ሃበልና። ብደም ዝበቆለ ግራትካ ኩለሎ።